ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ኣታ እንታይ ዳ? ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ቆፈይ ብጥርሑ ኣይትበል በጃኻ፣ ትዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣማሙቐኒ፣ ኣማሙቐኒ ነጸላኻ ኣይትኽላኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ምቁር ውድድር ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም እናተመነና፣ እንሆ ናይ ሎሚ ኣጋይሽና ካብቶም ኣብ ዝተፈላለየ ስነ ጥበባዊ ስራሓት ኣብዚ እዋን እዚ ብሉጽ ዝኾነ ዕዮ ዝዓዩ ዘለዉ፣ ኣብ ተኸታተልቲ እውን ልዑል ኣኽብሮትን ኣድንቖትን ዘለዎም መንእሰያት መሳቱ ዝኾኑ ስነ ጥበባውያን ሒዝና ቀሪብና ኣለና። ደጊመ ዕድሜና ኣኽቢሮም ኣብዚ ቦታ ምሳና ምርካቦም ብስም ተኸታተልቲ ህድሞና ነባሪት ኣዝየ የመስግኖም። የቐንየልና፣ ክብረት ሃበለይ። Thank you። የቐንየልና፣ ክብረት ንዓና እውን ሃበለይ። ኣኽቢርኩም ብምጽዋዕኩም ከየመስገና ክንሓልፍ ኣይደልን። የቐንየልና። ናይ ክልቴኹም ኢኻ ተዛሪብካ መስለኒ። ናይ ክልቴና ናይ ክልቴ፣ ተዛሪቡ። Thank you። ወዲ ዓርከይ፣ ዳንከ ኸዓ ትቅጽል እያ፣ ብኤምካ ትቅበል እያ። ጽቡቕ፣ ጽቡቕ። ወዲ ዓይኒ። ክቡር ሰላምታና ደጊምና ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት። እዚ ምቁር ውድድር ወትሩ ሰንበት ኣብ ህድሞና ነባሪት ዝፍነወልኩም መደብ እዩ። ንስኻትኩም ድማ ነዚ መደብ እዚ፣ ከም ወትሩ ደስ ኢልኩም፣ ባህ ኢልኩም፣ ሰንበትኩም እንዳስተማቐርኩም ነዚ መደብ እዚ ክትከታተልዎ ኣቐዲምና፣ ዕድመ ነቕርብ። ደጊምና ነዞም ክቡራት ውልዶ ዝኾኑ መንእሰያት ስነ ጥበበኛታትና ልክዕ ከም ኮኾብ ደሚቖም ንስራሓት ስነ ጥበብ ኤርትራ ዘማእዝንዎ ዘለዉ ስነ ጥበበኛታት እዮም። ደጊምና ደጋጊምና ድማ ካብቲ ክቡር ግዜኦም ወፍዮም ምሳና ክውዕሉ ስለ ዝመጹ የቐንየልና፣ ክብረት ይሃበልና ከኣ ክንብል ንደሊ። ብስምና ብስም ህድሞና ነባሪትን ክብረት ይሃበልና። ናይ ብሓቂ የቐንየልና። ኣዚና ነመስግን። ልዕሊ ኩሉ ከኣ ኣብ ስእሊ እዮም ውዒሎም። ነዊሕ ሰዓታት ብስእሊ ጌርኩም ኢኹም መጺኹም ዘለኹም። ድኻም ኣሎ፣ ይርዳእና እዩ። ስለዚ ብስም ተኸታተልቲ ኣዚና ነመስግን። ዕድሜና ኣኽቢርኩም ኣብዚ ምጻእኩም። ቅድሚ ምጅማርና፣ ዝያዳ ኣስማቶም ብምሉእ ከነላሊ ሳጓ እንዳዓብለለ። ጽቡቕ። ኣማኑኤል ሰሎሞን ሞደሻ ብእምነት ደሳለ። ንተኸታተልቲ ቢኤም። ሳጓ ሓንሳብ ኣዝዩ ስለ ዝዕብልል ነቲ ሙሉእ ሽም ስለ ዘውፅኦ። ጽቡቕ። መጀመርያ ዕድል ክንህብ ሰላም ክትብሉ ንተኸታተልቲ፣ ብምቕጻል ናብ ሕቶታትና ክንሰግር ኢና። መወዲ ሓወይ። መጀመርያ፣ ንዓና ኣኽቢርኩም ብምዕዳምኩም ብጣዕሚ ኢና ነመስግነኩም። ንዓኹምን ንህድሞና ነባሪትን ንኹሉ ብሓፈሻ ዝከታተለና ዘሎ ህዝቢ ከይመስገና ክንሓልፍ ኣይንደልን። የቐንየልና። ብምቕጻል ከኣ እዚ መደብና ሕጂ ዝጅምር ዘሎ መስለኒ። ኣብ መወዳእታ ተመስገና ሓይሽ ኢለ ኣነ። ሕራይ፣ ጽቡቕ ወዲ ሓወይ፣ ኩነታት ጽቡቕ። ናይቲ ውድድር ርኢና። ርኢና። መጀመርያ ንዓኹም፣ የቐንየልና። ንህድሞና ነባሪት፣ ንኹሉ ተኸታታሊና ኣብ ኩሉ ዘሎ ማለት ሰላም፣ ዕድመ፣ ጥዕና ንምነየሉ። ኣሜን። ብኤም ሓወይ። ቀጺልና ከኣ ብሩኽ ምጅማር ይግበረልና። ኣሜን። ኣሜን። ጽቡቕ። ኣብዛ ናይ ምቁር ውድድር ሎማዓንቲ ፍልይ ዘብላ እንተ ደኣ ሃልዩ፣ ብኤም፣ ሞዲ ዓርከይ ኣብዚኣ ቁሩብ ኣቐዲመ ክሕብረካ፣ መታን ክትጥንቀቐሉ ኢለ እንዴ። ሓቅኻ እንዲኻ። ንኻልኣይ ግዜኡ ኣብዚ ጸወታ እዚ ናይ ምቁር ውድድር ዝመጽእ ዘሎ። ኣብ ዝሓለፈ ፌቡ በዓልቲ ቤትካ ኣብ ዝነበረትሉ ምስ በዓል ቪላ ጂጂ ኮይኑ፣ ሕጂ ኣነ ከፍርሓካ ኣይደልን እየ፣ ቀዳማይ ወፂዋ ክብል ኣይደልን፣ ከተባብዓካ እውን ከኣ ንዑ ከኣ ሞራል ከይትንክፎ ድሕሪት ወፂ ከይብል ሞዲ ሓወይ። ኖ፣ ኖ፣ ጸገም የለን ሞዲ ዓርከይ። ንዓይ ተድፍረኒ ኣለኻ። ምስ ሰበይቲ ዝገጥም ሰብኣይ ኣምጺኻለይስ፣ ኣታ ተቐኩባታ፣ ኣታ ፍትሒ የለን ዲታ። ነግረካ፣ ቪላ ነይሩ እዩ፣ ፕላስ ጂጂ ከኣ ነይሩ እዩ፣ ሞዲ ሓወይ። ሕጂ ስድራ ዓበይቲ እንድዮም፣ ንዖም ክጻወተሎም ግድን። ኖ፣ ኖ። ዓበይቲ እንድዮም። ሕጂ ሞዲ ሓወይ እንታይ መሲልካ? እዋ። ስድራ ምልእቲ እንድዩ ገጢሙ ሒዝኩም ዘሎ። እዋ። ድሓር ምስ ጓል ኣንስተይቲ ዝገጠመ ሰብ ማዕረ ክንደይ ተዛኒሎም መዓልቲ ከሕልፉ ከመይ ኢለ ምስ ጓል ኣንስተይቲ ትብል ንስኺ? ምስ ሰብኡት እየ እኮ ተጋጢመ። ዋዕሮ። ሰብ ጓል መንጎ እያ ነይራ። ኖ፣ ኖ፣ ምስ ጓል ኣንስተይቲ ዝተጋጠመ። ኣታ ዋዕሮ እያ፣ ክገርመካ ሽዑ ፌቡ ዝገበረቶ ልዕሊ ደቂ ተባዕትዮ እያ ሰጥ ኣቢላታ ተዓዊታ። እዛ ናይ መን ክትወስድ? ድሕሪ እታ ንፍዕቲ ሰበይቲ ንፉዕ ሰብኣይ ኣሎ፣ ኣሎ፣ ናይ ብሓቂ። እንታይ ዘይገበርና፣ እንታይ ዘይገበርና፣ እንታይ ዘይገበርና፣ እንታይ ዘይገበርና። ኣይመድለየት ምንጋር ኣረ ዓርኪ። ምንጋር ኣይመድለየት። ኖ፣ ኖ፣ እንታይ ድየ? እንድሕር ዝኾነ ኣጋጢሙስ ስለምንታይ ድየ ጉራሕኩምኒ ከይብል እየ። ሕጂ ኣነ ፈንየ ኣለኹ ብኤ። ሰብኣይ ሰበይትን ቴክኒኮም ፈሊጠ እየ፣ ጸገም የብልና። ዲና፣ ሕጂ እሱ እኮ ጠንቁቕ። ወዲኻ ኣለኻ። ተጋጊኻ። በበይንና ኢና። መምህርን ተምሃራይን ጽቡቅ ገይረ ፈልጥ እየ ትብለኒ ኣለኻ ማለት እዩ። ፌቡ። መወዳእታ ሓሸና ኣለኻ። ዋ፣ የለኹላን። ኡይ ተይሉ፣ ኣብ ኣለዉ፣ ኣብ ኣለዉ፣ ኣብ ባዕሉ። ሰብኣይ እኮ ደድሕነካ የለን። ኣይትፈልጥን ኖ፣ ኖ፣ ኢኻ። ፈልጥ፣ ፈልጥ፣ እንታይ ደኣ ምሳኻ ክሳድ። እሞ? ወዲእና ኣለና ሕጂ። ምስ ክሳድ ገጢሙስ ምስ ርእስኻ ገጥም ሕጂ። እስከ ባይታ ርአ። ኣብ ባይታ እስከ ርአ። ክርአ ኢና። ምስ ክሳድ ገጢሙ እንታይ እሞ? ማይ ዶ ምሕዋስ ኣለኹ በዚ ከባቢ ብዒል? ሓዊሱ። ማይ ዶ ትቕጠና ምሕዋስ ዓዲ? እኮ እዛ መዓት ዘረባ፣ ክሳድ ዶ ርእሲ ዶ ገለ ምሕዋስ እያ። ንቐጽል። ናብ መዓናጡ ከይበጽሐ ከሎ ንቐጽል። ጽቡቕ፣ ጽቡቕ፣ ጽቡቕ። ኣብ እግሪ ክበጽሕ። ራኪተይ፣ እስከ ብሕቶታት ንጀምር። ቅድም ናብቲ ጸወታ ቅድሚ ምእታውናስ ንሌሎኦም ዝምልከት ሓፈሻዊ ሕቶታት እሞ ህብ ከነብሎም ክሳብ ርግእ ዝብሉ ድሓር ብቐጥታ ናብዚ ውድድር። ናይ ሎማዓንቲ ውድድር ከቢድ ይኸውን ኣዝዩ፣ ተኸታተልትና። ኣዝዩ። ምኽንያቱ ከም ዝዕዘብዎ ዘለኹም ካብ ናብ ፈጺሞም ዘይሳነፉ መንእሰያት እዮም ዘለዉ። ትኽክል። ደሓን መወዲ ሓወይ፣ ደሓን፣ ደሓን፣ ደሓን። እንድያ ምሁረካ ሓብተይ። እታ እሞ ደኣ መከላኸሊ ርእሲ ገለ ሒዘ ዘይመጻኹ ደኣ ደሓን፣ ደሓን። ዕድልና ንርአ፣ ዕድልና ንርአ። ብድፍረት መድረኽ ክትመርሕ ጽቡቕ እዩ። ብድፍረት መድረኽ ክትመርሕ ጽቡቕ እዩ። ዕድልና ንርአ። ጽቡቕ፣ እሞ ናብ ዕላልና ክንኣቱ ኢና ኣቐዲምና፣ ቅድሚ ውድድርና። እስኪ ቅድሚ መጀመርታ፣ ናብ ካልእ ዕላልና ምእታውና፣ መጀመርታ፣ ርኢ ምስ ኣበልኩም ክሓቶም ዝደለኹ ሕቶ ኣላ። ንሳ ኸኣ ከም መሳርሕቲ፣ ከም ኣዕሩኽ ደይኮንኩም፣ ከም ውልቀ ሰባት መጀመርታ ገጽ ንገጽ ዝተረኣኣኹምላ መዓልቲ፣ ዝተላለኹምላ እስኪ እንድሕር ምልስ ኢልኩም ዕልሉና። መን እዩ ዘዕልላ እታ ዕላል? ናብ መን ንሰንድዋ? ወደይ ዝክራ እዚኣ ጽቡቅ ገይሩ። ምሽ? ንዓይስ ፈታቲንኩምኒ። ፋሕ ትብለኒ እያ። ክንጅምሮ ገለ እዚኣ ብኤም ጀምራ፣ ፋሕ ትብለኒ እያ። ብኤም ዶ ጀምራ? ብኤም ጀምራ። ጀምረልካ ትቕጽላ? እዚኣ ሕቶ ኣላ። እስኪ ኣግሰኒ፣ ኣበይ ተላሊና? ትዝክር ተኾንካ፣ ኣነ ፈልጦ እንድየ ጽቡቅ ገይረ። ትዝክሮ ተኾንካ። ትዝክር ተኾንካ። ኣብታ ፈር ተላሊና። ከመይ ነይሩ ሌላ? ይቕሬታ ናብ ቦትኦም ኣትያ። ነ፣ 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 ነ። ሰለስተ ሰለስተ ሓተቲ? ነ፣ ነ፣ ነ። ዝክራ ጥዑይ ጌርካ? ኣነ ዶ? ኣለኒ ስእሊ። ስእሊ ኣለካ? ስእሊ እቲ ደረቕ እቲ ግዜ። ደይኮነስ፣ ነቲ ሽዑ ስእልስ ኣለኒ። ስእላዊ መግለጺ። ተዘክሮ ኣብ ዓይኑ። ደሓን፣ ጀምራ፣ ናይ ቁም ነገር እየ። ጀምራ እሞ ክዝክራ እየ። ብጥላጋ ኢና ንፋለጥ። እወ። ጥላጋስ መምሃርቲ ዲኻ ነርካ ሽዑ? ኖ፣ እንታይ ኣይኮነን። ነርኩም? ኣባይ ኢና ንፋለጥ፣ ብበዓል ተሼ ገለ ንፋለጥ። በቃ፣ በዓል ተሼ፣ ኤፍራታ። እወ፣ ተሼ። እሞ በቃ፣ ሽዑ ንጥላጋ ደሊኻ ትመጽእ ነርካ፣ ንሙሉሻ ረኺብካ። ኣባኻ፣ ወይለይ፣ ወይለይ፣ ተባሂልና፣ ሰላም ተባሂልና። ከይድና ገለ ክንደይ ጥዑም ግዜ ሓሊፉ ሓቂ። እስከ ካብቲ ጥዑም ግዜ። ብዝኾነ፣ ምስ ሞደሻ ከም ዝብለኪ ጥላጋ ዓርክኻ እዩ ነይሩ ወዲ ገዛውቲ። እወ፣ ወዲ ገዛውቲ ብጣዕሚ። ምስ ሞደሻ ደሓር ኢና መሳርሕቲ ኮይና እምበር፣ እወ። ካብ ስራሕ ወጻኢ ኢና ንፋለጥ። ጀምዓ ኢና ነይርና። ጽቡቕ፣ ጽቡቕ። መሳርሕትስ ኣይኮናን ነይርና። ደሓር እዩ ናብ ስራሕ ገለ ዓብዩ እቲ ሞያና ስራሕና ሓደ ኮይኑ ገለ ንራኸብ ክኢልና እምበር፣ ቅድሚ ስነ ርክብናሲ ብከምዚ ናይ ዕርክነት ናይ ከተማ ጀምዓ ምሻሉ እወ፣ እወ። ሻት ሰቲ ናይ መናእሰይ በቃ ከምኡ እዩ ነይሩ። መዛኑ ዕልሙ። ከምኡ ኢና ንፋለጥ። ከባቢ ታቨርን ፎቶ ኣስመራ ከባቢ። እወ፣ እወ። ኣብኡ ኢና ንፋለጥ። ከባቢ ገዛውቱ ንወዲ። እወ። ጽቡቕ። ብኤም ያባ ከለኹ ልግባ ኢለ መወዲ ኣብቲ ግዜ ከመይ ትገልጾ ማለት ዋዒኡ ድዩ? ፉይ። ህድኣቱ ክብል እየ። ይቕሬታ። ህድኣቱ ከመይ ትገልጾ? ሞደሻ? ከመይ ነይሩ? ሕጂ ሃድእ ሞደሻ ደኣ። ሕጂ ህዱእ። ሕጂ ደኣ ማራ ህዱእ። ኣነ ድየ ናብኡ ቀሪበ ኮይነ? ወይ ኣነ ውዒ ኣለኹ። ሞደሻ ከምኡ መዓት ነይሩ። ሞደሻ ከምኡ መዓት ነይሩ። ካብቲ ዋዒኡ እስኪ ዘይትርስዖ ገለ ነገር ህሞት እዚኣ መዘከርታ ኣላትኒ ትብሎ እስኪ ገለ ነገር ትዝክሮ ተኾንካ ንድሕሪት ምልስ ኢልካ። ተዘክሮታት ክህልወኩም ኢለ እየ ዝሓስብ ኣነ። ኣብ መንጎኹምሲ ገለ ነገር ተዘክሮታት ክህልወኩም። ወይ ንሕና ንፈልጦ ወይ ንስኹም ብኤም ክሳብ ትፈልጥዎ። ብኤም ክሳብ ዝዝክር ሞዲ ሓወይ። ብኤም ከመይ ትገልጾ? ሽዑ ግዜ ብኤም ክርእዮ ከለኹ ሓቂ ትሓይሽ፣ እምቧእ፣ እንታይ እሞ ዝሑል እዩ ነይሩ ከም ሰብ። ማለት ሲ ከምዚ ኣነ ሕጂ ውዑይ እየ ነይረ፣ ዋላ ሕጂ ጠባይ ሲ ቀይርኩ እንድዒ እሱ ድብለኒ። እሱ ውዑይ እዩ። እሱ ውዑይ እካ። ይመፅኒ ዘሎ። ተረዲኻና እምበር ሕጂ ሽዑስ ማራ ክስታይ ነይሩ፣ ህዱእ ገለ። ሕጂ ከምዛ ትሪኦ ዘለኻ እንታይ እሞ ከምኡ ኢልካ ይንበርኒ ኢኻ፣ ሰብ ኮንካ ዘይልወጥ ኢል፣ ኣነ እኳ ዝሓልኩ፣ እሱ ናይ ዋዕታ ይወፀ። ወዲ ዓርኪ። ጽቡቅ፣ ጽቡቅ፣ ጽቡቅ። ንድሕሪት ምልስ ኣቢልናኩም። ጽቡቅ። ብሓሳብ ኣብቲ ናይ ጥበብ ህይወት መጺኹም ክትሰርሑ ከለኹም ዝፈጥረልኩም ዕግበት እስከ ቢኦም ሓወይ። ንዓይ ሕጂ ምስ ሞደሻ ካብቶም መሳርሕቲ ዝሰርሑ ምሳይ ምስ ሞደሻስ ዝፈጥረለይ ዕግበት እንታይ ኣሎ መሲልካ? ካብ ስራሕ ወፃኢ ኢና ተፋሊጥና ከም ዝበልኩ። ሕጂ እወ ኣቐዲምና ኢና ንፋለጥ። ኣብቲ ስራሕ ክትመላላእ ወይ ከዓ ክትበሃሃል፣ ሞደሻ ከም ዝግበር፣ ቢኤም ከም ዝግበር ክትበሃል ቀሊል እዩ፣ ጥዑም እዩ ንዓኻ። ርጊእካ ኢኻ ትሰርሕ። ብሓፂሩ ሲ ከምዚ ብስራሕ ትፈልጦ፣ ሞደሻ ከምዚ ዶ ክኸውን ጠባዩ ኣብ ስራሕ፣ ከምዚ ዶ ክኸውን ገለስ ትበሃል ኣይኮንካን። ሻሂ እንዳሰተኻስ ብዛዕባ ስራሕ ስለ ተዕልል ሲ መን ምዃንካ ተፋሊጥካ ትጸንሕ። ኣብቲ ስራሕ ሽዑ ፎኪስ እዩ ንዓኻ፣ ቀሊል እዩ። ምሽ ክትመላላእ ወይ ንኽትዕረ ሲ ቀረባ ኢኻ። ሕጂ ምስ ሞደሻ ክሰርሕ ከለኻ ካብቶም ረጊኤ ዝሰርሑ ሰባት እዩ ንዓይ። ኣነስ ረጊኤ ዝሰርሕ ምስኦም። ኣለዉ ካልኦት ምሳና ደየለዉ፣ ደሓን ሞደሻ ምሳይ ስለ ዘሎ ግን ካብቶም ምሳይ ረጊኤ ዝሰርሓሎም መሳርሕቲ እዮም ንዓይ ሞደሻ። ቀዲሙ ዝነበረ ቀዲመ ዝፈልጦ። ጽቡቕ ምንጻፍ ኮይኑ እዩ። ጠባይና ተናቢብና ስለ ዝጸናሕና። ተረዲእካ ቢኦም። Thank you ቢኦም ሓወይ። ንዓይ ጽቡቕ፣ ጽቡቕ ራኪተይ። እስኪ ሞዲ ሓወይ ከ? ተመሳሳሊ ሕቶ። እሱ እንድዩ እቲ መሰረት። ሕጂ እዚ ሓደ እንታይ ድዩ፣ እንተ ደኣ ትፋለጥ ነርካ፣ ጠባይካ ትፋለጥ ተለኻ፣ ገለ ገለ ሲ ኣብ ስራሕ ምስ ተራኸብካስ ንቢኤም ኣነ እንታይ ክብሎ ክእል፣ እሱ እንታይ ክብለኒ ክእል፣ ጽቡቅ ጌርካ ኢኻ ትፈልጥ። ትናበብ ኢኻ። ብምንታይ ክረድኦ ክእል፣ ብምንታይ ክረድኣኒ ክእል ሲ፣ እሱስ ኦልሬዲ መሰረት ኮይኑስ መጺኡ ኣሎ። ዘሰክፍ ነገር ሲ የብልካን። ወላ እውን ኣሎ፣ ሓደ ሓደ ግዜ ስራሓት ከማን ኣሎ፣ ካብ ምሒር ምንባብስ ከይተራኸብና ንሰርሖ ስራሕ ኣሎ። ኦልሬዲስ ንሕና ወዲኡ ይመጽእ፣ እሱ ወዲኡ ይመጽእ፣ ትራኸብ ገለማ። ኦልሬዲስ ተናቢብና ኢና ማለት ከምዚ ብዙሕ ነገር ኣነ ካብ ቢኤም ዝጽበዮ ነገር ኣሎ፣ እሱ ካባይ ዝጽበዮ ነገር ኣሎ። ተሓጋገዝ ኣበየናይ ትማላእ። እሱ ፈሊጥካ ኢኻ ትመጽእ ማለት እየ። ሕጂስ ምስ ቢኤም ክሰርሕ ከለኹስ ከምዚ ኣይጭነቕን እየ ከማን ብዛዕባ ልምድ ገለስ ኣይሓስብን እየ። ኦልሬዲ መጽእ ምስኡ ስለ ንፋለጥ ተራዲና ኢና ነብሎ ማለት እዩ። ትረጋጋ ኢኻ፣ ፎከስ ኢኻ፣ ሪላክስ ኢኻ ትኸውን። Thank you, thank you ሞዲ ሓወይ። ሎማዓንቲ መስኪንካ ንመጀመርያ ግዜ ካሜራ ተኺለ ክዕሎ፣ ካሜራ ተኺለ ክዕሎ። ኖ፣ ኖ፣ ቀጽለካ ሞዲ ሓወይ። ናይ መጀመርያ ስራሕ ዝተራኸብኩምላ ኣኸልና ምስ ስራሕ ተሓሒዛ። ሪኣድሚት እያ? ሪኣድሚት። ሪኣድሚት። ሪኣድሚት ኢና ተራኺብና። ሪኣድሚት ናይ መን እያ ነይራ? እስኪ እታ ስራሕ ኣሰራርሓኣ ከመይ ነይሩ? ኖ፣ ኖ፣ ነይራታ። ነይራ እምበር። ኣበይ እያ? እስከ ዘክራ። ቅድሚ ሪኣድሚት? እዋ። እዛ ክስታይ፣ እዛ እንታይ እያ ትብል? እንዳ ቀምቃማይ። ኣየሰብ? እዋ። መጉዲ ተራኸብና? ኣብኣ ነይርና፣ ኣብታ ሓፈሻ። ኣብታ ስራሕ ነይርና። ኣብ ስራሕ። ኣብ ስራሕ ነይርና። ኣነ ንስኻሳ ከም ካራክተር ሲ ተራኺብኩም? ከም ካራክተር ክልቴና። ክልቴኹም ተራኸብኩም። ሪኣድሚት። ሪኣድሚት። ከም ካራክተር ብሓደ፣ ኣብ ሓደ፣ ኣብታ ስራሕ ከለናስ፣ እቲ ዋላ እቶም ንራኸቡ ካራክተር ኣብ ሪኣድሚት እያ። ጽቡቕ። ናይ መን እያ ነይራ? ድርሰት ሽዑ ናይ ሎና ኣማኑኤል፣ ኦቢ፣ ሳሙኤል ከ፣ ሳሙኤል ተኽለ፣ ሰለስቲኦም ብሓንሳብ እዮም ደሪሶማ ነይሮም። ዳይሬክተራት ከማ ሰለስቲኦም እዮም ነይሮም ሽዑ ግዜ። እንታይ እሞ እቲ ግዜ ንሰርሓሉ ዝነበርና ግዜ ዝዝክሮ ኢኻ፣ ፋን እዩ ነይሩ በቃ። ከምዚ ማለት ሲ ብጣዕሚ ኣብ ተዓዛብቲ ሲ ኣዝያ ጽቡቕ ኣድናቖታት ሪፋ እያ። ብፍላይ ኣባና ዝነበረ ኬሚስትሪ ኣብቶም ተዋሳእቲ ከዓ ገለ ዓይነት እዩ። ኦልሬዲ ምስ ቢኤም ንፋለጥ ኢና ከምዚ ከነዕለኩም ዝጸናሕና። እቲ ስራሕስ ማራ ካብቲ ንጽበዮ ንላዕሊ ቀሊልልና ንዓና። ዝያዳ ክንተዓጻጸፈሉ ክኢልና ገለ ምሻሎ ናጽነት ነይርና ንሰርሖ ከለና ንዑ። ሕጂ እሱታት ኣድቫንቴጅ ነይርዎ ኮይኑ ይስምዓኒ ንዓይ። ደኣ ቢኤም። እቲ ብደገ ተራኺብካ ትገብሮ። ቢኤመይ ከመይ ትገልጻ? ኣረ ዓርከይ፣ ከምዚ ዝብለካ ኣሎ። ኣብታ ስራሕ ምሽ ተራኺብና፣ ቀዲመ ምሽ ክዕልል ጸኒሐ ስለ ትፋለጥ። ኣብታ ስራሕ ዋላ ብቀዳማይ ኣብ ገለ መደብ ተዛሪበሉ ነይረ። ሞደሻ ክብሮም ዝበሃል ካራክተር ኣሎ ብታ ፊልም። ኣነ ፈትዎ መዓት እየ። ሕጂ ብኸመይ እየ ዝፈትዎ? ናይ ቁም ነገር ይብለካ ኣለኹ። ሓንቲ ብልጫ ኣላቶ ንዓይ ሞደሻ። ኣብ ስራሕ ብዛዕባ ካራክተሩ ጥራይ ይሓስብ። ብዛዕባ ናይ እዚኣ ብዛዕባ እታ ናቱ ጥራሕ። እወ፣ ስለ ዝተላዕለት። እወ። ጽቡቕ፣ ጽቡቕ ቢኤም ሓወይ፣ እወ። ክግለጽ ዘለዎ ገለ። ከምዚ ግበር ክብለካ ከሎ ብዛዕባ ነብሱ፣ ብዛዕባ እቲ ሒዝዎ ዘሎ ካራክተር፣ ብዛዕባ ሰናይ ነይሩ ሽዑ። ብዛዕባ ሰናይ ኣይኮነን ዝሓስብ። ናይ ኩልኻ ሓደ ጽቡቕ ሕብሪ ንክህልወካስ ውህደት ይፈጥር። እወ። ሕጂ ኣብኣ እቲ ክብሮም ዝበሃል ሲ ናይ እቲ በይነይ ኣነ ዘምጻእክዎ ዶ ጸዓርክሉ ትሬኒንግ ገይረ ከምቲ ክስታይ ገለ ኣይኮነን። ሓደ ካብቶም ቤላ ልዕሊ እቶም ዳይሬክተራት ዋላ ክትብሎ ትኽእል ኢኻ። ዳይሬክተር እታ ዝጸሓፋ ከመይ ገይሩ ቪድዮ የምጻእ ጥራይ ድሓስብ። ናይ ውልቂ ካብዛ ካራክተር ዲቴይል ከተዕልል ገለ ግን ካስት ዳይሬክተር ብዙሕ ልሙድ ኣይኮነን ኣብዚ ዓዲ። ብዙሕ ኣይንጥቀመሉ ኢና ካስት ዳይሬክተር። ካስት ዳይሬክተራስ ባዕልና ኢና ነርና። ብዓብዩ ንዓይ ከኣ ሞደሻ ነይሩ ካብቶም ኣብቲ ሽዑ። ጽቡቕ። ሪኣድሚት ብኸምኡ እያ ሕጂ ኩሉ ሰብ ክሪኣ ከሎስ ደስ ትብል፣ ኩሉ ሰብ ዝዝክራ። ተዘካሪት እያ እታ ስራሕ ገለ ብጣዕሚ። ኮይና፣ እወ። ኣነ እውን እከታተላ ነይረ። ጽቡቕ፣ ጽቡቕ፣ ብጣዕሚ ጽቡቕ። ትሪኣ ነርካ ዶ? እወ፣ ተማላሊእኻ ስለ ትፈትዎ ዝኾነ። ካራክተር መን እዩ ነይሩ ኣብ ሪኣድሚት? ሞደሻ ዓርከይ፣ ኩላትኩም ዲኹም መዕገርገርቲ ነይርኩም። ሓደ ሓደ ስምረት። ክብሮም እቶም ይኹን ክልተ እኮ ኣለና። ክብሮም እዩ። እቶም ክልተ ይግድሱ። ክብሮም ይኹን። እሞ ሕጂ ዶ እንድሕሪት ክምለስ ኮይነ? ከባሪ። ከባሪ፣ እወ። ዝያዳ ግን እንታይ እዩ ወዲ ዓርከይ ኮንትሪቢሽን ይቕሬታ። ኣበርክቶ ስለ ዝነበረካ፣ ኣበርክቶ ስለ ዝነበረካስ ብተዘዋዋሪ መንገዲ እዚ፣ እወ፣ ኖ፣ ኖ፣ ከምዚ ስለ ዝበሎ ኣይኮነን። ሕጂ እንታይ ድዩ ኩላትካ ኢኻ ትማሃር። እወ። እሱ ወላ ዝገብሮ ነበረ ኣባይሲ ኣሎ ብዙሕ ነገር። እወ፣ እወ። እንዳተማላላእኹም ኢኹም እቲ ስራሕ። እወ፣ ጽቡቕ። እሱ እዩ እኮ እቲ ቀንዲ ናጽነት ዝፈጥረልካ እኮ። ድሕን ነንሕና ከም ድሌትና ንበሃል ኣለና ሲ፣ ሕጂ ብዛዕባ ስራሕ ትሓስብ ኣለኻ ማለት እንዲ፣ ዕቤት ናይ ስራሕ ከኣስ ካብኡ ናብኡስ ናበይ ይኸይድ ሲ፣ ርዱእ ነገር። ምምልላይ። እወ፣ እወ። እሱ እዩ ሕጂ እቲ ኣድቫንቴጅ እኮ። ካልእ ዋላ ሓንቲ ኣይኮነን። በርስ ከምዚ ንምልኣሉ ምልኣለይ፣ ገለ ኩላትና ንሕና ዝተማላሊና ኢና። ልክዕ፣ ልክዕ። ልዕሊ ዝኾነ ነገር ከኣ ከምዚ ትናበብ እንተኾንካ፣ ኣብ ስራሕና ኣብ ገሊኡ እዋን ናጽነት ዝህበካ ዳይሬክተርን ደራስን እንድሕር ኣሎ፣ ልክዕ፣ እዚኣ ኸኣ ኢምፕሮቫይዜሽን ነጥቢ። ወይ ድማ ወሰኽ ኣእምሮና ደምጽኦ ሓሳባት ኣሎ ኣብ ገሊኡ ውስኽ ነብለሉ። እቲ ካልኣይካ እንድሕር ደንብበካ ኮይኑ ደለዎ ጣዕሚ። ብጣዕሚ። ምክንያቱ ድምልሰልካ መልሲ ሰጋእ መጋእ ኣየብሎን እዩ። ወይ ከበግሰካ እዩ ወይ ነቲ ሂብካዮ ዘለካ ሓሳባት መሊሱ ከደንፍዖ እዩ። ስለዚ ኣዝዩ ሓይሊ ዝህበካ መናብብትኻ ዝኾነ መሳርሕቲ ክህልወካ እሞ ዕድለኛታት ኢኹም ከኣ ንስኻትኩም። ብጣዕሚ። ናይ ብሓቂ ብፍላይ ኣብ ሪኣድሚሲ እቲ ኣነ ንሱ ንምልኦስ ኣነ ኢንጆይ ይገብሮ ነይረ። እቲ ኣብ መንጎ ክልቴና ምሽ ኣሎ ካብቲ ትርፊ ኣሎ፣ ትርፊ ዲያሎግ ተኸይድ ኢኻ ምሽ ሓደ ሓደ ግዜ ብስምዒት ትወፅእ ኢኻ። እወ፣ እወ። እቲ ከምኡ ንገብሮ ድሕሪ ምስ ወዳእና ስቕ ኣይንብል ኢና፣ ክልቴና ኢና ንስቕ። በለ፣ በለ። ሓንቲ ሲን ገለ እንዳትኾን በይና። ንበይና። ይኣኽለኩም የብሉ ነይሮም። ብጣዕሚ ጽቡቕ። ካብቲ ስራሕ ወጻኢ ከምዚ ዓይነት ነቲ ነገር እንደገና ኣብ ርእሲኡ ዳይሬክተራት እውን ክምስገኑ ይግባእ። ምክንያቱ ከምዚ ዓይነት ወሰኽ ንክትገብር ናጽነት ዝህቡኻ ዳይሬክተራት ክህልዉ ከኣ ኣብ ስራሕ ገሊኡ ዳይሬክተር ቁሩብ ዕጽቕ እብሉኻ እዮም ኣብ ገሊኡ። ኖ፣ እታ ዝበልኩዋ ጥራሕ ዝብሉ ዳይሬክተራት ኣለዉ። ሕጂ ከምዚ ዓይነት ናጽነት ዝህቡ ዳይሬክተራት ምንባሮም ከኣ ክምስገኑ ግብኦም በዚ ኣጋጣሚ እቶም ዳይሬክተራት። ጽቡቕ። ንኩሎም ነቶም ስራሕ ክውንቲ ዝገበሩ በዚ ኣጋጣሚ እዚ ተላዒሉ ስለ ዘሎ ከኣ ጽብቕቲ ስራሕ ካብዚ ብዝበለጸ ንክቕጽሉ ከኣ ኣብ ዘለዎ ከኣ ጽቡቕ ዕድል ንምነየሎም ንኩሉ ስራሓቶም። ጽቡቕ፣ ንቐጽል ራኪተይ። ኣሬ ሓወይ፣ ቅድሚ ናብ ውድድር ምእታውና ሓንቲ ሕቶ ኣላትኒ እሞ፣ እስኪ ክልቴኹም ኣብ ነነፍሲ ወከፍኩም ማለት እዩ፣ ሞዴ ንቢኤም ክትሪኦ ከለኻ ምሳኻ ዝሰርሖ ይኹን ንበይኑ ዝሰርሖ ስርሑ ተድንቐሉ፣ ተድንቓ ስርሑ ትዝክራ ንስኻ ኣዚኻ ትፈትዋ። ቢኤም ድማ ልክዕ ከምኡ ንሞደሻ፣ ምሳኻ ዝሰርሖ ይኹን ምሳኻ ዘይሰርሖ ኣዚኻ ተድንቐሉ ስራሕ ኣየነይቲ ኮን ትኸውን? እዋ፣ ኣነ እኳ ሓቂ ሓይሽ ከምዚ እቲ ዘረባ ካብ ኣልዓልናዮ ገለ ከይመስል ኢለ እምበር፣ ንቢኤም ኣብ ሪኣድሚት ሒዝዎ ዝነበረ ካራክተር ክብሮም፣ ኣነ ብጣዕሚ እየ ጽሉል ነይረ በቲ ካራክተር። ናይ ብልቢ እየ። እዋ፣ ደሓር ከኣ ኣብ ቢኤም ምስ ረኣኽዎ ከኣ፣ ቢኤምሲ ሓደ ሓደ ግዜስ ከምዚ፣ ሶሪ ዝዓርከይ፣ ክብሮም ኮይኑ እዩ ዝስምዓኒ ተፈጥሮ፣ ከምዚ ዘሎ ቁም ነገር እየ። ናይ ብሓቂ ብጣዕሚ እዩ ኣነ ክብሮም ኮይኑ ዝስምዓኒ ቢኤም ሽዑ። ኩቤ ኢና ንብሎ ነርና። ንቢኤምሲ ቢኤም ድብሎስ ኣይነበረን ሽዑ ኣብቲ ግዜ ንሰርሓ ነበርና። እዋ፣ ደሓር ምስ ግዜ ምስ ረሳዕናዮ ገለ ከማን እምበር፣ እሱ ኸኣ፣ ኣታ ኩቤ ትብል፣ ኣታ ከም ተራስኖ ዘለኻ እዩ ዝመስሎ እምበር። ናይ ብሓቂ ኢና ንሕና ኸኣ ኦብሰስድ ኮይና በቲ ካራክተር። ሕጂ ኣነ ኣብ ሪኣድሚት ዝሰርሖ እቲ ክብሮም ዝበሃል ካራክተር ናይ ቢኤም ብጣዕሚ በቃ ድሕሪስ ዳኻ ብሕጂ ኸኣ ጽቡቕ። ብሕጂ ጽቡቕ። ሪኣድሚት እንድያ ነይራ፣ ሕጂ ኸኣ ግራጁዌሽን ትብል። ግራጁዌሽን፣ ወዲ ዓወት ተመሊስኩም ሲ? ናብ ትምህርቲ ተመሊስኩም? መመረቕታ ኸኣ ጽቡቕ። ክብሮም ተመሪቑ። ጽቡቕ። ጽቡቕ፣ ጽቡቕ። ብኸመይ ከ? ናይ ሞዴ ዋርዋርታ እየ ዝፈትዋ ኣነ። እቲ ዋርዋርታ ዘሎ። ሕጂ ዋላ ኣብ ሓደ ዳ ይኩን እምበር፣ ዋርዋርታ ዘሎ፣ ባዶ ቸክ ዘሎ፣ ክልቲኦም ካራክተር ፈትዎም እየ። ባዶ ቸክ ከኣ። ባዶ ቸክ ሕጂ ፈትዎ እየ። እቲ ለቆስወስ ናቱ፣ እቲ ክምርዖ ከሎ ገለ፣ ምሻላታ ምስ ሊድያ። እሳ እያ ደስ ትብለኒ። ኣበን ፈትዎ እየ ኣነ ሕጂ። ናይ ሞዴስ ክልቲኦም ደስ ዝብሉኒ እዮም፣ እቶም ካራክተር ዝሓዞም። ጽቡቕ፣ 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 ጽቡቕ። በላ፣ በላ። እስከ ሕጂ ንድሕሪት ክመልሶም እየ ራካ ሓፍተይ። ንክልቴኹም እያ እዛ ሕቶ። ናይ መጀመርያ ስራሕኩም ዝተኸፈልኩምላ ትዝክርዋን? ክንደይ ተኸፊልኩም? እታ ናይ መጀመርያ ስራሕ በቃ። ዋላ ኣብ ግዜ ንእስነትኩም ክትከውን ትኽእል፣ ትወሓድ ትብዛሕሲ በቃ፣ ተኸወዲ ኣርት ኣፍሬስ ገንዘብ ሒዘ ዝበልኩምላ። ንተዘክሮ እየ ዝዝከር ስለ ዝደለኹ እየ። ቀደም እያ ንእሽተይ ከለኹ እንድያ። ሕራይ። ወፍሪ ትብል እያ ኣብ ኤክስፖ ኢና ርኢናያ ፌስቲቫል። ትፋካ ግን ኣነ ይወሰድኩን ማዘር እያ ወሲዳ። ከመይ ምንኣስ ወዲ ክንደይ ነርካ ወዲ ዓርኪ? ዋ እንድዒ ግን ኣማኑኤል እየ ድመሃር ነይረ ሽዑ ቤት ትምህርቲ ዓወት። ጁኒየር ወዲ 12 ዓመት ክሳብ 10። ኤለመንታሪን ጁኒየር መባእታን ማእከላይን ትመሃር ነርካ ማለት እዩ። ሻድሻይ ሻውዓይ ገለ ነይረ ኸውን እየ ሽዑ። ኣብታት ማለት እዩ። በቃ ባዕላ ወሲዳቶ ማዘረይ። ክንደይ ከኢላትካ ትኸውን ቁሩብ ዕዋይ እንታይ ኢላትካ ትኸውን? እንታይ እሞ ክትብለኒ ዋላ ሓንቲ ዘይብለይ ሽዑ ሌካ ሌካ ሂባ ጸጊዓትኒ ትኸውን ሽዑ እንታይ እሞ። ቁጽሪ ክትጽውዕ ከ ዘኪራ ሰሚዕካያ ዶ? ሓምሳ እንዲኻ ትኽፈል ገለ ኣብቲ ገሊኡ። እሞ ኩላትና መን ድዩ ዝወስዶ? ስድራኹም። እሱ ዲና ናሽቱ ኮይና ምስኦም እየ ከዕልል ዝኽእል ምስኦም ዓበይትስ ከመይ ጌርካ እሞ ኣይትዕልን ኢኻ። ሕጂ ናቶም ከዓ ከምኡ ሕጂ ወላ መጺኻ ገለስ ከምኡታት ከዓ ኣይትሓስብን ኢኻ ኣብቲ ሽዑ ዕድመ ከዓ ገለስ ከምኡ ውዱእ ክትሓስብ ኣይትሓስብን ኢኻ። ኣብ መድረኽ ምውጻእካ ጥራሕ ሓደ ዓቢ ነገር እዩ። በቃ ወላ ወጺኻ እንታይ ሪዛልት ኣለዎ ገለ እኮ የለን። እንታይ ሰሪሕኩም? ሰሪሕካ ግን ተመሊስካ። ሽዑ እንታይ ሰሪሕኩም እስከ ወዲ ዓርኪ? ወፍሪ ትብል ከምዚ ናይ ስቴጅ እያ። ናይ ስቴጅ እንድያ። ሽዑ ዝዝክራ ኣብኣ ሞመንት እንታይ ኣላትኒ ሕጂ ከመይ እዩ እቲ ወፍሪ ዝበሃል ንኸይድ ምሽ ቆልዑ እንዲና ኣብዚ ገለ ከዓ ገለ ኣሎ ድምፂ መፀና ንፈርሕ ንሃድም ገሌና። ሕጂ ኣነ መጀመርታ መዓልቲ መፀ ገለ ጋው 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 ገለ ኢሎም ባዕሎም ብኣፎም እቶም ቆልዑ ፃሕ ውደቕ በል ውደቕ ወድቕ እሶም ሕጂ ቅድመይ ልምምድ ገይሮም እዮም። ኣነ ሕጂ ወላ ሓንቲ ሽዑ እየ መፀ ገለ ርቢሸያ እየ ከዓ ንማዘረይ ገለ ከዓ እንታይ ተዋስኦ ንዓይ ተዋስእኒ ገለ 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 ርቢሸያ ሕራይ ክርእየካ እየ ኣብኣ ጥራይ ከይተሕፍረኒ ገለ ኢለ ኮለውለውለውለው ራሄል ተወልደ እያ ነይራ ዳይሬክተር ሾው ኩላ ዘፍ ኢላ ኣነ ጠጠው ውደቕ እባ ገለ ኩሎም ናበይ ክወድቕ ኣብዚ ገለ ኣሎ ወላ ሓንቲ ኢኻ ይርኢ ዘለኹ ኣነ እንታይ ገለ ኣሎ ከምዚ ድምፂ መፀካ ከምቲ ዶ ከምቲ ዶ ገለ ገለ ኢላትኒ እቧ ሕራይ እስከ ደሓን ገለ ኢለ ካልኣይ ግዜ ደርጋውጋውጋው ትብለና እሶም ወድቁ ኣነ ጠጠው ኢለ ማዘረይ ክፅለለል እያ ንዓ ደሓን እውይ ንዓ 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 ገለ ኢላትኒ ብድሕሪ ኣኼባ ገይራትለይ ራሄል ተወልደ ስክሪፕት እዚኣ በላ ኣጽኒዕካ እስከ ምጻእ ገለ ኢላትኒ። ዲያሎግ ሒዘ ምስ መጻኹ ሽዑ ጽቡቕ መጺአ። ቀዲመ እዮም ገለ ጻሕ ኣቤት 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 ምውዳቕ። ዘረባ እዮም ከሊኦምኻ ነይሮም። ሽዑ ካብ መጀመርታ መዓልቲ እየ ነይሩ ኣይፈለጥኩን። ኦልሬዲ በቃ ኣቶ ኢሎምኒ ኣትየ ወዲቖም እንታይ እሞ ናበይ ክወድቕ ኣንፈተይ ኣይፈለጥኩን ኣለኻ። ጽቡቕ እየ መዓሪ። ቴንክ ዩ ቴንክ ዩ። ንዳይሬክት ትምለስ ከለኻ ብጣዕሚ ብጣዕሚ። ኤሚ። ኣነ ቀዳመይቲ ስራሕ ዝተኸፈልኩላ ሕጂ ኣርእስታ ረሲዐያ እንድየ ኮይነ። ሾርት ሙቪ እየ ሰሪሐ ሓንቲ። ሻዕ ቀዳመይቲ ዝተኸፈልኩላ 800 እየ ተኸፊለ። ሕሳበይስ 800 ነይራ። እዚአን በቃ እተን ጻማ ረሃጸይ ዝበሃላ ሰሪሐስ ክልተ ሰሙን ትሬን ገይረ ሰሙን ተሳኢለ ደምጻኹ። ሰሙን ከኣ ስእሊ ርኣ ሰሙን። ወ ሽዑ ግድን። መዓስ እዩ ነይሩ? ዓመተ ምህረት እስከ እንድሕሪት። ወ ሕጂ ዝቐረባ ግዜ እዩ። 15 6። 15 16። እወ ኣብታት። ሰሙን። ሽዑ ከባቢ እየ ጀሚረ ኣነ ከም ካብ ሳዋ ምስ መጻኻ ቀልጢፍካ ናብ እንታይ ክቕልጥፍ ዓለም ኣይኣተኻን። ዋ ኣበይ ክቕልጥፍ ኣለዋ እኮ እዘን ናይ ካምሲን ገለ እዘን ኮራስ እኮ ኣለዋ ግን ሲ ጥዑይ ረሃፅ ኣይኮነን እዚ ከምዚ ኮራት መፂኻ ሓንሲን ተሳኢልካ ኣይኮነን ሰሪሐ ናተይ። ክንደይ ደኣ ኮሊለ ኢልካ እስከ እስከ እሳ ግለፀለይ። መዓት ኮራስ ሕጂ ናተይ እንታይ እዩ መሲልካ ሕጂ ክሓስቦ ከለኹስ ምስቶም ሙሉእ መዓልቲ ሜን ካስት ምሻ ኣለዉ ሙሉእ ክንዲ ስክሪፕቶ ምስኦም ካይ ድውዕል። ምሒር ድሌት። ናይ እንዳ ሻሂ ይኸዱ ምስኦም ስእሊ ውዒልና ኢኻ ድብል ስእሊ ውዒልና። ንገዛ ገዛ ገዛ ኣብታ ገዛ እኮ ታህዲድ ስክሪፕት ሕጂ ደይ ናተይ ናተይ እኮ ሓንቲ ፔጅ እያ ከምዚ ክስታይ ኢኻ ንኣብነት ሲ ሞደሻን ብእምነትን እንድሕር ኮይኑ ኮንካስ ሓደ ካሎ ወዲ ሓደ ወይ መንእሰይ ቆልዓ ይመጽእ ገለ ምሻ ሽም ይብሉን ሓንቲ ሲን እንታ ክገብር ሽም ክህባ ናቶም እዩ ሓንቲ እያ ሓንቲ ፔጅ እያ ትዕኽለል እያ ምልእቲ እየ ዝወስድ መእተዊት ገዛ ስራሕ ውዒልና ገለ ኮፍ ተብሎ ኣብቲ ገዛ ገለ ብደሞዝ ግን ኣይኮነን ነይሩ ሽዑ እሱ እታ ጥዑይ ተዋሂበስ እታ ቀዳመይቲ ጥዕይቲ ስራሕ ዝሰራሕኳ ኣይትሸጠት ሰላይ ወሰድኩላ ደይተወደእታ ስራሕ ናይ ወዲ ተመስገን እያ። እሳ ኣይኮንኩን ንብል ኖ ኖ እዚኣ ናይ ወዲ ተመስገን ኣይኮን። ኖ ኖ ናይ ወዲ ተመስገን ስራሕ ናይ ወዲ ተመስገን ስራሕ ከም ንዓይሲ ኣሚኑ ተዋሳኢ ኢሉ ድሃበኒ ወዲ ተመስገን እዩ ቀዳመይቲ ስራሕ። እታ ስራሕ ግን ተጀሚራ እምበር ኣይተወደአት። ፊልም ማለት እዩ። ፊልም ተመስገን እዩ። ቁጠባዊ ምኽንያት ድያ ዋላ? ኖ፣ ኖ፣ ቁጠባዊ ኣይኮነን። ገለ ምኽንያታት ስኒ ምኽንያታት ነይሩ። እወ፣ እወ። ተዋሳኢት ኣብ ነበረት የላን ከይዳ ገለ ሽዑ ገለ ገለ። እወ። ድሕሪ እዚኣ ዝበልኩኻ ስራሕ ጀሚራ። ቅድሚኡ ግን ሃለኽለኽ፣ ድኻም። ድኻም። ርሂጽካ፣ ክዳንካ ጭንካ፣ ስክሪፕት ሒዝካ ትኣቱ። ሙሉእ መዓልቲ ስራሕ ውዒልና፣ ጸወጎጊኻ። ክቕረበልካ፣ ከምዚ ናይ ጓይላታት ዝገብሮ በዓል ቻፒኮ፣ ቻፒኮ። ሙሉእ መዓልቲ ኢልካ፣ ጓይላ ንኽሃርሙ ምሽ። ጃምፐር እየ ነይረ ኢልካ፣ ተሓጋጋዛይ፣ ከምዚ ጃምፐር ናይ መኪና እንድሕር ደኺማትካ፣ ጃምፐር ጌርካ ካብ ካልእ መኪና ተባራብራ። በቃ ዋላ ምህራም ኣብየኒ ኢልካ፣ በቃ ኣብታ ትሕቲኦም እየ ኮፍ ዝብል ኢልካ፣ ተማዊትካ ሽዑ ክዳንካ ኣርሲሕካ ትኣቱ ገዛ ኢልካ። ከመይ ዲና ክንሃርም ውዒልና? ስራሕ ውዒልና ሓዲርና። ሕጂ ኸዓ ብኤም ከዓሲ ድምፅኻ ከመይ ካብ ባዕልኻ ኢሉ? ቅንስ ተብሎ። ከመይ ኣምሲኹም ገለ ናይ፣ ከመይ ኣምሲኹም ገለ ናይ ጓይላ። Thank you, thank you. እስኪ ኣብ ሎሚ ኮንካ ከመይ ትዝክሮ እቲ ናይ ሽዑ ህሞት? ቧእ። ማዕረ ክንደይ ድኻምን ጻዕርን ሓሊፍዎ ናብዚ ዘለኻዮ፣ ናብዚ በጺሕካዮ ዘለኻ ደረጃ ንኽትበጽሕ፣ እቲ ጥበብ ከቢድ እዩ። ብኤም ሓወይ፣ ከምዚ ክትጠቕሶ ዝጸናሕካ፣ ኣብ ርእሲኡ ኸኣ ትምህርቲ እውን ክትወስድ ኣለካ፣ ዝያዳ ኣድማዒ ንኽትከውን። እወ። ኣብ ናይ መምህር ኤፍሬም ካሕሳይ ወዲ ኻዳ እውን ስልጠና ወሲድካ ኢኻ። እወ። እስከ ነዚ ኩሉ ኣጠቓሊልካ፣ ማዕረ ክንደይ ሓጊዝኒ ትብል፣ ኣብ ርእሲኡ ነዞም ዘለዉ ንኣሽቱ ብዕድመ ኣሕዋትና፣ ኣብ 10 ዓመት ክኾኑ ይኽእሉ፣ ራእይ ዘለዎም ነዞም ተዋሳእቲ ናይ ሃገርና እንዳርኣዩ ዝዓብዩ ዘለዉ፣ ነዞም ኣሕዋትና ዓበይቲ ይንኣሱ፣ ኣብ ምጅማር ዘለዉ እንታይ መልእኽቲ ተመሓላልፈሎም? ማዕረ ክንደይ ዓቕሊ የድልየካ ስነ ጥበብ ኣብ ሓደ ደረጃ ንኽትበጽሕ? ሕጂ ኣሪ ሓወይ፣ እንታይ ድዩ? ኣብዚ ሕጂ ኮይነ ክሪኦ ከለኹ ሽዑ ዝነበርክዎ ሲ፣ ኣዎ። ቀሊል ከም ዘይኮነ ኢኻ ትፈልጥ። ከምዚ ብቐሊሉ ትረኽቦ ነገር ኣይኮነን እዚ፣ ምሻሎ? ልክዕ። ብቐሊሉ ዝርከብ ከምዚ ድልይ ኣቢልካ ተምጽኦ ኣይኮነን። ኣብዚ ስለ ሓጻር ዘይኮነ ግዜ ኢኻ፣ ምስቶም ተዋሳእቲ ዝበሃሉ፣ ምስቶም ገለ ዝነበሩ ብስክሪን ጥራሕ፣ ኣብ ቴሌቪዥን ትፈልጦም ጥራሕ ገለ ትሪኦም። ምስኦም ምህላውካ እውን ዕግበት እዩ እኮ። ብጣዕሚ። ዋዳይ እውን ብገለ ኣብዚኣ ኣዕሊልና ኔርና። ዕግበት እዩ። ምስኦም ምህላውካስ ሓደ ህቡብ ወይ ብሉጽ ተዋሳኢ ኢልካ ብቲቪ ጥራይ ትፈልጦ ሰብ ምስኡ ብጎኒ ምስኡ ብኣካል ምህላውካ ምዃንካ። ዋላ ከመይ ውዒልካ ኢልካስ ዕላል እያ ንዓኻ። ምስኡ ምህላውካ ሓደ ዕግበት እዩ፣ ሓደ ምልኣት እዩ። ምኽንያቱስ ናብኡ ኸይድ እየ ወይ ናብቲ ናቱ መንገዲ እየ ዝኸይድ ዘለኹ ኢልካ ስለ ትሓስብ፣ ኣዎ። ስለ ትደሊ። ልክዕ። እዚ ምስኦም ኔርካ፣ ብገለ ኣጋጣሚ ሃንደበት ሽዑ ምስቲ ሃንደበት እኳ ዘይኮነስ፣ ብዝተፈላለየ ምኽንያት። ብዝተፈላለየ ምኽንያት ምስ ቁሩብ እዋን ጉዕዞስ ምስኦም መሳርሕቲ ኮንካ ክትከይድ ምኽኣልካ፣ ንዓኣ ግን ከይተንከፍካያ ናብኡ እውን ኣይትበጽሕን ኢኻ። ናብዚ ሕጂ ተዋሳኣይ ኮንካ፣ ብሉጽ ዓቢ ገለ እሞ ንግደፎ፣ ተዋሳኣይ ጥራይ እሞ ንበላ። ሕጂ እዛ ዘለኹዋስ ኣዎ። ሓደ ተዋሳኣይ ኮይነ ኣለኹ። ኣብዛ ተዋሳኣይ ኮይነ ንኽበጽሕ ከለኹ ነታ መንገድስ ተደይሓልፋ ኣይምበጻሕኩን ኣብዛ ዘለኹ። ኣዎ። ሕጂ ኣነ እንታይ ኣለኹ ኣብዚኣ ሕጂ እዋን ዝሪኣ ዘለኹ፣ ምሽ ኣሕዋትና ኣለዉ ንኣሽቱ ብዕድመ። ኩሉ ኣብ ዕድሜኻ ኢኻ ተርክበሉ ንኾን ነገር። ግድንሲ ምጽእ ኢልካስ ተዋሳኣይ ክትከውን ጥራይ ይድለ። እዋ። ምጽእ ኢልካስ ጥዑይ ስክሪፕት ተዋሂብካስ ኣጽኒዕኻስ ከምቲ፣ እወ። ከመይ ኢልካ እሞ ክትከውን ነዊሕ ኣይትኸውን። ዝተጓዕዞ ሰብሲ ሓደ ናብቲ ናቱ ደረጃ ክትበጽሕ ትደሊ። መጀመርያ ትምህርቲ ክህልወካ ኣለዎ፣ በቲ ሞያ፣ በቲ ዓቕምኻ። ካልኣይ ትምህርትኻ ብጥራዝ ብወረቐት ጥራይ ኣይኮነን። ምህላው እውን ትወስዶም ብዙሓት ትምህርትታት ኣለዉ። ተመኩሮ። እወ። ተመኩሮታት ናይ ስራሕ። ምጽእ ኢልካ ንኣብነት ሕጂ ምስ ሓደ ህቡብ ስለ ዝኸድካ ህቡብ ማለት ኢኻ ኣይኮነን። ሓደ ፈላጥ ስለ ዝኸድካ ፍሉጥ ኢኻ፣ ፈላጥ ኢኻ ኣይኮነን። እሱ ግን ከመይ ገይሩ እዩ ሃብዩ? ጽዒሩ እዩ። ከመይ ገይሩ እዩ? በቲ ሞይኡ ማለት እየ። ከመይ ገይሩ እዩ ዓቢ ሞያዊ ኮይኑ? ክትሰምዕ ኣለካ ወይ ክተስተውዕል ኣለካ፣ ትሓትት ከኣ። ድሕሪኡ ኣብታ ትደልያ ዘለኻ ደረጃ ክትበጽሕ ኢኻ። እታ መንገድስ ክትመርሓካ እያ። ክልተ መዓልቲ ኮፍ ኢልና ምስ ኣሬ ኮፍ ስለ ዝበልና ኣዕሩኽ ከመይ ኢልና ክንከውን? ደራኽበና ምኽንያት ኣሎ። ግድን ከኣ ቀጻልነት ጽን ኢልካ ሰማዓይ ክትከውን ኣለካ። ብሓጺሩ ኣነ ዝብሎ ኣብ ዝኾነ ኣብ ትደልዮ ዓይነት ሞያ ሰማዓይ፣ ክትፈልጥ ምድላይ። ፈሊጠ እየ ጥራይ ዘይኮነስ ክትፈልጥ ኣለካ ኩሉ ግዜ። ክትመሃር ኣለካ። ሕጂ እውን እኮ ኣነ ተዋሳኣይ ኮይነ እየ እምበር፣ ሕጂ ዘይፈልጦ መዓት እዩ ደለኒ። መዓት ነገር። ኣዝዩ ብዙሕ። ብዙሕ ነገር ኣለኒ። ሞያይ ከዕቢ ይደለኒ። ከመይ ገይረ እየ ናብ ካልእ ደረጃ፣ ብደረጃ ኣህጉር ድየ ክውስኽ ደለኒ? ገለ ምሻሉ ብዙሕ ነገራት ኣሎ። ሕጂ ሳት ንክትፈልጥ መሰረቱስ ኣነ ዝብላ፣ ምዝራብ ተወሓድካ ይሓይሽ። ምስማዕ ተብዝሕ። ክትሰምዕ፣ ክትርኢ፣ ክተስተውዕል፣ ትእዘዝ፣ ክትምእዘዝ ኣለካ ብሓጺሩ። ምድናን ወይ ጊላ ምዃን ኣይኮነን። ትሰምዕ፣ ትእዘዝ፣ ምሻሎ ነቲ ሞያኻ በቃ እሱ ኢለ ይሓስብ ኣነ። ጽቡቕ። ሓፈሻዊ እዚ ኮይኑ ይስምዓኒ። እቲ ዝወሰድካዮ ትምህርቲ ከ ማዕረ ክንደይ ሓጊዝካ ኣብ ስራሕካ? ዓቢ ነገር እዩ። ሕጂ ንዓይ ከኣ ልዕሊ እቲ ትምህርቲ ኣዕሩኽተይ ጀምዓይ ብምልኦም ዝነበሩ ንዓይ ኣብቲ ሽዑ ሰዓት ኩሎምሲ ልዕለይ እዮም ነይሮም። ከም ኣብነት እንዳጠቐስካ። ልዕለይ። ሕጂ ንኣብነት መርሃዊ ወልዱ ነይሩ፣ ናይ ኣብቲ ሽዑ ሰዓት ዓርከይ ዝነበረ፣ ምሳይ ብቐረባ፣ ወዲ ሽሻይ፣ ኣብርሃም ተኽለኣብ፣ ቦቲ፣ ዋሪ፣ ሄኖክ ዋሪ። ሄኖክ ዋሪ። ኮሜድያን። ብዙሓት ኣለዉ። ሕጂ ዋላ ሓደ፣ ሶሪ፣ ሽም ኣጉዲለ ከይድ። ኖ፣ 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 ሓርፋፍ ገምጋም እዩ፣ ከምስገኑ ስለ ዝደለኹ እየ። ኣብ ሽዑ ሰዓት ሲ እሶም ብምሉኦም ልዕለይ ትምህርቲ ዝተማሃሩ ቅድመይ፣ ይዕበይ ይንኣስ ደፍረዩ። ደፍረዩ እዮም ነይሮም ሽዑ። ኣነ ወላ ሓንቲ ዘይፈልጥ ጥራሕ ከለኹ ሲ፣ እደሊ ጥራይ ከለኹ ሲ፣ እሶም ኣብ ምፍራይ ኣብ ግልእ ዝነበሩ ሰባት እዮም። ሕጂ ንዓይ ልዕልታ ክላስ እሶም እዮም መምሃራን ንዓይ ኣብቲ ሞያ። ሕጂ ኣብዛ እዋን እዚኣ ኣብ ሓንቲ ስራሕ ብሓደ ስለ ዝሰርሓና መሳርሒ ስለ ዝኾና መሰትኦም ኣይኮንኩን ኣብቲ ሞያ። ዘይትከሓድ ሓቂ እያ እዚኣ። ኣብቲ ሞያ መሳትኦም ኣይኮንኩን ኣነ። ከምዚ ምዕባይን ምንኣስን ብዕድመ። ገለ፣ እወ። ግን እሶም ዋላ ንስለ ዕላል ክልቲኦም ምዕልሉ ኣለዎ፣ ኣነ ምስኦም ኣለኹ፣ ይሰምዖም ነይረ። ካብኦም ዝወሰድኳ ነይራ። ካብኦም ዝወስዳ። ጽቡቕ፣ ጽቡቕ ገይሩ። እታ ስክሪፕት ምንብባ ከምዚ፣ ከምዚ፣ ኣማን ወ ቴድሮስ ትበሃል ነይራ ዓርከይ፣ ሕጂ የለን። ሓበን፣ ብዙሓት ኣለዉ። ቀስ ኢለ ወዲ ጆን፣ ናትናኤል ወዲ ጆን። ሕጂ እዚኦም ካብኦም እሶም ንስለ ዕላሎም ነሳልጦ ስርሖም ዝዛረቡ ነይሮም ይኾኑ ኣብቲ ሽዑ ሰዓት። ኣነ ግን እመሃር እየ ነይረ። ኣብ ልዕሊኡ ኸኣ ናይ ኳዳ ትምህርቲ ምስ ጀመርኩ ኸኣ ዝያዳ ኮንፊደንስን ዝያዳ እቲ ድሌተይ እንታይ ምዃኑስ ከስተውዕል ጀሚረ። ድሕሪኡ መሳርሕቲ እሶም ከኣ ስለ ዝነበሩ ካባይ ኣብቲ ስራሕ ንኸድምዕ ሓጊዞምኒ እዮም። ጽቡቕ። የቐንየለይ። ጽቡቕ፣ ብሓቂ። ኣጣቓዕ ጓስኻ ንሕና ክነጣቓዕ። ሓቁ መዳመቒ ጽቡቕ እምበር። ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ምስዞም ክቡራት ስነ ጥበበኛታትና ዘሎ ዕላል ምቁር ውድድር ጌና ቀጻሊ እዩ ዘሎ። ክሳብ ፍጻሜ መደብና ምሳና ክትጸንሑ ንዕድም። ሕጂ ኣሪ ሓወይ፣ ናብ ውድድር ገጽና ኢና። ኣነ ብጣዕሚ እየ ተሃንጥየ ዘለኹ ውድድርኩም ክርኢ። ጸጋቲ ራኪዛ ዘኪ ዋይ፣ ጀሚሩ። ዕላል እንዲኹም ኣትሒዝኩም ንዓስኹም። ዋላ ሓንቲ ክስዕሮ ምዃነይ ጥራይ ዝፈልጥ ኣነ። እሞ ናብ ምጅማርና ኢና። መን እዩ ዝጅምር ሕጂ እዛ ጸወታ? ቢኤም። ቢኤም ክጅምራ? ኣነ ክዛረብ እንደ ጸኒሐ ንስኻ ጀምራ። ሕጂ ክዓርፍ ቁሩብ። ቆፈይ ብጥርሑ ኣይትበል በጃኻ፣ ትዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣሙቐኒ፣ ኣማሙቐኒ ነጸላኻ ኣይትኽለኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ተበገስ። ተበገስ ወዲ ሓወይ። ኣንበሳ። ኣለካ ደይ ታክሲ ቢኤም? በዚኣ። ትረቾ እንተኽንወስድ? በዚኣ። በዚኣ ወዲ ሓወይ። 300 ናቕፋ ተኾይኑ ነፍሲ ወከፍኩም 300 ናቕፋ ኢኹም ትወስዱ። እዋ። እዋ። ካብኣ ጀምርለይ። ሕጂ ካበይ ኢኻ ክትጅምር? ካብዚኣ። ካብ 300። ኣብ ሰለስተ ጀሚረ፣ ኣብ ሰለስተ ኮንደ። በቃ፣ ሓይሊ ክትገብረላ ትኽእል ኢኻ፣ ከም ቴክኒካ እዩ መዓርኪ። ኣጆኻ፣ ሓራይ። ሕጂ ከይትኸደካ እምበር ጸገም የለን። ኖ፣ ኖ፣ ሕዚ ኣጆኻ። ሕዚ፣ ሕዚ ኣተኣመን እየ ብዕድለይ። እውይ፣ እውይ። ባምያ። ባምያ እንታይ ሕጂ? እዋ። 150 ባምያ። ወዲ ሓወይ። ንዓበልኩም። እኮ እዚኣ ሰይረ ነይረ እያ እታ። ምስላ መልእ ካርድ ሞባይል። ደሓን፣ ገና ካልኣይ ዕድል ስለ ዘለካ ጸገም የለን፣ እየ መዓርኪ። ብኽልቲኡ ገይረ ከይድ ሓደ። ቆፈይ ብጥርሑ ኣይትበል በጃኻ። ባምያ ናይ ገዛና ከመይ መሲላትካ ወዲ ሓወይ? እዋ። ወለሽለሽ ዝብል ጻዕዳ ጣይታ ኣለዋ። ነቲ ባምያ? ሓንሳብ ብታሕቲ ኢና ነንጽፈልካ። ሉምሉም ፊሌቶ ዓይነት ስጋ ኣለዋ። ነቲ ባምያ? ኣታ ጽናሕ እንዶታ፣ ግደፍ እንዶታ። ኣታ ፌቡ ትፈቱ እያ ባምያ። ኣነ ደይፈቱ። እስኻ ስወ። ጥዑም ጥዑም እንድዩ። እዋ። ሕጂ ምስቲ ባምያ ብጽቡቕ ዝግኒ ተሰሪሑ። ጥራያ፣ ጥራያ፣ ጥራያ። ዓይነት ግደፍ፣ ቆለል ኣይትበል፣ ነብሰይ ነግረኒ፣ ጥራያ እዚኣ። ይፈልጠኒ እንዲ፣ ኣጋንኖ ይፈልጣ እንድዩ። ንዓ፣ ንፈልጥ ኢና እኮ። ምቁር ኢልኩም ወላ። ሽሙ እዩ። ሽሙ እዩ። ዕላልኩም እዩ እኮ ምቁር። ዝክሮ። ዕላልኩም እዩ ምቁር። ንስኻትኩም ኢኹም ምቁራት። ዘኪረ፣ ኣሎ ዶ ሕመር? ኣሎ፣ ሕሞር ኣሎ። ሕመር ኣሎ፣ ኣይበጽሓና ንኸውን። ሕሞር ኣሎ። ካብ ኩሉ ጥረ ስጋ ናይ 2 ዓመት እየ ጽቡቕ፣ ጽቡቕ፣ ንዓበራ ኪተ። ቆፈይ ብጥርሑ ኣይትበል በጃኻ። 30፣ 30 እያ ነጥቢ። 30 ነጥቢ እያ ዘላታ። 30 ነጥቢ እያ ዘላታ። ኣይበላዕካን? ኣብ ዝሓለፈ ውድድር ባምያ ኣጋጢማትካ ድያ? በሊዕዋ። ሰተት ኣቢልዋ። ምስ ክሳድ እየ ተወዳዲራ ሽዑ። ምስ ክሳድ። ኣነ ግን ገሪምኒ ዘሎ፣ ሞዴ ብኣንክሮ ትጥምት ኣሎ። ፌቡ ከምዚ ሞካ ኬክ ድቐረብ ኩላ እያ ትመስል። እንታይ እያ ትበልዕ ደላ? ኣነስ ኬክ ድየ ሂበ ፌበን? እንታይ እዩ ዝብላስ? ባምያ ራየለይ። ተገዲሳትላ ዲኻ መስለካ ንሳ ንዋይት? ኣብ ገዛ ስለ ዘይትረኽቦ ኣነ ስለ ዘይፈቱ ብኸምኡ እያ ናፍቖታ። ቢጋ ብላዕ። ኣነ ይፈቱን እየ፣ ጠቕላላ ድየ ይፈቱ ባኒ። ቁም ነገር። ዋይ፣ መዓርኪ ዕድል ኣይገበርካን። እዋ፣ ኣታ ሃበና እባ ትጨው፣ ምስኡ ዲኻ ክትጅምሮ ምስ ትቐጭል? ቆፎይ ብጥርሑ ኣይትበል በጃኻ። ንኺድ በሉ እስከ። ንኺድ እስከ፣ ንኺድ እስከ። በቃ፣ ኣበግስና። ሓራይ። ኢና ቤቢ። ንጅምር? ጀምር ሕጂ። ኣጃ ወዲ ሓወይ፣ ሰም በል እሞ ሓንቲ። ደፊርካ ሓንቲ እትዋ። ግዜ በቃ? ደፊርካ ሓንቲ እትዋ። ደፊርካ ሓንቲ እትዋ። ግዜ የለና። ና፣ ና፣ ግዜ የለኩም። እወ። እወ፣ ና፣ ና። ላላ፣ ዝወደይ፣ ዝወደይ። ይወዳ። ወደ፣ ናብ ቁጽሪ 2 ሕቶ ክንከይድ። እወ፣ መዓናጡኻ የለስልሰልካ እዩ። ዳዕረፍ ካብ ልዓያሳ፣ ኣብ ካልኣይቲ ንኸይድ ዳዕረፍ። ወደ፣ መዓናጡ የለብለብ። ኣብታ እግርኻ ግበራ፣ እሳ እንዳዕለፍካ ትበልዓ፣ ኣብ ካልኣይቲ ሕቶ ንኸይድ። እሳ ተበሊዕካ ከወዲእካ። እንዳ ወላ ሓንቲ እንታይ እሞ? ወላ ሓንቲ። ብልዓያ ጥራይ። ወላ ሓንቲ፣ ከይበላዕካስ ወላ ሓንቲ። ፍርቂ በጺሑ። ኣነ ሓንሳብ ኢለ። ኣነ ከማን ሓንሳብ ኢለ። ሓንሳብ ጽናሕ ኢለ። ይወዳእያ ማለት ቁሩብ ሞዴ ሞራል ክወስድ ንሞራል ማለት እንዴ? ኣንታ እዚ እኮ ብኸምዚኣ ይቕድመኒ። ጨው በዚሑ። ባምያ ክውስኸልካ ከለይ ብላዕሊ። ኣይደልን እየ፣ ባምያ እኹል፣ እኹል ክገርመኪ፣ ናይ ዒላ በርዕድ ንምንታይ? ናይ ሓጋዝ ይወዳ። ናይ ባልዋ፣ ናይ ባልዋ እዩ። ብልዐ ኣነ ክኣምነልካ፣ ከም ዝሰዓርካ ንክፈልጥ። ኣነ እኮ ጠጠው ኢለ እየ፣ ሞዴ ሓወይ። ኣነ ጠጠው ኣቢለ። ኣብ መንገዲ ወላ፣ ካብዚ ምስ ሓንሳ ቁሩብ ሞዴ ሞራል ክትረክብ ኢለ፣ ጠጠው ኣቢለ ሒዘ ኣይፍቀድን እየ። ኣይኣመኖን ስለ ዘሎ ግን ብላዕ ቤ፣ ሓንቲ ብላዕ ቤ፣ ብላዕ። ሕጂ ባምያ ተመጺኣ ካልኣይ ግዜስ ክትድገም እያ። ኣይትድገምን እያ። ኣይትድገምን እያ። ሓንቲ እንድሕር በቃ ባምያ ትድምሰስ እያ። ኦኬ። ምናልባት ከምዚ ከማኻ ዝበለ ዕሰብ ተረኺብና ግን ንደግማ ኢና። እስከ። ተበላልዓ እኮ ንኽእሎ ኢና። ኖ፣ ኖ፣ ግን ረኣይ ኣዋሕጥ ኣይደልን። ኣኹልኻ እቲኸ? ብጣዕሚ ዓድኒ። ወይ ሓወይ። ልግብ ኢላ ከምዛ ኮላ። ቤም ብልዓያ እባ እሞ፣ ቤም ከይበልዓ ይሰዓርና እያ፣ ይወዳ እያ እሱ። ዝወደኦ ዶ ኣይኮነን ጸወታ? እወ፣ ዝወደኦ። እውይ፣ ኣታ ከመይ ኢኻ ሓፍ ከተብሎ ከለኻ እኮ እዩ መጥለግለግ ኣደ። ወዴ። ካልኣይቲ ኣላ ዋላ ተወዲኣ? ኣላ ቤም። ኣላ። ዘርኣ ተኾይካ። በቃ ወዲ ሓወይ፣ ግደፋ፣ ወዲ ዓርኪ፣ ግደፋ፣ ግደፋ። ወዲ ሓወይ፣ ከመይ ትገልጻ ነዛ? ኖርማል እንድያ። ዘይፈትዎ። ኖርማል እያ እኮ። ስነ ኣእምራዊ እየ ዘይፈትዎ እኮ። ኣታ ወዲ ሓወይ። ጸብሒ ገለ ግበር እንድዩ፣ ምስ ስጋ፣ ምስ ዓደስ። ኖርማል እዩ እኮ። ኣይ፣ ኣቲ። ከምዚ ክስታይ ከይመስል እምበር፣ ከም ገይስተር እኮ ይስምዓኒ፣ ኣደይ ማርያም። ኦያ፣ ምስ በሰለት ከማን ተሳዓር። ወዲ ቀሊት ከኣ ልክዕ ከምዛ ናትካ ወዲ ሓወይ። ጠቕላላ እዩ በቃ። እናበለ በቃ። ኣይ፣ ናይ ወዲ ሓይሽ ካብ ናይ ወዲ ቀሊት። ወዲ ቀሊት ጥዕም ይደብላ። ዋይ። ቆፎይ ብጥርሑ ኣይትበል በጃኻ። ደጊምና ተመሊስናኩም ኣለና ፍትዋትን ክቡራትን ተኸታተልቲ ህድሞና ነባሪት ምቁር ውድድር። እዚ ትከታተልዎ ዘለኹም ብሉጽ ዝኾነ ሰንበት ትሕልፉ ትህልዉ ሰናይ ምንዮትና እዩ። ኣብ ዘለኹምዎ ሰላምን ጥዕናን ንዓኹም እናተመነና ብእምነት ካልኣይቲ ዕጫ ከዝውር እዩ። ስለዚ ሞዲ ሓወይ። ሸር ኣብላ በጃኻ ኢለካ። ኣብቲ ኣራንሺ ባናና ገለ ብጽሓ ይትረፈና፣ እቲ ካርድ ገለ ኣይ ከምዘይናትና ንርኣዮ እሞ ኣብኡ እታ ትኸይድ። በዓል ዕድል ኢልካ ዓንተወይ ክንደይ ኣይኮን ኣብ ካልኣይቲ ከርእየኪ እየ። ኣብ ካልኣይቲ እው ተደሪበን ክመጽአ እየን ኩለን እተን ዝደለኽወን። ክላእ። ሞዴ ገምጋም እስከ ካብዚአን ሰለስተ ምርጫ ውሰድ ክበጽሓኻ ትደልየን። ሹር ዝበጽሓ ዶ ክግምት? ብጀካ ካርድን 300። ሹር ዝበጽሓ እስከ ገምት። ብጀካ ካርድን 300? ምስላ መልእ። ሰን ሓደ እትወና። ሕራይ። ካልኣይቲ ቱፋሕ። ሳልሰይቲ ጽማቕ ጅርጅር። ጽማቕ ጅርጅር። ሰያ ሳልሰይቲ ግን ወዲና ኣለና። ክስዕር ኢልኩም ዶ መጺኹም ካብ ገዛ? ካብ ገዛስ ክስዕር እየ። ኣሕምልቲ ክንበልዕ ኢና። እንታይ ሓይሊ ሂበን ሰይደናኹም እስኪ? ኣነ ደኣ ሓቂ ተሓይሽ ክወጽእ ከለኹ በዓልቲ ቤተይ ፈልጦ እንድየ ከም ትዕወት ኣሚነ እየ። እዚ ንትና ይብለካነ ግን ወዲየ ኣለኹ። ኣይትድሃሎም ግን ነቶም እንታይ ይፈልጥ እየ? መወዳድርትኻ። ንዓይ? ፌቡ ከምኡ ክትብል እያ ፍሉጥ እዩ። ደይነገርኳ ብኤሚቶ ዝብላ ኣላ። እውይ ንዓይ ትኸይድ ከማን ኣብኡ ከለኹም ቁርፂ ምስእሉ ትብሉ ክብሎም እየ ዝብለካ። ኣብ ክንዲ ሰብኣይ መፅእ ኣለኹ። ኣብ ክንዲ ሰብኣይ። ንኺድ በሉ እስከ ብኤም ሓወይ። ኣጆኻ ብኤም ዓርኪ። እንታይ ክበፅሓካ ደሊ ብኤም ካርድ? ኣነ ዳ ካርድ ዘለኹ እታ 300 ንጢርዋ እንዲ። ኣጆኻ እታ ተስፋ ኣይትቑረፅ። ዲያሞ ንኺድ። ኣጆኻ። ክትበፅሓካ ትኽእል እያ። ሓዛ ኣደሊ። ሓዘልካ ብኤም ሓወይ። እታ 300 ግን እንተበፂሓ ኣይትደምስስዋ ምሻ ኣሎ ነቲ ቅስተ። ክትፅበቐልና ኮንቲኒቲ ናይ ስእሊ። ንኺድ። ተባለ ብኤም። ወይ ኣታ ከብፅሓ ግዲ እዩ። ካብ ጉዕ ንዓ ብኤም ፈሪሑ ጸኒሑ። ጫንካ ፈሪሕኻ ብኤም። እዚ ጽማቕ ጅርጅርን እዚኣ እየ ፈሪሐ ጸኒሐ፣ ደይነግረካ። ጉዕን። እወ። ኣስተንፊሲ። ወላ እሞ ጉዕ እንድያ ብኤመይ። ዕድለኛ እዩ። ሞዴ። ኣታ ብኤም ሓወይ። ኣመስግኖ እባ። ኣመስግኖ። ኣብ ቱፋሕ እኮ የብፂሖ ኣሎ። እቲ ዝገምገምኩዎ ከየመስግነኒ። ቆፎይ ብጥርሑ ኣይትበል በጃኻ። ትዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ። ኣማሙቐኒ፣ ኣማሙቐኒ ነጸላኻ ኣይትኽላኣኒ። ተኣኽለኒ እታ ነጸላኻ ኣሙቐኒ ኣብቲ ሓውኻ። ኣሙቐኒ፣ ኣሙቐኒ፣ ኣሙቐኒ። ሕራይ። ቱፋሕ 15 ነጥቢ እዩ ዘለዋ። እተን ፈኮስቲ ፈኮስቲ ውድድራት 15 ነጥቢ እየን ዝሕዛ። ስለዚ ቀዳማይ ዓወት 15፣ ካልኣይ 7.5 እዩ ክወስድ። ጽቡቕ ዕድል። እዚኣ እውን ግዜ የብላን። ቀልጢፉ መን ወድኦ እዩ? ቀዲሙ ዝወደአ ኣፉ ጸርዩ ዝረኣናዮ ዕዉት ናይዛ ውድድር። ቱፋሕ ኣብ ናይ ዝሓለፈ እንታይ ጌርናዮ? ምስቲ ትሪ ዘለዋ ንምውሓጥ ኣሸጋሪት ከም ምዃና መጠን ካብቲ ዝነበረ ነጥቢ ናይ 15 ናብ 20 ደይብናዮ ኢና። ይሄዳ 15 ትኾና ኣብዚ። ላላ፣ 20 ደይብናዮ ሞዲ ሓወይ። ሕጂ 20 እዩ። እወ፣ 20። 20 ኮይና። ሓደ፣ ሓደ፣ ክልተ። ሕራይ። ሕራይ። ከምዚ ክትዕልል ከለኻ፣ እወ፣ ሕራይ። ሰለስተ። ሃንደበት። ዋ፣ ብኤም። ዋ። ዓሳ? እወ። ኣይኮነ ብኤ፣ ዋለና ነው። ዳርጋ። ሶስታዊ። ጋይ ማ። እንታይ ደውኻ ኣለካ? ኣለና ነው። ቀድ ይጥቀሙሉ ዲኹም? እምቧ። ኣሎ፣ ኣሎ፣ ኣብ ኣፉ ኣሎ። ጆ፣ ወዲ ሓወይ። ፍረሎ፣ ተቀምጦ ዝዓክ። ኣርባዓ እዩ ዝገባ። ተረር። ኣርባዓ ይበላ። ሕራይ። ዳርቢ? ተኾን። ወዲ ዓርከይ ተረጋጊ፣ ከም ጀላቶ እዩ ዝበልዓ ዘሎ። እወ፣ ቴክኒክ፣ እወ፣ ቴክኒክ፣ እወ። ሜላ ናት እዩ። ግዜኻ ተጠቐመሉ፣ ግዜኻ ተጠቐመሉ። ደሓን፣ ኣብ ኣፍኮ። ቢኤም ዋላ ደኒንካ ብላዕ ኣይትርኣየኒ ሞደሻ። ፍረ ክምለስ። ኖ፣ ኖ፣ ኣላ ሞዴ ሓወይ። ኣላ፣ ከም ኣባላልዑ ንቢኤም። ወላ እተን ፍረ እንተበሊዕወን ስሒንካያ። ሳብ ኩሉ እኮ ይኮነን ቢኤም። ተወዲኣና እዚኣ። እውይ፣ ክሳገዳ እኮ እያ። ሚዛን እውን ተመዚነን እተን ዝተረፋ ብ10 ግራም ገለ ክሓልፈካ ክእል ኸውን። መወዳእታ ምዝዛም እዩ በፂሑ ዘሎ። ኣሁን እንዴ እንዴ? ኣታ ፍረ ከተብልዑና ክንወድእ። ቢኤም ሓወይ ተሳዒርካ። ሰማ። ኣማ እንታይ ገይረ? ቢኤም ሓወይ። ኣነ መን እየ? ቢኤም። ኣነ መን እየ? ኣነ እንታይ እየ ክብለካ ዓጊበ? ተረጋጊእና ክበልዖ ጸኒሐ ሲ። ዋ፣ እዚ ኣፉ ግን ሃንደበት ጥራይ ከይወሓጦ ክብሎ ይሓስብ ነይረ። ሙዲ እኮ ዳርጋ ምሽ በቲ ባልዑ ተዳሂሉ ሲ ስዒርኒ ኢሉ እዩ ሓሲቡ ጸኒሑ። ኩላ ይውዕጣ ጥራይ፣ ኣብዚ ኣፉ ኩሉ ሒዝዎ፣ እቱ ጥራይ። እንታይ እየ ተደርቢሸ? ኩለን እትየን፣ ኩለን። በብቑሩብ እያ እኮ ትወሓጥ ቢኤም። ቅድሚ ሕጂ ምስ ቱፋሕ ዝነበረኩም ቅርበት ከመይ እዩ? ቱፋሕ ሓቂ ተሓይሽ ከምዚ ኣብ ሕጂ ኮይነ ክሪኦ ከለኹ ማለት እዩ። ኣነ ብዙሕ ኣይኮንኩን። ፍሩታ ብጀካ ባናና፣ ካልእ ፍሩታ ብዙሕ ኣይኮንኩን። ኣበላዕዓኻ ግን ወዲ ዓወት። ውድድር እንድዩ። ዋ። ከምዚ ግድን ዲኻ ንትፈትዎ መግቢ ከምኡ ጌርካ ትበልዖ? ኣብ ውድድር እኮ ግድን ኢኻ ሃጥፍጥፍ እናበልካ ትበልዖ። በቃ፣ እሳ፣ እሳ። ኣበይ? ኣታ ባምያ ብዓንደ ርእሱ ኣብ ውድድር ክኣቱ ዘይግብኦ ዓይነት መግቢ? ኣሕምልቲ እንድዩ፣ ዓይነት ኣሕምልቲ። ሓምሊ እዩ። ዋ። እስከ ቢኤም ሓወይ፣ ኣብ ከመይ ኩነታት ናይ ቴክኒክ ጌጋ ኢኻ ጌርካ ኣብዛ ጸወታ? ናተይ ጽቡቕ ጌጋ ኢኻ ኩሎም ጀሚርካ ኔርካ፣ ንኤማ ድሂልካያ ኔርካ እሞ፣ ደሓር ግታ ዝገበርካያ ቴክኒክ ቴክኒክ ጌጋ ጽቡቕ ነይራ መጀመርያ፣ መድሃኒት። እዎ። ደሓር ግን ደይከውን ገይሩ፣ ገጸይ ርእስዮ። እሳ። ፈሪሐ ኩሉ ኮይቱ። እታ ምስሓቅካ እኳ ንዓይ ፋሕ ኣቢላትለይ። ወላ ኣነ እኮ ክብሎ ዝሓሰብኩ ኮይቱ። ደሓር ግን ሳክት ከዚነ፣ ከዚነ እዚ። ከምፀ ደልስ ኣብኒ። ከምዚ ከተስግሮ ደሊኻ፣ ናብ ቅድሚ ኩርምቲ ከቕርቦ ደሊ። በዚ ምስ ናብዚ ምስ መጸ ዓጽዮ። ኣብዚ። ሰንትራል ሎክ። ከምፀ ደሊ ናብዚ። ሎክ ኮይና። ኣብኒ፣ ፓተር። መሊኣ። ዋ፣ ተሪር እንድዮ። መራ ተሪር፣ ዋ። ንፈትና እንደረካ። እዚኣ ሓንትን ኪሎ ባናና እንኳ ሓደ እዩ። ክትሕይኾ? እቲ ግድ ወስደልካ ግዜ ኪሎ ባናና እዚኣን ሓንቲ እየን። እዋ። እዚኣ ሓንቲ እዚኣ ኪሎ ባናና። ንክትሕይኾ ከቢድ እዩ። ወቅት በልዖ። ንክትሕይኾ። ትሪ ኣለዎ። ኤማ ከመይ ረኺብካያ? ብስሚላ ከወዳድረካ እየ። ሰጊድና ኢታ። ሰጊድና እዩ እምበር። ኤማ ዓርከይ ከመይ ረኺብካያ? ከም ዝፈራሕካያን ማለት ቱፋሕ ኢልካስ ምሽ ተቕልሎ ከምዚ ምቁር ገለ ስለ ዝኾነ ኣብ ውድድር ከመይ ረኺብካያ ነዚኣ? ነዛ ቱፋሕ እዚኣ ክብደታ። ሕጂ መጀመርያ ነዚ ዕድል እዚ ምሃብካ ከይመስገንኩ ክሓልፍ ኣይደልን። ኣይኮነን፣ እንታይ እሞ እዚኣስ ከም ዝዕወት ፍልጥቲ እያ። ገለ ተዓዊተ ከኣ እንታይ እሞ መሽኪናይ ጽቡቕ ኣይረኸበን። እቲ ነጥቢ ትነግረና ዶ? ክንደይ ኦ፣ 20፣ 20። 20 20 ረኺብካ። ኣብዚኣ እባ ንራኸብ ንኸውን። ኣብኣ ደኣ ክስዕረካ እየ። ኣብዚኣስ ንራኸብ ንኸውን። ኣብኣስ ክስዕረካ እየ። ኣብዚኣስ ጉዕ፣ ጉዕ፣ ጉዕ። ኣብዛ ብጫ። ጉዕ። ቀዳመይቲ ኣስተውዕለሉ ሻዕ። ኣፍንጫ ክረህፅ እዩ። ቀዳመይቲ ሞደሻ። ኣማኑኤል ጉዕ። ኣፍንጫ ደይ ጣዕሚ። እ? ጣዕሚ ተለካ እዩ ኣፍንጫኻ ዝረህፅ። እዞም ጥዑማት ኣይትሪእዎም። ሄቡ ከዓ ማራ እያ ንጉዕሲ ተበጥሪማ ገለ እያ ትበልዖ። ኣነ ጉዕ ፈቱ መዓት። እሞ ኣብቲ ገዛ ደኣ ሓይማ ዝወዓለቶ ባዕለይ ይፈልጦ ሸው። ጉዕ። ሓሚማ ዝወዓለቶ ባዕለይ ሓይማ ዝወዓለቶ ባዕለይ ይፈልጦ። ሻዕ ጉዕ በሊዓ ሓይማ እያ ውዒላ። ጉዕ ወይ ንስኻ ዲኻ እቲ በዓል ቤታ? ኣብ ገዛ ኢና ንዓኻ ረኺባ። ኣብ ጉዕ ዝፍሉጣት ኢና። እዋ። ሕጂ ድኳን ኣቕሪቦማ። ወፂኡ ኣብ ክስታይ ዘርጊሑ ገለ ኣብቲ ኣፍ ደገ ገዛና ኮይኑ። እዋ። ወርሓዊ ንኸፍሎ፣ ዴና ጥራይ። ብኻሴታ፣ ብኻሴታ። ኣማረረ ገለ ኢኻ። ኣታ ወዲ ግደፍ ኣይትዕመኮ፣ ጽቡቅ ጌርካ ሓፈሶ። ኣላ፣ እታ ቅሳይ ናይ ነገር እንታይ ዝበሃል። ጽቡቅ፣ ጽቡቅ። ጽቡቅ። ዋ፣ ሞታ ዝኸበደት ናይዚ ውድድር ሲ ንዓኻ ትቐለካ፣ ብኤም ከመይ ካብ ጉዕ? ላ፣ ኣንታ ሳክት ምግናን እዩ፣ ድሓን ክንርኢ ኢና ሻዕ። ጽቡቅ። ንርኢ። ሕራይ፣ እሞ ድሕሪ እዚ ሓጻር መሰጋገሪ ክንምለሶም ንተኸታተልትና። ቆፈይ ብጥርሑ ኣይትበል በጃኻ። እዚ ምቁር ውድድር ኣብ ህድሞና ነባሪት ወትሩ ሰንበት ዝፍነወልኩም መደብ እዩ። ኣጋይሽና ከምዚ ትርእይዎም ዘለኹም ሓያል ኒሕ፣ ሓያል ናይ ምውድዳር መንፈስ ዘለዎም እዮም ዝመስሉ። ካብዛ ኣነን ኣሮን ሓወይን ካብዛ ዘለናያ ሰድያ እውን ተሲእና ክንመርሓሉ ንኽእል ኩነታት እውን ክህሉ ይኽእል እዩ፣ በቲ ትርእይዎ ዘለኹም ኣመጋግብኦም። ቅድሚ ናብ ሳልሳይ ውድድር ምኻድና ዕላል እዩ ክህልወና። ሕጂ ንድሕሪት ምልስ ከብሎም እየ ምስቶም ዓበይቲ ስነ ጥበባውያን ናይ ሃገርና፣ ሓፈሻዊ ናቶም ትዕዝብቲ ከዓ ክወስድ ደልየ ኣለኹ። ኣፍረይቲ ናይ ጥበብ ኮይኖም ኣብዚ እዋን እዚ ናብ ተኸታተልቲ ኩሉ ስራሓቶም እዩ ዝበፅሕ ዘሎ። እሶም ከም ተኸታተልቲ ኮይኖም ዘድንቕዎ ተዋሳኣይ ወይ ድማ ኮሜድያን ካብ ዓበይቲ ክኸውን ይኽእል፣ ካብ ንኣሽቱ መን ኣሎ ኢለ ክሓቶምስ ደስ ይብለኒ። ኣብ ገዝኦም ምስ ስድራ ቤቶም ኮይኖም ቡን እንዳሰተዩ ፍታ ዘዕርፉላ ግዜስ ዝከታተልዎ ስራሕ ወይ ቅድሚ ሕጂ ካብ ዝረኣይዎ ኣብ ኣእምሮኦም ብልዑል ናይ ምዝካር ተምሳጥ ዝፈጥረሎም ኮሜድያን ወይ ተዋሳኣይ መን ኢለስ ንክልቲኦም ዝሕቶ ክሓቶም ይደሊ። ኣነ ከም ዝትብሎ ዘለኻ ካብ ብቆልዓይ ካብ ብቀደም ክሪኦ ከለኹስ ድምስጠኒ ብኮሜድያን በሎ ብተዋሳኣይ ብኩሉ ድምስጠኒ ማዕበል ተስፋ ገርግሽ ይምስጠኒ። ናይ ካብ ቀደመይ ካብ ቆልዓ ከለኹ ክሪኦ ከለኹስ ኩሉ ነገራት ብጣዕሚ እዩ ድምስጠኒ። መስፍን ተስፋ ገርግሽ ማዕበል ብጣዕሚ እዩ ድምስጠኒ። ደስ ብለኒ። ጽቡቕ፣ ኣብ ኩሉ ከዓ ይኣቱ እዩ። ከም ኮሜድያን፣ ብኮሜድያን ዋላ ብተዋሳኣይ ብኩሉ። ካብቶም ኣዚና እንምክሓሎም ስነ ጥበበኛታትና፣ ኣርካናት ስነ ጥበበኛታትና እዩ። ኣብ ዝሃለዎ ዕድመን ጥዕናን ይፍጠረሉ ክንብል ንደሊ። ኣብ ገለ እዋን ድማ ናብ ዓዱ ተመሊሱ ምሳና ኣብቲ ኣዝዩ ዝፈትዎን ዝኽብሮን ስርሑ ተመሊሱ ድማ ክንሪኦ ተስፋ ንገብር። ኣብ ዘለዎ ግን ኩሉ ግዜ ናይ ዓወት ህይወት ክኾነሉ ንምነ። እስኪ ካብተን ዝሰርሐን ብኤም ሓወይ ኣይነይቲ ትዝክር ብፍላይ ትምስጠካ ካብተን ኩለን ስራሓቱ? ካብተን ኩለን ድምስጠኒ ኣብ ኣንበልብሊ ሒዝዎ ነበረ ገጸ ባህሪ ካብተን ድምስጠኒ። ኣዝያ መቐረት ክሳብ ዝቐረባ ግዜ ሲሪያ እየ። ሽዑ ዝነበረ ብቆልዕትና ስለ ዝረኣናዮ ብዓብዩ ከዓ ዘይሃስስ እዩ። ክሳብ ሕጂ ዋላ ብቕዓቱ እቲ ስራሕቲ እቲ ስራሕ ዋላ ኣይልወጥኒ። ዋላ ሕጂ ክትሪኦ ከለኻስ ይሕድሸካ እዩ። ስራሓት ካብተን ስራሓት ናቱ ድምስጠን ነበረት ኣንበልብሊ። ጽቡቕ፣ ትኽክል። ብኤም ሓወይ ካብቶም ዓበይቲ ኮሜድያን ናይ ሃገርና ብዙሕ ስራሓት ኣፍሪ ማዕበል ከም ኮሜዲ ኣብ ዋላ ኮሜዲ ኣነ ከዓ ፍሕኛኹም ከዓ ካብተን ዝምስጣነ ዝነበራ ስራሓት ምልሻ ስርናይ ኮይኖም ዝሰርሕዋ ገለ ኣብ መጎጎ ዝኣተዋ ገለ ኣዝዩ ኣዝዩ ተዘካሪ ስራሕ። ብዘይ ቀልዓለም ዓበይቲ ስነ ጥበባውያን ናይ ሃገርና ኣብ ዘለዎ ዕድመን ጥዕናን ይሃቦም። ኣብ ልዕሊኦም ልዑል ክብሪ ኣለና። ከምዚ ራካ ሓፍተይ ዝበለቶ ግዜ ሂቡ ግዜ ዘራኽበና ግዜ ሓፂር ኣይክኸውን እዩ። ኣብዚ መፂኦም ንዕለሉ ብሓፈሻ ገጾም ንርእየሉ ግዜ እውን የምፃልና እያ ክብል ዝፈቱ። ኣብ ዘለኹሞ ሰላምን ጥዕናን ኣዚና ኢና እናፍቐኩም ኩልኩም ዓበይቲ ስነ ጥበባውያን ናይ ሃገርና ኣብ ኩሉ ኩርናዓት ናይ ዓለም ዘለኹም። ኣብ ዘለውዎ ድማ ንኹላቶም ርሑስ ናይ ዓወት ናይ ፍቕሪ ናይ ስኒት ዝኾነ ሓድሽ ዓመት ክኾነሎም ከዓ ኢና ንምነ። ኣብ ዘለዎ ዝመፅእ ዘሎ ዓመት ድማ ምስ ስድርኦም ምስዞም ዝናፍቕዎም ስድርኦም ምስቲ ዝናፍቕዎ ህዝቦም ድማ ናይ ምትሕቁቋፍ ግዜ ክኾነልና ድማ ተስፋ ንገብር። ንዓኻትኩም እውን ርሑስ ቅንያት ሓድሽ ዓመት ክብለኩም እየ ዝደሊ በዚ ኣጋጣሚ እዚ። ምስ መላእ ስድራ ቤትኩም፣ ምስ ኩሎም ስድራ ቤትኩም። ልክዕ ከምዚ ናይ ባባ ሓሊብ መፂኡ ድሕሪ ክንደይ ዓመት ዝረኸብናዮ ኣዝዩ መሳጢ ዝኾነ ብጣዕሚ ማራ ዘይቀልዓለም። ደስ እዩ ዘብል። ኣርኣያ ኮይኑኒ እዩ ነዚ ስራሕ እዚ ብልቢ እየ ዝፈትዎ፣ ብልቢ እየ ስራሓቱ ኣፍቂረ ዝሪኦ ትብሎ ስነ ጥበበኛ እስኪ መን ይኸውን? ኣነ ሓቂ ተሓይሽ ዋላ ብኩሉ ነገር ንዓይ ኢንስፓየር ዝገበረኒ ኣብ ስነ ጥበብ ማራ ከምዚ ንክዛዙ ብፍላይ ኣብ ድራማ ገለ ኣብቲ ናይ ኮሜዲ ዓይነት ባህሪ ክኣቱ ዝገበረኒ ግርማ ዮሃንስ ሳንዲያጎ እዩ። ካብ መጀመርታ ኣማፃፅኡ ማለት እዩ፣ ዋላ ካብ መደብ ተዓወታት ሒዙ ገለ ኩሉ እቲ ዝሰርሖ ነበረ ስራሕሲ ካቶለ ነይረ። በቃ ብጣዕሚ ድመሰጠኒ ንዓይ ሲ ክሳብ ሕጂ ድምስጠኒ ኸ ማለት ሲ ኣብ ልዕሊኡስ ክትከኣሉ ደይከኣልኩ ስነ ጥበባዊ ብፍላይ ኣብ ናይ ድራማ ኮሜዲ ገለ ሲ እሱ ግርማ ዮሃንስ ሳንዲያጎ እዩ ዘሎ ንዓይ። ብፍሉይ ትዝክሮ ናይ ሳንዲያጎ፣ ሳንዲያጎ ዓብዪ ሌጀንድ፣ ካብቶም ብሉፃት ስነ ጥበባውያን ናይ ሃገርና፣ ብሉፅ መራሒ መደብ ኣያ ኣቦ እንዲ ወዲ ሓወይ ኣብታ ናትካ ደኣ ክኣቱ ስለ ዘይደለኹ እየ እምበር ዋላ ንዓና እውን ብልዑል ፅልዋ ዝፀለወኒ ንዓይ ከም ኣብ ስራሕ እውን ኣብ ገለ መድረኻት ተራኸብናሉ ዓብዪ ኣቦ ኣርቲስት እዩ። ንኸተንብብን ዝያዳ ንክትምዕብልን ዝሕግዝን መፅሓፍቲ እውን ዝንብብዎ ኢሉ ሓበሬታታት ዝህበና ዝነበረ ዓቢ ኣርቲስት። ብዘይ ቀልዓለም መደብ ተዓወት ከዓ ክሳብ እዚ ሰዓት እዚ ከም ኩሉ ሰብ ኣስተማቐርቲ ኮይንና ኣብቲ እዋንቲ ሙሉእ ምሸት ተኸታቲልናስ ጽልዋ ከሕድረልና ዝኸኣለ ከዓ ግርማይ ዮሃንስ ሳንዲያጎ እዩ። በዚ ኣጋጣሚ እዚ ወዲ ሓወይ ኣነ እውን ለከ ከም ናትካ ልዑል ጽልዋ ኣለኒ። ስለዚ ኣብ ዘለዎ ነዚ ክቡር ኮሜድያን ናይ ሃገርና ዕድመን ጥዕናን እንዳተመንኹ ብፍሉይ ትዝክሮ ናይ ሳንዲያጎ ፍርያት ክኸውን ይኽእል፣ ኮሜዲ ክኸውን ይኽእል፣ ናይ ምምራሕ መደብ ክኸውን ይኽእል። እስከ ኤማ ሓወይ። ሓንቲ እዛ ምስ ተኽሊት ኩኜ ዝሰርሖ ክልተ ኮብላልያ ትብል ናይ መድረኽ ድራማ። ዝሰርሖ ትርጓም እያ ተዘይተጋጌ። እሳ ማራ እያ በቃ ሲለ ደጋግማ ስቕ ኢለ ድረያ። ብፍላይ እቲ ናይ ክልቲኦም ዘሎ ኬሚስትሪ ገለ እሞ እታ ኣይድያ ብዓብዩ ካብ ሕክምና ሃዲሞ ዓበይቲ ሰብኡት ኣቲ በዓል ስቕ ናበይ ነርክና ናይት ክለብ ገለ ሲኔማ ሮማ እንዲዮም ሰርሖ ናይ ብሓቂ እያ እሳ ማራ እያ ተሐጉሰኒ ብጣዕሚ። ካልእ እንታይ ኣለዎ ምስለካ ሳንዲያጎ ሕክያታቱ ከ ኣሎ ኬፍ ኣለዎ። ሓንቲ ሲልካ ካብተን ደይርስዐን ማለት እዩ ተደጋጋሚ ናይ ሳንዲያጎ ሓንቲ ስልክዕ ድሙ ትመስል ሲ እንዳ ስጋ ከይዳ ኢልካ ኣብቲ እንዳ ስጋ ከይዳስ ኣቦ ሳምቡእ ባ ግበሩለይ ገለ ኢላቶም ሰብኣይ ከርእይዋ ልክዕ ድሙ እያ ትመስል። ዋ ኣብዚ ኮንክ ዲኺ ክትበልዕዮ ወላ ገዚኣ ክትወስድዮ ኢልዋ። ብጣዕሚ ብጣዕሚ ኣዝዮም ኣበርክቶ ኣብ ስነ ጥበብ ሃገርና ኣበርክቶ ዝገበሩ ብርግፅ ብድሕሪኦም ብድሕሪኡ ዝፈረዩ ኮሜድያን ብዙሓት ኣለውና። ግን ከዓ እቲ ናቱ ዘለዎ ብቕዓት እቲ ናቱ ሓይሊ ኩሉ ናቱ ሓያል ጎኑ ክንትክኦ ዘይከኣልና ሰብ እዩ ግርማይ ዮሃንስ ሳንዲያጎ። ኣዝዩ ኣነ ኣብ ግዜ ንእስነትና ንከታተሎ ነበርና። ኣብ ግዜ መደብ ተዓወት በዓል ናፅነት ኣብ ዝቐርበሉ ዝነበረ ግዜ ላዛ ቆልዑ ትብል ንኡስ መደብ ነይራቶ። ኣብኡ ዘቕርቡ ሓሳባት ብጣዕሚ እዩ ዝገርመኒ። ነቶም ህፃናት ብኸመይ እዩ ዝኣትዎም እዩ ዝገርመኒ። ዘይርስዓ ነይራ ሓንቲ ቆልዓ መፂኡ ጓለይ መዓረይ ገለ ኢሉ ኣቀባጢርላ። እስከ ኣነ ሓንቲ ሕቶ ክሓተኪ እየ፣ ከብድና ንምንታይ ንጥቀመሉ ኢልዋስ እታ ቆልዓ ከዓ ዓው ኢላ መጥነሲ ኢላ። ብፍፁም እዩ ዘይርስዓ። ሽዑ ዝሰሓቆ ሰሓቕ ንሱ ሽዑ እቲ ህዝቢ ዝተዘናግዖ እቶም ቆልዑ ዝነበሮም ደስታ ብፍፁም ክንትክኦ ዘይንኽእል ስነ ጥበበኛ እዩ። ኣይትርስዖን ኢኻ። ኣርእስታ ከዓ ምናልባት ረሲዕናያ ኣለና እምበር ምስ ስነ ጥበበኛ ፀጋ ሓጎስ ፅሟቕ ኮይኑ ዝሰርሓ መስፈ እዋ መስፈ ዓንዲ ዝመስል መስፈ ቆናናይ ኮይኑ እሳ ከዓ ብፍላይ ደይተደግመት ስራሕ በቃ ብፍላይ ኣዝና ኣዝየ እየ ዝፈትዋ ኣነ። ብሓፈሻ ብዙሕ ማሌ ትብል ስራሕ ነይራቶ። ማሌ ዋላ ፅሟቕ ምስ ፅሟቕ ዝሰርሓ ከማን ኣላ ጥንስቲ ኮይና ፅሟቕ ሃማ ኣብ ከብዳ ዓሊቡ ቆትልዎ ሒዙ በትሪ ገይሩ ሃማ ቀትል በትሪ ገይሩ ሂቡ ሓድጋ ገለ መለ ግን ኣዝዩ ምስ በዓል ወዲ ሻውል ዝሰርሖ ኣብዚ ናይ ባሕቲ መስከረም ዕንኪላሎ ብጣዕሚ ኣብኡ ሕጂ ከም ካብ ደገ መፂኡ ከም ኣማኻሪ ኮይኑ ዝሰርሓ ኣይ ኣነ ክሳዕ ሕጂ ሞዳ ዓርከይ ደይርስዓ በቃ ዋላ ነታ ክስታይ ብፍሉይ እንደ ዝክራ ሚስተር ጂዮ እዚ መን እዩ ሽሙ እዚ ሊምሊመ እንታይ ሊምሊመ እስከ ሙሉእ ሽሙ ሚስተር ጂዮ ቫንዲኒ ለጎስጣን ኣቡ ሳልማን ኣቡ ሸራ ሊምሊመ። ኣሪታ ክሳብ ሕጂ እዚ ኣይርስዓን እየ። ሳንዲያጎ ወዲ ዓወት ኣቡ ሳልማን ኣቡ ሸራ ሊምሊመ እሞ ኣዴኻ ደኣ ኢልዎ ኮኘ ካብ ንዓኻ ትልእኽ ድኳን ባዕላ መዳሕዛ ኢልዎ። እንደ ኣነሲ ሓንቲ ዕላል ኣላ ናቱ ጆክ ከምኡ ደዕልሎ ምሻሉ ጆክ ሓንቲ እንታይ ኢልካ ሓደ ሲ ኣቦ እንድዩ ኣትዩስ ሽቓቕ ኣትዩ ወዱ ከዓ ደድሕሪኡ ኣትዩ ሕጂ እዚ ስኒ ክልተ ክሳይ ዓፅሚ ናይ ሰብኣይ እንዳቱ ድወፅእ ሕጂ ቃዕ ኢሉ ኣውፂኦ እዚ ንላዕሊ ቆልዓ እዎ ባባ ኣቤል ወደይ ሓፅቦ ኢኻ ነይሩ ታውገራ እዎ ገይሎ ኣብ ቢኬሪ ይትዋ ከይሉ ቃዕ ኢሉ ትዋ እዎ ባባ ቆልዓ ተፀሊሉ ኢሉ መሊሱ ዋ ኣቤል ወደይ ዋ እስከ ፍንጫኻ ኣውፃያ። ዋ ናይ ሳንዲያጎ ካብ ኣልዓል ናይ ሓንቲ ክስልሰኩም ናይ ሳንዲያጎ ክልተ ቆልዑ ኢልካ ክሕፀቡ ንሽቓቕ ኣትዮም ሕጂ ከምዚ እንዳ መሓዛኻ ገለ ቆልዑ ሒዝካ ምስ ከድካስ ጥራሕ ነብሶም ጌርካ ሕፀቡ ተእትዎም ኢኻ። እቲ ሓደ ወዲ እቲ ሓደ ጓል እዮም ኣትዮም ክዳኖም ኣውፂኦም ክሕፀቡስ ርኢ ምስ በሉት እታ ጓል ገሪምዋ እዋ ገለ ኢላቶስ እሱ እውይ ኣተራኽም ናተይ ደይብልኪ ገለ ኢልዋስ ዋ እንዴ እስከ ትሕዘኒ ኣልግሴ ናትኪ ጉርሽክስ ናተይ ካ ክትጉርሽለይ። ናትኪ ጌርካ ውይ መቸስ እስከ ናይ ሞዳ ዓወት ተዘክሮታት መድሓኒት ምልስ ከነብሎ ብዘይ ቀልዓለም ሳንዲያጎ ሞዴል እንድዩ። ኣብ ርእሲኡ ካብ ፅቡቕ ነገር ናይ ሳንዲት ከዓ ክንገልፅ እግረ መንገድና ሳንዲያጎ ንፉዕ ኣንባባይ እዩ። ኣዝዩ ሓያል ኣንባባይ እዩ። ዕድል ረኺበ ከዓ ብቐረባ የዕሊልና ስለ ዝነበርና ኣብ 2014 ናይ ስማፕ መዕፀዊ ዝነበረሉ ከዓ ኣብ መድረኽ ብሓንሳብ ሰሪሕና ነርና። ሕጂ ሳንዲያጎ ከም ቀንዲ መርሒ መደብ፣ ኣነ ከዓ ከም ናተይ ፐርፎርማንስ ኖ ከም ኣሲስታንት ኮይነ ይሕግዞ ነይረ። ኣብ ርእሲኡ ከዓ ኣብቲ ናይ ስማፕ ተምሃራይ ስለ ዝነበርኩ ናተይ ሮል ከዓ ነይራትኒ። ናይ ቴሌፎን ገሊኣ ምርኢት ናይ ቴሌፎን ናይ ዝተፈላለያ ሃገራት ገሊኣ። ሕጂ ከም ስርዓት ቴሌፎን ሕጂ ሳንዲያጎ ሸዓይና መጀመርያ ኣብኣ ተራኺብና፣ ሸዓይ ዝፈልጠኒ። ሕራይ ኣሮን፣ እስኻ ዲኻ ዝወደይ? እዎ ኣነ እየ ድየ። ቴሌፎን ሒዘ ክኣቱ። ወይለ ናበይ ደኣ ደሊኻ እዛ ቴሌፎን ኢልኒ። ናይ ገዛ ቴሌፎን እየ ሒዘያ መፅእ፣ 08 ናይ ገዛና። ምክንያቱስ ልክዕ ከተምስል ኣለካ። ድሓር ሒዘያ ኣትየ እንታይ እየ ክገብር ኢሉ እዩ በቃ ከም ስርዓት እዩ ተኸታቲልኒ። ሕጂ ናይ ኣዕራብ ቴሌፎን ገለ ክድውላ ከለዋ እስካብ እንዳ ሳሎናት ሒዘን ክሳብ ሽቓቕ ገለ እየን ዝበፅሓ ገለ እያ ትብል። ኣሎ ሓቢብቲ ኣነ ሕመኩም ይከትር ሌሽ ሓቢብቲ ያ ማራ ኣሎ ሓቢብቲ የኸ ገለ ምሽ መዓት ላግፂ ገለ እዩ ነይራ። ሳንዲያጎ ክነግረካ ኣይተፀበየን ምሽ። ድሓር ናይ ዓረብ ነይሩ ናይ ኮርያ ገለ ናይ ኮርያ ዝገብሮ ናይ ቴሌፎን ገለ ሕጂ እቲ ኣክሽን ከ ኣለካ እንዳጠምጠምኩ ነታ ስልኪ ገለ እያ። መቸም ማዘር ከይተወደእካ ፍርቂ ፍርቂ ኢኻ። 08 ናይ ገዛ ተወዲእካ። ድሓር ሳንዲያጎ ብጣዕሚ ተሓጒሱ። ምስ ወረድኩ ርእኒ ዝወደይ ኣይተፀቡኻን ከምዚ ከተርኢ ኢልኒ። ንፉዕ ዝወደይ ሕጂ ከመስግኖ ስለ ዝደለኹ እንዴ። ሕጂ ኣብ ኮሜዲ ሓገዝ እንድሕር ደሊኻ ኢልኒ። ዝኾነ ዓቢ ኣበርክቶ ክገብረልካ ይኽእል ኢሉ ሽዑ ዘይርስዓኒ ምስ ጆሲ ዓርከይ መፅሓፍ ሂብና እዚ ኣንብብዋ ኢልና። ከተንብቡ ኣለኩም ክትዓብዩ እንድሕር ኮንኩም። ብዘይ ቀልዓለም ሳንዲት ሕጂ ሲ ብቐረባ ናትና ሞዴል እንዲ ንዑ እንዳረኣና እንዲና ዓቢና ኣብቲ ናቱ ደረጃ ንክንበፅሕ ከዓ ብዙሕ ፃዕሪ የድልየና። በዚ ኣጋጣሚ እዚ ኣብ ዘለዎ ዕድመን ጥዕናን ዝሰርሖ ስራሕ ኣዝዩ ብዙሕ እዩ። 2012 ኣብ ሆኮ ዝሰርሓ ስታንዳፕ ኮሜዲ ናይ መደብ ወደ ነርካ ምሻ ኣብኣ ከዓ ብፍሉይ ነገር ከዓ እቲ ድካረ ክስታይ ዝልቃሕ ሰብኣይ ምሽ ነይሩ። ፖሊስ ምስ መፅኦ ሽዑ ምፅእ ኢሉ ኣሎ። ብፍሉይ እታ ስታንዳፕ ኮሜዲ ኣይድምስሳን እዩ። ምሳይ ኣላ። ፖሊስ ምስ ወፅኦ የለ በል፣ የለ፣ የለ፣ የለ በል፣ የለ በል ኢሉስ ምስ ኣተው ፖሊስ ገምገማ ኢሎም መፅኦም። ኣሎ ዶ? ውፅእ ኢሉ ኣሎ። እንታይ ኢሉ? ምሽ ክኣቱ ክንሪኦ ፀኒሐ? ኖ፣ ኖ። ምፅእ ኢሉ ኣሎ እኮ ኢለኩም። ድሓር ፖሊስ ምስ ኣተወ ሰብኣይ ኣሽኪዖም ብፍሪስትራ ወፂ ተመሊሱ መፅዩ። ዋ፣ ስዒ እስከ ስኺ። ምሽ ምፅእ ኢሉ ኣሎ ኢልክና? እንታይ ደኣ ኣበይ ደኣ ኣሎ ሰብኣይ? ዋይ፣ እሞ ተደናጊረ እየ ማለት እዩ። ውፅእ ኢሉ ኣሎ ኢለካ ማለት እዩ። ኣቲ ሰበይቲ፣ ቁሩብ እዝጌራ ኣይትፈርሕን ከምዚ ትጋላበጥ ተበላስ። ዋይ፣ ኣሽንኳይ እዝጌር ፖሊስ ፈሪሕና ንጋላበጥ ትርእየና ኣለኻ። ዋ፣ ኣፋሽሮ ናይ መደብ ተዓወት። ናይ ሓሰበላ ከዓ ፍሉይ ካራክተር ነይሩ፣ እቲ ሓሰበላ ዝበሃል ቆልዓ። ሓሰበላ፣ እዎ፣ ብጀክኡ ከማን ነይሩ፣ ኣድቨርታይዛት ከ ናይ ትራፊክ ገለ፣ ትራፊክ የለን፣ ብዙሓት ሸረር ሰባት። ገለ። ሳንዲኒ ከቶም ብዙሓት ሳንዲኒ። እቶም ሳንዲኒ። ሳንዲኒ እዎ፣ ካብ ብዙሓት ብሉፅ ስራሕ ዝሰርሐ እዩ። በቃ ሙዚቀኛ፣ ብዘይ ቀልዓለም ሓኪም፣ ገለ፣ ገለ። ሳንዲያጎ ልዑል ክብሪ ኣሎ። ኣዝዩ። ኩሉ ኤርትራዊ ኣፍቃሪ ስነ ጥበብ፣ ስነ ጥበባዊ ባዕሉ ዓቢ መምህር እዩ። ኣብ ዘለዎ ዕድመን ጥዕናን ንምነየሉ ንሳንዲያጎ። እሞ ናብ ዕላልና ንኸይድ። እወ። ሓዳርን ጥበብን ከመይ የወሃህድዎ እስከ ዳካ ሓፍተይ? እዚኣ ኣነ እዚኣ ሕተትለይ እስኪ። ኣላትኒ። ማለት ሲ ስነ ጥበበኛታት ኢኹም። ቁሩብ ኣብ ሞዴ ፍልይ ክትብል ትኽእል ትኸውን እታ ሕቶና። ግን ስነ ጥበበኛ ኮይንካ ኣብ ሓዳር ዘለካ ብድሆ፣ ምስቲ ዘለኩም ጻዕቂ ስራሕ ንስድራ ቤትኩም ግዜ ንኽትህቡ ከተተኣኻኽልዎ እትሃልክዎ ሃልኪ፣ ብሓፈሻ ኣብ ሓዳር ዘሎ ክብደት፣ ሓዳር ምስ ኣተኻዮን ከይኣተኻዮን ኣዝዩ ነንበይኑ ምዕራፋት እዩ እሞ፣ ስነ ጥበበኛታት ኮይንኩም እሞ ከዓ ሰብ ሓዳር ኮይንኩም ኣቦ ስድራ ተባሂልኩም ክትጽውዑ ዘለዎ ብድሆታትን ክብደታትን እስኪ ካብ ቃልኩም ክንሰምዕ። ኣንተ ወይ ብቢኤም ስለ ጀመርኩ ወዲ ሓወይ ናባኻ። ክጅምር ዶ እየ? ወፂኡ ኣሎ እንደ ደኣ ኮይና እዚኣ። ወፂኡ ኣሎ። ወፂኡ ኣሎ። እወ፣ እንታይ ድዩ ኣብ ሕጂ ንሕና ሓቂ ትሓይሽ ኣነን ፌበንን ክልቴና ስነ ጥበባውያን ስለ ዝኾንና፣ ማለት ሲ ኣነ ርዱእ እየ እቲ ሞያ፣ ንሳ ከዓ ትርዱእ እያ እቲ ናተይ ሞያ። እቲ ዝያዳ ፍልይ ደብሎ ግን ኣብ ሓዳር ምስ ኣተኻ ዝያዳ ኢኻ እቲ ሓላፍነት ስለ ዝስምዓካ፣ ስነ ስርዓት ዶ ስነ ምግባር፣ ስነ ገለ፣ ብስነ ድጅምር ኩሉ ኢኻ ትጥንቀቐሉ። ስነ ልቦና ስለ ተጥሪ ማለት እዩ። ኣብኡ ምስ ኣተኻ። ስነ እያ። ሕጂ እንታይ ድዩ? ማራ ኢኻ ሲሪየስ ትኸውን፣ ወላ ኣብ ስራሕካ፣ ኣብ ኩሉ ዝነበረካ ኣጠማምታ ከማስ ይቕየር። በርከስ ሓላፍነት ስለ ዘለካስ ትኸስሮ ግዜስ ኣየድልየካን እዩ። ትቕድም ሓላፍነት ስለ ዘይነበረ ደሓን ሸለል ትብል፣ ገለ ደሓን ገለ ትብል ነርካ። ሕጂ ግን ናብ ሕጂ በጺሕካ ኮላስ ብዓይኒ መርፍእ ኢኻ ተሕልፋ። ኮላ እቲ ግዜ ሓላፍነት ስለ ዘለካስ ቤና ነብስኻ ጥራይ ተዝኾን ደሓን እዩ። ኣብዚ ግንስ ብድሕሪኻ ዝኾነ ነገር ስለ ዘሎሲ ግድን ኢኻ ከይፈተኻ ንዑ ክትብል ክትነብር ዘለካ፣ ንዓኻ ኣይኮንካን ትነብር። እሱ ስለ ዝኾነ ሕጂ ከይፈተኻ ሓላፍነት ተሰኪምካስ ነቲ ሒዝካዮ ዘለኻ ስራሕስ ከመይ ጌርካ ጠርኒፍካ ትሕዞ እዩ፣ ኣዋሂድካ ትሕዞ ማለት። ኣነስ እዚ ኮይኑ ይስምዓኒ። ሕጂ ዝያዳ ሓላፍነት ከማስ ሕጂ ይስምዓካ። ዘለካ ብልጫታት እንታይ ይመስል ሞዲ ሓወይ? በዓልቲ ቤትካ ኣዝያ ንፍዕቲ ስነ ጥበበኛ ከም ምዃና መጠን ኣብ ናብራኻ ኣብ ህይወትካ ዘለካ ዓቢ ብልጫ እንታይ ኢልካ ትሓስብ እስኪ? እቲ ዝበለጸ ነገር ሓደ ሞያውያን ምዃንና፣ ክልቴና ኣብ ሓደ ሞያ ምህላውና ይቐለልካ እቲ ስራሕ ንኽልቴና ማለት እዩ። ሕጂ ኣብ ገዛ መጺኻ ቀደም በይንኻ እንዲኻ ተጽንዖ ስክሪፕትኻ ገለ፣ ሽዑ ብዙሕ ነገር ኣሎ፣ ወላ እቲ ድቕበለካ ካራክተር ኣሎ፣ እሱ ገለ ዘስራሓካ ከኣ ትደሊ ኢኻ። ሕጂ ፌቨን ንባዕላስ መሳርሕቲ ስለ ዝኾንና ኩላትና ንሕና ስለ ንፋለጥ፣ ሕጂ ጠባይ ናይ ሰብ ትፈላለጥ ኢኻ። ኣሓን ክስቶ ከምዚ ዶ ክገብሮ ኸውን እቲ ካራክተር ኢልካ ዋላስ ትግምት ኢኻ። ማለት ነቲ ሞያናስ ዝያዳ ግዜ ንህቦ ክልቴና ክንከውን ከለና። እቲ ቀንዲ ኣድቫንቴጁ ከኣስ ንኸነጽንዕስ ኣይጽግመናን። ኣነ ንዓ ሕግዛ፣ እሳ ንዓይ ትሕግዘኒ ስለ ዝኾነስ፣ ኣብ ደገ ብዛዕባ ስነ ጥበብ፣ ኣብ ውሽጢ ብዛዕባ ስነ ጥበብ እዩ። ጽቡቕ፣ ጽቡቕ ኤም ሓወይ። ብኤም ሓወይ ልክዕ ከምዛ ናይ ሞዲ እያ እታ ሕቶና፣ ግን ናባኻ ኸኣ ቁሩብ ፍልይ ክትብል እያ። በዓልቲ ቤትካ ስነ ጥበበኛ ኣይኮነትን መስለኒ። ስለዚ ዘለዎ ብድሆታት እስኪ ንዓኻ ወይ እውን ጽቡቕ ጥቕሚ። ኣይ ቅሱን ስእቲና ኢና መስመርና ስቕበል። ኣቲያ መስመርና እዚ። እንዳደወላ እንዳደወላስ በቃ ስክሪፕት ጥራሕ እየን ምስዳድ ተሪፍወን ኤማ ሓወይ። ሰደላይና ስክሪፕት ኸቕኒልና። ጽቡቕ ኧረ። ዋ፣ ሕጂ እንታይ ድዩ ከምቲ ዝበሎ እንድዩ፣ ከምቲ ብድሆ እኳ ደይኮነስ ኣብ ሓዳር እቲ ስነ ጥበብ ትብሎ ዘለኻ ሓላፍነታዊ እንተኾንካ ዝያዳ ናብ ሞያኻ ዝያዳ ሓይሊ ትህብ ማለት እዩ። ማለት እታ ንሳ እታ ሞያኻ እንድሕር ዓቲብካ ሒዝካያ ወይ እታ ተገዲስካ ሒዝካያ ብኣያ ኢኻ እቶትካ ትረክብ፣ ህይወትካ ትመርሕ። ሓላፍነታዊ ክሳብ ዝኾንካ ሕቶታት ናይ ናብራኻ ናይ ገዛ ንስኻ ኢኻ ተሓታቲ። ጆም ስለ ዝኾነ ዝያዳ እቲ ቀደም ዝነበርካዮ ዝያዳ እቲ ሲንግል ዝነበርካዮስ ሕጂ ዝያዳ ሞያኻ ናብ ስራሕኻ ትግደስ፣ ተስተውዕል፣ ምሽ ትዓትበሉ ኩሉ ነገር። ከምኡ ስለ ዝኾነ እቲ ተረፍ ግዜ ገለ ዝበሃል የብልካን። እታ ደላትካ ተረፍ ግዜ ከዓ ተዕርፈላ ንሳ ከማን ኣብ ገዛኻስ ከተንብብ ኢኻ ገለ ከምዚ ምሽ ኣሎ ኦፊስ ኩሉ እዩ። ስራሕ እዩ። ዋላ ኣብኡ ከድካ እውን ስራሕ እዩ፣ ዋላ ኣብ ገዛ ዝበላ ኮንካ። ስክሪፕት ኢኻ ከተንብብ። ሕጂ ኣብቲ በዓልቲ ቤትካ ገለ እንድሕር ኮይኑኻ ሓደ እቲ ዘሎ እዋን ሎሚ ልዕልቲ ሞያዊ ከማን ሓደ ሓደ እዋን ኩሉ እቲ ሕብረተሰብ እቲ ናይ ሕጂ ወለዶ ናይ ብሓቂ ኣዝዩ ኣስተውዓሊ እዩ። ተዓዛቢ እዩ፣ ኣድናቂ እዩ፣ ይከታተል እዩ፣ ተኸታተሊ ፊልም። እሳ ኣርቲስት ኣይኮነትን፣ ተዋሳኢት ኣይኮነትን፣ ግን ሰበይተይ ምስ ምዃና ኸ ሰብኣይ ኩሉ ግዜ ጽቡቕ ስራሓት ክሰርሓላ እዩ ዘለዎ። ኣብ ርእስያስ ጌጋታት ክህልዎ የብሉ። ሕጂ ንኸይትጋገ ዝያዳ ሓገዛት ካብኣ ኢኻ ትረኽቦ። ናጻ ናጻ ተዓዛቢት። ናጻ ዝኾነ ኮመንት፣ ናጻ ዝኾነ ነቐፌታን ከኣ ካብኣ ኢኻ ትረኽቦ ትኽእል። ሞያዊ ተኾይኑ ብድሆታትካ ተረዲእዎስ ከጣፍእልካ ክእል እዩ። ኣይ እዚኣስ ኣይተዓወተን እያ ትኸውን ከምዚኣ ገይርዋ፣ ኣይ እዚኣስ ከምዚኣ ኮይኑ ክኸውን እዚኣ ገለ እሱ ስለ ዝፈልጣ እዩ ወይ ስለ ትፈልጦ እዩ። ሞያዊ ተደይ ኮይና ግን ተራእየታ እያ ትዛረብ። ተዓዛቢት ቅንዕቲ ነቐፊትካ ካሳ እያ ማለት እዩ ንዓኻ። እንታይ ኮይና እያ ትነቕፈካ ዘላ? ክትንቀፍ ከኣ ስለ ዘይትደሊ እያ። ሰበይትኻ እያ። ሰብኣያስ ብሉጽ ገለ ክኾነላ ኣለዎ። ኣይኮነን ከኣ ጌጋታት ውሕድ። ጅኾም ስለ ዝኾነስ እሳ ከኣ ዝያዳ እቲ ካልእ ሰብሲ ንዓኻ ሓይሊ ትበካ። ኣብኡ እዩ ብልጭኡ እምበር ኣነ ብድሆታት ክሳብ ሕጂ ይረኣኹሉን። ደብ ሕጂ ምሕደራ ግዜ ጥራሕ እዩ ዝደሊ። ምሕደራ ግዜ፣ እቲ ምሕደራ ግዜ ኸኣ ከም ዝበልናዮ ተረፍ ዘለዎ የብልካን። እንታይ ኢኻ እሞ እቲ ግዜ ማለት እዩ። ኣብኡ ኢኻ፣ ንገዛኻ ኢኻ፣ ምስ ገዛኻ ኢኻ እምበርከ ክትዕርፍ ኣለካ። ሰብ እንዲኻ ክትዕርፍ ኢልካ ገዛኻ ትኣቱ ኢኻ። እታ ዘላትካ ግዜኻ ኣብኡ ክተሕልፋ ኢኻ። ዝኾነ ኣሸጋሪ ዘለዎ ኮይኑ ይስምዓኒ ክሳብ ሕጂ። ጽቡቕ። እወ፣ ነቲ ግዜ ምሕጻር ማለት እዩ እቲ ሸጋሪ ብኤም ሓወይ ክትበርህ ስለ ዘለኹ እየ። ጽቡቕ። ግዜ ምሕጻር ሕጂ እንታይ ድዩ? ኣለካ ኣብ ሰሙን እኮ ሰንበት ድያ ዕረፍቲ ደላትካ? ገለ ድያ ሰሙን እኮ ክትርድአልካ ትኽእል እያ። እንታይ ኢኻ ትገብር ዘለኻ ክሳብ ዝረኣየቶስ እንታይ ኮይና ዘይትርድአልካ እሞ ንስኻ ግን ከመይ ክተመሓድሮ ግን ኣባኻ እዩ ድምልከት ማለት እዩ። ጽቡቕ። ስራሕ ናይ ጽቡቕ፣ ከምኡ ጽቡቕ ኮይኑ ይስምዓኒ። እስኪ በዚ ኣጋጣሚ እዚ ብልጫታት ትበዝሕ ኢልካ ኣለኻ እሞ ነታ ብልጫታትካ ተብዝሓልካ ዘላ ካልኣይትኻ ዝኾነት ጎንኻ ካልኣይትኻ በዓልቲ ቤትካ በዚ ኣጋጣሚ እዚ እስኪ በዛ መስኮት እዚኣ እንታይ ክትብላ ትደሊ? ዓይኒ ዓይና እንዳረኣኻ ማለት እዩ። ዓይኒ ዓይና ትርኢ ከም ዘለኻ ከይሓፈርካ ክኸይድ እዩ። ንስኹም ከስምዕ። መራሕ ድያ ዳኣ እኮ ይብሉ ኣሎ። እስኪ እንታይ ክትብላ ደስ ምበለካ ነይሩ ብኤም ሓወይ? እዋ፣ መጀመርያ የፍቅረኪ እየ ክብላ ደሊ። የኽብረኪ እየ። ክሳብ ሕጂ ከምዚ ኢለ ኣብዚ ዘለኹ ድሕሪ ስድራይ፣ ድሕሪ ወለደይ፣ ድሕሪ እቶም ዘዕበዩኒ ቤተሰበይ፣ ድሕሪኦም ክሳብ ኣብዚ ጎነይ ኮይና ምሳይ ክትነብር ብሓጎስ ብኮንፊደንስ ገይረ ናብ ስራሐይ ድዩ እቲ ልብኻ ምልኣት ውሽጢ ምሽ ኣሎ፣ ምልኣት ሃልዩኒ ንኽነብር ኣብ ጎነይ ምህላዋ ዕድመን ጥዕናን ክህልወኪ እየ ዝምነ። ኣሜን። ብምኽንያት እዚ ሓድሽ ዓመት ከኣ ርሑስ ሓድሽ ዓመት ትብላ ኣለኻ። ርሑስ ሓድሽ ዓመት። ጊፍት ከኣ ከምፀልካ ኢላ ናቸው። እስኪ ሽማ በዓልቲ ቤት። ወዲ። በዓልቲ ቤት። ደስ ኢሉና ክንፅዋዓ። ከም ቅሱን ሰይተኣሪ ሓወይ። ኣባል ህድሞና ነባሪት እያ። ሳሮን ትበሃል። ሳሮን። ሳሮን። ሳሮን፣ ኣነ ግን ህያበይ ድብላ። ህያበይ ኢለ ይፅዋዓ። ሳሮን ኢለ ፀዊዓ ኣይፈልጥን። ሳሮን እዩ። ኣታ እዞም ከምዚ ኢሎም ዝፅውዑ እንዲዮም ዘድልዩ። ኤም ሓወይ። ርሑስ በዓል ክትብላ ናይ ኣኽብርቲ በዓልቲ ቤትካ። ቤቢ። ፌበን ሳለ። መጀመርታ እንኳዕ ኣብዚ ኣብቅዓና። ብምቕፃል፣ ዝሓለፈ ዓመት ፅቡቕ ሓሊፉ እዩ። በዓልቲ ቤተይ ብሓንሳእ ኢና ነይርና፣ ግን ግዴታ ተዛረብ ስለ ዝበሉኒ እየ እምበር ከምዚ ብኻልእ ኣይኮንኩን። ንዝመፅእ ዓመት ከዓ ዓመተ ሰላም፣ ዓመተ ብልፅግና ካብዚ ዘለናዮ ንላዕሊ ክኾነልና ከዓ ተስፋ ገብር። ዝተረፈ ኣብ ክልቴና ኣብ ገዛ። እንታይ ኢልካ ኢኻ ትፅዋዓ? ቤቢ። እታ ጓለይ ከምኡ ክብላ ሰሚዓትንስ፣ ባባ፣ ባባ፣ ኣፍ እናይ ኣውፅያ ስቕ ተይለ፣ ቤቢ ትብለኒ እታ ቆልዓ። ኣቤት ክትብላ? ዋ፣ ኣነ ሰንቢደ ስጥምታ፣ ቤቢ ትብለኒ ሻ ምስ ጠወትኩዋ። ከም ናይ ፌቡ ክትፅውዕ ስለዚ። ፅቡቕ ነገር፣ ብጣዕሚ ፅቡቕ፣ ፅቡቕ፣ ፅቡቕ። የቐንየልና። ደጊምና ንመላእ ስድራ ቤትኩምን ክቡራት ፈተውትኹም ኩሎም ብሓፈሻ በዚ ኣጋጣሚ እዚ ርሑስ ሓድሽ ዓመት ክኾነሎም ንምነ። ፅቡቕ፣ ክንቅፅል ኢና ናብ ሳልሰይትን ራብዐይትን። ንዓኹም ሓቅኹም፣ ሓቅኹም፣ ሓቅኻ፣ ሓቅኻ፣ ወዳ ንዓኹም። Thank you፣ ብኤሚ። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም፣ እዚ ምቁር ውድድር ኣብ ህድሞና ነባሪት እዩ። ዕላልና ገና ቀጻሊ እዩ ዘሎ። ኣዝዩ ጥዑምን ምቁርን ዕላል እዩ ዘለና። በዳሂ ዝኾነ ውድድራት ከኣ ኣለና። ቆፎይ ብጥርሑ ኣይትበል በጃኻ፣ ትዝተሓርሰ ተዘይተሓፍሰ፣ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣማሙቐኒ፣ ኣማሙቐኒ ነጸላኻ ኣይትኽለኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ድላይካ ግዜ፣ ኣብ ድላይካ ግዜ ጀምር። ክጅምር? ኣዎ። ድላይካ። ትሬቸንቶ። ትሬቸንቶ። ካርዲን ኢልካ እንደዛ? ሰለስተ። ምኽለላ ግን እንዶ ክልቲኡ። ሕራይ እስከ ንኺድ። ሕራይ። ልክዕ ትሬቸንቶ። ትሬቸንቶ። ኣይ፣ ድገም። ባምያ። ዋይ ባምያ፣ ባምያ፣ ባምያ። ንእሽተይ ክትውስኸላ። ኣጆኻ። እስኪ በል፣ እስኪ በል ንኺድ። ካብዚኣ ክጅምራ እሞ፣ ሓይሊ ሬማ ሓወይ። ትስዕረላ። ብላ፣ ቢኤም። ዋይ፣ ዋይ፣ ዛወዲ። ቆፎይ ብጥርሑ ኣይትበል በጃኻ። እንታይ ኸ ኣብ ካርኒ ምስ በጻሕካ ሰዓት ጌርካ፣ ኣብቲ ካልእ ጎይኻ እቲ ባምያ ገለ ገለ። ፍጥን ኢሉ የምጽኣ። ናይ 3:30 ዶ ክንገብረሎም፣ ናይ 110 ኢና ክንመያየጥ ጸኒሕና። 110 እንታይ ኢሎምኻ ደኣ ወደይ? እንታይ ኢሎምኻ? ነናይ 55 ኢሎም። ነናይ 55። ኤማ ሓወይ። Thank you, thank you, thank you, thank you. ኤሚ ጋዚ Thank you, thank you ዝዓርከይ፣ thank you. ኤሚ ተይ ሰላም ኣይበልኩም። ዋ፣ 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 ፅዕረ ኢኻ፣ ሓይሽ። ረኺብካ፣ መዚንካ። ረኺብካ። ዓቐን። ዓቐን። ኣጆኻ እታ። ኣነ ድየ? ኖ፣ ኖ፣ ጽንሓኒ ብኤም ሓወይ። እንታይ ድየ ከውከሰኩም ደልየ? ሕጂ ቅድሚ ናብታ ውድድር ምስጋርና፣ ወሊድካ ፈትን ትብል ምስል ኣላ ኣብ ዓድና። መቸም ኣነ ከኣ ልክዕ ከማኹም በዓል ሓዳር ኮይነ ስለ ዝወለድኩስ ትርኢ እንዲኻ፣ እታ ረዛን እንድያ እታ መልእኽታ። እስከ ከመይ ረኺብኩማ እዛ ምስላ እዚኣስ ኣብ ባይታ ምስ ተዓዘብኩማ? ዝያዳ ዓንተወይ ተጠቒሱ እንዲ ሓላፍነታዊ ትኸውን ገለ ኢልና እንዲና፣ ግን ኣብ ውላድ መጺና ክንሪኣ ከለና እስከ ዝያዳ ማዕረ ክንደይ ሓላፍነት ትስከም? ነታ ምስላ ምስታ ምስላ ተኣሳሲረ እየ። ኣብ ኣንደ ጸኒሐ እንዳ። ኣነ ከርተት ኢለ ኣብቲ ከይደ ተዛሪበ መሲለ። ክንዕርፎ ከምታ ናይ ዓንተወይ። ከዘክረካ። ሕጂስ፣ ከምታ ዓንተወይ ንኤማ ብኤም ደኺመ ተዛሪበ ክዛረብ ጸኒሐ ዝበልካ ንዕርፎ ንኤማ እስከ። ወሊድካ ፈትኖ ክትብል ከለኻ ሕጂ ምስ ዓበኻ ወይ ኣብቲ ውላድ ምስ በጻሕካ እንድዩ ዝርደእካ። እዋ። እታ እታ ምስላ፣ እታ ምስላ። መልእኽታ። እታ መልእኽታ እንታይ እያ? ውላድ ኣዝዩ እዩ ኣሳሪ። ንዓኻሲ ቅድሚ ዝኾነ ነገር ውላድካ እዩ። ምስ ወለድካስ ወለድና ሕጂ ዝኾነ ኮይና ዋላ ፍርቂ ሰዓት ደንጊኻ ካብ ትምህርቲ ተፈዲስካስ ፍርቂ ሰዓት ደንጊኻ ምቁጽጻር እዩ ዝመስለካ ንዓኻ። ወይ ከምዚ ምእሳር። ማዕረ ክንደይ ይሻቐሉ፣ እንታይ ኮይኑ ኣሎ፣ እንታይ ኣጋጢምዎ ኣሎ፣ ተዓንቂፉ ዶ፣ ሓሚሙ ዶ፣ ገለ ኮይኑ ዶ፣ ገለ ኮይኑ ዝብሉ ሕማቕ ስምዒታት ጥራይ እዩ። ወላዲ ሕማቕ ስምዒት እዩ ኣብ ልዕሊ ውላዱ። ብቕኑዕ ደንጊኻ ይጻወት ኣሎ ወይ ይዘናጋዕ ኣሎ ኢሉ ዝሓስብ ወላዲ የለን። ፈራሕ እዩ ወላዲ። ምሽ በቀቕ ከዓ ስለ ዝኾነ ኣብ ልዕሊ ውላዱ ብቅ ኣሎ። ዝኾነ ከይኮኖ ከይጉድኦ ግን። እዚኣ ስምዒት እዚኣ ግን ሕጂ ኢኻ ትፈልጣ። ሕጂ እያ ትርደእካ ንዓኻ። እታ ወሊድካ ፈትኖስ ኣዝዩ ሕማቕ ኣይኮነን። ከምዚ ኮይኑስ ዝኾነ ንእሽተይ ሰዓል፣ ንእሽተይ ከምዚ ዓፍነቕነቕ ኢሉ እቲ ቆልዓስ ወይ ረስኒ ወይ ገለ። ዋላ ሓንቲ እዛ ትኸውን ኖርማል ኣብ ዝኾነ ቆልዓ ኣብ ክልተ መዓልቲ ገለ ተጋጥም። ድሕሪ ኣጋጢማትካስ ኣረ ስራሕ ትሰናኸል ኢኻ ርእስኻ። ኣብ ስራሕ ተጸኒሕካ ኢኻ ትድውል። እዋ። እንታይ ኮይኑ፣ ከመይ ኮይኑ፣ እንታይ ኣሎ፣ እንታይ የድልዮ፣ ዘድልን ዘየድልን መድሃኒት ገዚእኻ ክትከይድ ትደሊ፣ ገለ ድብላዕ፣ ገለ። ብቐዳይ ሕጂስ ህፃን ውላድ ኣለና ሕጂ። እዋ። እዋ። ሰዓል ናይ ቁሪ ሓሚሙ። ቁሪ ኣትይዎስ ወፂኡ ሒዛቶ ወፂኣ ነይራ፣ ሰዓል። ኖርማል እያ። ኣራንሺ ማይ ውዑይ ፍልሕ ጌርካ ገለ መለ እያ። ግን ኣነ ኣይከኣልኳን። ተጸኒሐ ድብለላ፣ እንታይ ደኣ ኮንኪ? እንታይ ኣሎ? ከመይ ገይሮ? ፍርቂ ሰዓት፣ ኣብ ፍርቂ ሰዓት እኮ ደሓን እዩ ወላ ሓንቲ። ሓንቲ ኣይኮነን፣ ጽቡቕ ኣሎ፣ ገለ። ግን ግልብጥብጥ ኢልካ ትውዕል። ውሽጥኻ። እዎ። ሕጂ እዚኣ፣ እዛ ምስላ እዚኣ፣ ሕጂ እያ ተረድአካ። ምስ ፈተንካያ፣ ልክዕኻ ኣቦታትና ኣይጋገዩን እዮም። ዝኾነ ምስላ ፍጹም እዮም ዘይጋገዩ። ዝኾነት ምስላ ኣብ ዝኾነ ወለዶ፣ ኣብ ዝመጽእ ሓድሽ ወለዶ፣ ኣብ ዝኾነ ኣላ ተጋጥም እያ። ልክዕ እያ ኸዓ፣ ሓቂ እያ፣ ልክዕነት ኣለዋ። ሕጂ እዩ ዝርድአካ እቲ ርዝነቱ እቲ ምስላ። እዚ ኮይና ይስምዐኒ እንዳ ምስላ ንዓይ። ጽቡቕ። የቐንየለይ ብኤመይ። ከምዚ ዝበልካዮ፣ ኣዴኻ ዝበለቶ ዘይኮነስ ሰበይትኻ ዝበለትካ ኣደ ኩሉ ግዜ ተሻቓሊት እያ። ሰበይቲ፣ ኣይ ደሓን እዩ፣ ከምዚ እዩ ደሎ፣ ምስ ኣዕሩኽቱ እዩ ደሎ፣ ገለ ስለ ትብል፣ ዋላ እታ ምስላ ኸዓ እወ፣ ናብኣ እያ። ተሐጉሰካ እያ። ጽቡቕ፣ የቐንየለይ ብኤመይ። ኤማ ሓወይ። እወ፣ ከምዚ ክብሎ ጸኒሐ እንድዩ፣ ወሊድካ ፈትኖስ፣ እቶም ወለዲ ድበሉና እንዲና፣ ወሊድካ ፈትኖ ክብሉኻ ከለዉስ፣ ኣብ ገለ ምስ ተጋራጨኻ፣ ገለ እንዲኻ ትመጽእ እታ ዘረባ። ደሓን፣ ወሊድካ ክትፍትኖ እንዲኻ፣ ገለ እዮም ድብሉኻ። ሕጂ ሽዑ ግን ኖርማል ኮይና ይስማዓካ። እንታይ እሞ ምውላድ፣ ገለስ ንዓኻስ እንታይ ምዃኑስ ኣይትፈልጦን ኢኻ። ደሓር ምስ ረኣኻዮ ግን፣ እቲ ዝዓበየ፣ እቲ ዝኸበደ ነገር፣ እቲ ሓላፍነት እዩ። ሽዑ ብዛዕባኻ ደይኮነስ ብዛዕባኡ ኢኻ ክትሓስብ ደለካ። በርከ ንሓደ ሰብሲ ናብ ዓለም ኣምጺኻዮ ኣለኻ። እሞ ኸዓ ወላ ሓንቲ ይፈልጥን እዩ፣ ንዓኻ ጥራይ እዩ ዝፈልጥ፣ ንዓኻን ነዴኻን። ሕጂ እንታይ ክትገብሮ ትኽእል? ከምዚ ክብለካ ዝጸንሐ፣ እንተ ሓሚሞም ገለ ኣይትጻወሮን እንዲኻ። ካልኣይ ከኣ ብፍላይ ኣብቲ ንኣሽቱ ከለዉ ክዛረቡ ስለ ዘይክእሉ ዓቕልኻ ይጸበካ፣ ትጨነቕ ኢኻ። ዋላ ዘይትኸውን ነገር ኮላ ገለ ብሰንክኺ እዩ ገለ ገለ ኢኻ ትብል። ንእሽተይ ዋላ ባዕላ ኣብ ጥቓ ዋላ ኣፋንው ኣቢላታ ገለ ተኾይና፣ ደይትሕዝያ፣ ደይትሕዛ ገለ ኢኻ ትመጽእ። ደይተብጽሕያ። እወ፣ ሕጂ እታ ወሊድካ ፈትኖ ትብል፣ ወለድናስ ከምዚ ክብለካ ዝጸንሐ ቢኤምሲ፣ ግደፍ ገለ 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 ክብሉኻ ከለዉ ደዓልዩኻ ደለዉ እዩ ዝመስለካ፣ ካብ ገለ ነገር፣ ካብቲ ንዓኻ ዝጠቕመካ ነገር። ግን ኣይኮነን። ቅድሜኻ ንሶም እዮም ዝፈልጥዋ፣ እታ ህይወት እንታይ ምዃና። ንሶምሲ በዚ ናትካ ዕድመ ሓሊፎም እዮም ኣብኡ በጺሖም። ሕጂ ንስኻ ክትብሎም ከለኻ ንዖም ሓደ ሓደ ግዜ ምስ ወለድኻስ ከም ሓውን ሓፍትን ኮንካ ትዘራረበሉ ግዜ ኣሎ። ንዓይካስ ኣብ ከምኡ ግዜ ኮይና ትዛረብዋ ዘረባ ኮይና እያ ትስምዓኒ። ሕጂ ምስ ረኣኻያ ምስ ወለድካ ግን ኩላ እያ ትሐመካ። ዋላ ኣብዚኣ ተተሓንጢጣ ጓለይ ይብለካ ኣለኹ። ኣብዚ እግራ ገለ ሙሉእ ነብሰይ ድሐመኒ ንዓይ ኣይትኸውንን እያ። ማለት ኩሉ ጽቡቕ ነገርስ ንዖም ኢኻ ትደሊ ሽዑ ኣብ መወዳእታ ማለት እዩ። እቲ ዝነበረካ ኣተዓባብያ ናይ ወለድኻ ገለ ኩሉ ኢኻ ትዝክር። ብፍላይ ምስ ረኣኻያ ሽዑ ገለ ኮይና ሕምም ምስ በልካ እታ ቀዳመይቲ ትዝክራስ እታ ደሓን ወሊድካ ፈትኖ ትብል ዘረባ ንሳ እያ ትመጸካ። ድሕሪ መዓንጣኻ ሸጥ ኣቢልካ ምስ ወሊድካ ፈትኖ ትብሎ ሽዑ። ሂቦምን እዮም። ትወራረስ እያ። ክሳብ ሕጂ ኮንቲኒቲ ደይበተኸት ምስላ። ኣይትበትኽን እያ። ብሕጂ እውን ኣይትበትኽን እያ። ኣይትበትኽን። ዋላ እቲ መልእኽቲ ክዓቢ ወይ ክትዓብያ እቲ ውላድካ። እታ ምስላ ብዓባያ እንታይ እያ? ወሊድካ፣ እቲ ወላዲ ክብለካ ከሎ ደሓን ወሊድካ ፈትኖ እዩ ዝብለካ። እታ ምስላ ክትመጽእ ከላ ግን ወሊድካ ፈትኖ ኣይመርገም ምርቓ እዮም ዝብሉኻ። ወሊድካ ፈትኖስ ኣይመርገም ምርቓሲ፣ ወሊድካ ነቲ እታ ምርቓ ትኸውን ዘላ ውለድ ክበድ ውላድ ሃልኻ ማለት እያ ልዕሊ ዝኾነ ነገር። እታ መርገም ትበሃል ደላ ኸዓ ከምዛ ንዓይ ትገብረኒ ደለኻስ ከምኣ ግበርካ ውላድካ። ሕጂ እታ ስምዒት ኣነ ዝስምዓኒ ደሎ ናይ ውሽጠይ ናይ ቃንዛ ናይ ሕርቃን ናይ ጓሂ ናይ ገለን ነገርሲ ትሰማዕካ እሞ ሽዓ ክትፈልጣ ኢኻ። ስለዚ ወሊድካ ፈትኖ ኣይመርገም ምርቓ እዮም ዝብሉ ስድራና። ብጣዕሚ እያ ከባድ። ረዛን። ኣዝያ ኣቦታትና ከባድ እያ። በቲ ምርቑኻ ኣለዉ፣ በቲ ኸዓ ክትበጽሖ ዘለካ ወይ እውን ዝስምዖም ዘሎ ስምዒት ክስምዓካ ኸዓ ይደልዩኻ እዮም። ሓቆም እዮም። ሓላፍነታዊ ንክትከውን፣ ጥቕሚ ውላድ ወይ እውን እቲ ውላድ ዘለዎ ውሽጥኻ ክብደት ክርድኣካ ምእንቲ ኢሎም። ከምቲ ዝበልኩሞ ኸዓ ወለድና ኣይጋገዩን እዮም። ብትኽክል ነታ ዘላ ህሞት ብትኽክል እዮም ዝገልጽዋ እሞ እቲ ብሓንቲ ዝገልጽዎ መስመር መግለጺ ዓቢ ኸዓ መልእኽቲ። ዓቢ መልእኽቲ። ካልኣይ ካብ ጽቡቕ ነገሩ ኤክስፓየር ኣይከውን። ኣይከውን እዩ ፍጹም። ኣየርግኒ። ስነ ሓሳብ። ይሕደስኒ። እታ መሰለትላ ዕለት እምበር ኤክስፓየር ዴት የብላ። ተመስረተሉ ጥራይ እዩ ዝጸሓፍ። ዝተመስረተሉ እዩ እምበር ምስረቱ ኤክስፓየር ኣይከውን እዩ። ኣይከውን። ኣብ ገሊኡ ይገርመካ እዩ በቃ፣ ብፍላይ እዞም ኣብ ምስላታት ኣተኪሮም ዝጽሕፉ ጸሓፍቲ ኣለዉ። መጽሓፍቲ ብዙሕ ተጻሕፈ፣ ሕጂ እውን ዝጸሓፍ ዘሎ። እዚ ዘይበርስ ሃብቲ ናትና እንድዩ። ናብቲ ንእሽተይ ወለዶ ክመሓላለፍ እዩ ከዓ ዝያዳ ባህ ዝብለካ። ንሓንቲ ንእሽተይ ነገር፣ ንሓደ ዓቢ ነገር ሲ ብሓንቲ መስመር ዘይትመልእ፣ ዋላ ተጻሒፋ እውን ኮነ እታ መስመር ኣይትመልኣን እኮ እያ። ወሊድካ ፈትኖ ሲ ክንደይ ቃላት እየን ኣቑመና ዘለዋ። ስለዚ ብልሖም ኢኻ ትርኢ፣ ኣቦታትና ማዕረ ክንደይ ኣዝዮም በላሕትን ኣዝዮም ለባማትን ሓያላትን ምንባሮም ኢኻ ትርኢ። ስለዚ እዚስ ናብቲ ዘሎ ወለዶታት ንክሓልፍ ከዓ ክስነድን ኣብ ዝተፈላለዩ ፊልምታት ኣብ ዝረአ እውን እቲ ኣብቲ ገጸ ባህሪ እቶም ደረስቲ ዘለዎ ነቲ ስራሕ ምስላታት እንዳእተዉ ነቲ ስራሕ እውን ክሰርሕዎ ከዓ ዝያዳ በዚ ኣጋጣሚ እዚ መልእኽቲ ክመሓላልፍ እደሊ። ምክንያቱ መጽሓፍ ናይ ሓቂ ሓይሽ ናይ ምንባብ ባህሪ ብዙሕ የብልናን እውን። ከም ኤርትራውያን ክንጽዕረሉ ዝግብኣና እዩ። ኣብዚ ዘሎ ንእሽተይ ወለዶ ብፍላይ ክትርኢ ከለኻ ብመልክዕ ፊልም ድዩ ብመልክዕ ኣብ ካልእ ድዩ እንዳእተኻዮ ነቲ ምስላታት ሲ ድርሰት ክትጽሕፍ ከለኻስ ምስላ ክትእቱ ከም ዘለካ እንዳሓሰብካ ተስራሕ እውን ሃናጺ ምኾነ እቲ ሓሳብ። ምክንያቱ ተኸታተልቲ ናቱ ስለ ዝኾንና ኩሉ እቲ ንእሽተይ ወለዶ። ጽቡቕ። ኣብዛ ውድድርና እውን ንሕና ከዓ ብዓብዩ ስነ ጥበበኛታት ክሳብ ዝኾንና ምስላታት ወለድና ንወለዶታት ክተሓላለፍ ዓቢ ግደ ክህልወና ይግብኦ እዩ። ተሓቲትና ክንምልሰሉ ንኽእል ምስላታት እውን ብብዝሒ ክንፈልጥ ክንክእል ኣለና ኢለ እየ ድሓስብ ኣነ። ግን ኣብዚኣ ከዓ ምስላ መልእ እርኢ ኣለኹ። ንሳ ተበጽሓትኩም ከመይ ይኮን መስለኩም? በዚ ኣጋጣሚ እዚ ሲ ብኤም ባዕልና ተብጻሕና ኢኻ። ተብጻሕና ኢኻ። ትብጻሕ? ኣይ ኣዝራዳእ ዳሕና ኣዝራብ ኖ ኖ ኖ፣ እዚ ተብጻሕ ኢኻ። ትረቸንቶ ወይ ምስላ መሊኡ ካልኦት ሓደ ሓደ ኖ። በቃ ተተንቢዩ ይሰድካ ደሎ ኤማ። ኖ ኖ፣ ሹር እየ፣ ርግጸኛ እየ። ኣብኣ ተዘየብጺሑ ደሎ ከባቢ ክስንበልካ እዩ። ካርድ ሓሊፋ ካርድ ትወስዳ ወላ ሓደ። ክሳይ ግበር። ፋስካ። ምሽ ይትኩስ ድዩ? ከዓብሰኒ ትንፋስ ይዓብስ። ዳሞ ቤበይ። ኣየልምዓካን እንዲ ዝወዲ እዚ። ጀምር። ሓይሊ ጌርካ ኣዝራ ሰለስተ መዓልቲ ወላ ትበዓል። ዋ ዋ ዋ ዋ ዋ። እዋይ። ኣባምያ ልክዕ ኤማ ባ እንድያ በጺሓቶ ነይራ። ሕጂ ምዘና። ሓይሊ ተድልያ እያ ቤም። ሓይሊ ግበረላ ምስላ መልእ። ኣበይ ኣላ እሞ ምስላ መልእ? 300 ናቕፋ ኣላትካ እዚኣ። ዋይ፣ ኣብኣ ከለኹ ደሞ እዚኣ። ፓው፣ ከማርዒ ምስገን ኣዚርካ ግን ሓይሊ ግበረላ። ክልተ ግዜ ኣብ ክልተ ዕድል ተረኸብካ። ብሓንቲ ክትመዝና ኣይከኣልካን፣ ርእየካ ኣለኹ። ና ናይ ጥራይ። ኣጆኻ ቤቢ። ዳም። ሓይሊ። ብራቮ። ኢለካ ነይረ። ውይ። ድገመ። ሰ ሰ። ኣበይ ኣለኻ? ካብተን ከባቢ ቁም ነገር። ኣብ ትንቢት ንፉዕ። ዎ ዎ ዎ። የርእየኒ እዩ ሰዓት። ሕያል ተወዳዳራይ ከማይ ረኣኹን ኣነ። ዳሞ። ሒዝካ ኣለኻ ንስኻ። ዋይ፣ ሓይሊ ሓይሊ። ዋ፣ የማዓስ ውድድር እዚኣ። ፍንጥስ ኢላ። እውይ፣ ትረቾ እንታይ መስለኒ ኸይና ምስላ በለ ኢለ። ዋ ዋ፣ ናይ ብሓቂ ናይ ብሓቂ ኣሸጊርናካ ሎሚ ኤማ። ሓደ ኮይና። ኣሸጊርናካ። ሓባ ኮይና። ሓባ ኮይና። ካርዲ ኢለካ፣ ካርዲ ኣምፂኻ። ካርዲ ኢለካ፣ ካርዲ ኣምፂኻ። ምስላ ኢልካኒ፣ ምስላ ኣምፂኤልካ። ሓባ ኮይንና ክልቴና። ኣዚሩ። ሓባ። ትንቢትና ከታ ትግደሰሉ የለ፣ በቃ፣ ኣይስተነበየኒ እቲ ካርዲ ኣይንዕካ ምሽ? ተነበየልካ እንዴ? እንታይ ትደሊ ኢለካ? ካርድ ወዲኻ ኣለኻ። ሰሲዕኻ። 300 እሞ ግበረለይ። ኣታ ግደፍ፣ ኣታ በታ ቀዳመይቲ ኢና መልእኽቲ ሰዲድና ዘለና። ዝኸበርኩም ተኸታተልትና፣ ልክዕ ዋ፣ ዋ። ትንቢት ናይ ኤማ ኣብ ምስላ መለያ መፅያ ዘላ። ሰሲዕኻ? ሓፃር መሰጋገሪት ክንምለሰኩም ኢና። ቆፎይ ብጥርሑ ኣይትበል በጃኻ። እስከ ተዘውትርወን ምስላ እንድሕር ኣለዋ ኮይነን ወይ ኣብ ዝተፈላለየ ኣጋጣሚታት ሲ ተደጋጋሚ ዝደጋገማ ምስላታት ንስኹም ትሰምዕወን እንድሕር ኣለዋ። ተዘውትርወን ብሓፈሻ። ክልተ ሕቶ እያ። ብጉይ መዓል ክሳድ ምሓዝ። ምስታ ናይ ዓንተወይ ክሳድ ዝበልካ ከዓ ከይምኸውን። ሰበይቲ። ሰበይቲ ከይሓዝካስ ሓዳር ኣይትገብርን ኢኻ ማለት እዩ። ክሳድ ምሓዝ። ከምኡ ተታሒዝካ ኢኻ ጠቓሚ እዩ። እዚ ምስላ ናትና፣ ኣቦታትና ንኹሉ ዝኸውን ምስላ ነቢቡ። ኩሉ ክለተሓዞ ክልውዕል። ንሕና እንተሓዚና ብተጥዕሞ ገይሮ። ብየመይ እንታይ ትጥቀም ዝበዝሕ ግዜ እስኪ? ዋይ፣ ኣነ እኮ ምስላ ብዙሕ ግን ተመሳሰልቲ እየ ግን ተን ዓብለልቲ ምስላ። እወ፣ እዛ ህዉኽ ዝብኢ ቀርኒ ነክስ ወይ ከዓ ነዋሕ መሸላስ ወይ ንዑፍ ወይ ንወንጭፍ ገለ ምሻ ኣለዋ። እሰን ብተደጋጋሚ። ሕጂ ካብዘን ሓሙሽተ ዘለዋ ምስላሲ ክንወፅእ እዩ እቲ ዕላማ ንምባል። ብሓንቲ ወንጭፍ ክልተ ዑፍ ምሻ ኣላ። ኖ፣ ኖ፣ ማለት ሲ ውሒደን እዚአን ክንደይ ምስላታት ተፃሕፈ ኣሎ? ኣለና። ኣለና። ጽቡቕ ኣይኮነን። ኣነ ሕጂ ከም ገለ ኣውፅኤን ካብተን ናይ ውሽጢ ሲ እዛ ዓርከይ ሒዝዋ ትተሓተተስ ንኽሰዓር ብጥይቱ፣ ብጥይተይ። ብጥይትካ፣ ብብረትካ። ኣይደልን፣ ኣይደልን። ጽቡቕ። እሞ ናብ ዕላልና ክንኣቱ እስከ ኩሉ ይዳሎ ስለ ዘሎ፣ ደሓርቲ ውድድራት ከይከበደ፣ ሕጂ ከዓ እተን ተሪፈን ዘለዋ ክልተ ዘይተርፋ ውድድር እንድየን። እሰን ክኸብዳ ስለ ዝኽእላ የመዓርከይ እሰን፣ ኣነስ ፈቲነ እየ። እሰን በሊዕኻ ወይ ድማ እሰን ክስታይ ኮይኑ፣ እንተ ደኣ ኣካይድካየን ብድሕሪኡ ኣይትሕተት ኣይትምልስ እዩ። እወ። ስለዚ ስቕታ ዝመልኦ ኩነታት ኣየር እዩ ክህሉ። ዝግ ኢኻ ትብል። ኣነ ሕጂ ዝኾነ ነገር ተሰሚዑኒ መሊሰ እየ ዝዛረብ። ጽቡቕ። እሞ ገለ ሕቶታት ከነትርፈልካ እየ። ኣብታ ውድድር ሽዑ ሽዑ ዝኾነ ሽዑ ኤማ ኣይክትምልስን ኢኻ። ሶፍቱ ሒዝካ ኤይ ኤይ ጥራይ ኢኻ ክትብል ግን ዘልካ። ኣይሰንብድ እየ። ጽቡቕ፣ እስከ ምልስ ክንብል ኢና ናብ ስራሓት ናይ ቅድሚ ሕጂ ዝነበረ ስራሓቶምን፣ ብኤማ ሓወይ ኣብዚኣ ሓንቲ ሕቶ ኣዳልየልካ ኣለኹ። ኣብ መስቀላዊ መንገዲ፣ ሱራፌኤል ኮንካ ዝሰራሕካያ፣ ምስ ቢታንያ ቀንዲ ገጸ ባህሪ ናይ ደራሲ ቢንያም ፍስሓጼን። ብዛዕባ እዚኣ ስራሕ እዚኣ ዘለካ ጦብላሕታ፣ ምኽንያቱ ናብ ተኸታተልቲ ከኣ ዝያዳ ልዑል ፍትወት ንኸተጥሪ፣ ጌጋ ክልኣለይ፣ ዘምጻትካ ስራሕ እውን ንሳ ስለ ዝኾነት፣ ኣብዛ ስራሕ እዚኣ ዘለካ ፍሉይ ጦብላሕታ እስከ ክትገልጸለይ ቤማ ሓወይ። ከመይ ትዝክራ ነታ ስራሕ፣ ነቶም መሳርሕትኻ ኣብኡ ዝነበሩ፣ ብሓፈሻ እስከ ሃዋሁ ናይቲ ስራሕ ከመይ ነይሩ? መስቀላዊ መንገዲ ከምዚ ዓይነት ዓቢ ስራሕ መጀመርያ ግዜ እየ ሰሪሐ። ምኽንያቱ ኣብ ጋዜጣ እያ ትንበብ ነይራ። ሽዑ ሰዓት ተወፀሉ ልብ ወለድ። እወ። ሕጂ መዓት መንእሰያት ናይ ጽሑፍ ከኣ፣ ናይ ዛንታ ከኣ ብጽሑፍ ነናትካ ስእሊ እዩ ዘለካ። እወ፣ ኣብ ጽሑፍ ክትርእዮ ከለኻ። ካራክተር ኣብ ርእስኻ ኣለዉኻ፣ ዋላ እቲ ሎኬሽን ከይተረፈ ኩሉስ ናትካ ኣለካ ኣብ ርእስኻ። ሕጂ ኣብ ከምኡ ዓይነት ምሽ ሓላፍነት ማራ እዩ፣ እንታይ ዝበሃል እዚ ስራሕ ጥንቃቐ የድልየካ እዩ እቲ ስራሕ። ኣብ ከምኡ ዓይነት ስራሕ ሰሪሕ ደሓን እዩ። ከምዚ ክርእዮ ከለኹ ሱራፌል እቲ ካራክተር ሲ ደሓን ሰሪሐ። ነናቱ ስእሊ ዘለዎ ሰብ እዚኣ እያ እታ ስእሊ ኢልካ ኩሉ ግደፍዎ እሞ እዚኣ ሓዙ ክትብሎ ከለኻስ ከቢድ። ከቢድ እዩ ብጣዕሚ፣ ብጣዕሚ። ብፍላይ ኣቐዲሙ ብልቢ ወለድ ድዩ ብመጽሓፍ ድዩ ዝፍለጥ ስራሕ ብጣዕሚ ክብደት ኣለዎ። ሽዑ ዝሃበትኒ ንዓይ ግብረ መልሲ እታ ስራሕ ሞራል እያ ንዓይ፣ ዓባይ ሞራል እያ። ማራ ልዕሊ ዓቐን ሞራል ኣብ ህዝቢ ማለት እዩ። ተቐባልነት ኣብ ህዝቢ። እሱ ቅድሚኡ እዩ። ኣብ ህዝቢ ግን እሳ እያ ከተቐጽለንን እሳ እያ እታ ተውድቐንን ተዕብየንን ምሻ ኣሎ ሞራልካ ክብ ተብሎ ስራሕ እሳ እያ። ኣብቲ ሽዑ ዝነበረን ጦብላሕታ ናይታ መስቀላዊ መንገዲ ክሳብ ሕጂ ግን ኣይርስዖም እቶም መሳርሕተይ ብምሉኦም። ማራ ይጥዑም ግዜ ሓሊፉ። ምስ በዓል ቢታንያ ዝነበረ ብምሉአን እቶም ምሳይ ዝነበሩ መሳርሕትኻ፣ እወ። ደይርስዓ ይናፍቓ እየ። ምስ እቶም ስራሕ፣ እቲ ስራሕ፣ እቲ ግዜ፣ ዋላ እቶም መሳርሕተይ ኣብታ ስራሕ ዝነበሩ ኩሎምስ ይናፍቖም በቃ። ክሳብ ሕጂ ሲ ከምዚ ፊልም ዘይድገም ኮይኑ እምበር እቲ ግዜ ክትደግሞ ትደሊ ኢኻ። እቲ ሽዑ ሰዓት ተመሊስካ ብጣዕሚ ጥዑም ዝኾነ ዝኽሪ እዩ ዘሎ ኣብታ ስራሕ። የቐንየለይ፣ የቐንየለይ ቢኤም ሓወይ። ላኪ፣ ንኤማ። ኤማ ሓወይ፣ ካብ ድራማ ወጻኢ ውጽእ ዝበለ፣ ኣብ ሙዚቃ ዝበዝሕ ግዜ ስሕት ኢልና ንርእየካ ኢና። እስኪ ዳጊት ክሳብ ሕጂ ክንደይ ዝኸውን ደርፍታት ኣፍሪኻ ኣለኻ? ካብታ መጀመርታ ዝጀመርካያ ማለት እዩ። ከም ድምጻዊ ኮንካ። እወ። ድሕር ኢልካ እውን ዳርጋ ቁሩብ ድሕር ኢልካና ኣለኻ ካብቲ ሞያ እሞ ኣብ ፊልም ጥራይ ኢና ከም ተዋሳኣይ ንርእየካ ዘለና። ስለዚ እንታይ እዩ እቲ ምኽንያት? ናይ መጻኢ መደብካ እንታይ ክኸውን ይኽእል ኣብ ደርፊ? እዋ፣ ሕጂ እንታይ ድዩ? ሰብኣይ ክልተ ንው ጆ ክብል ሞተ እንድዩ። እንታይ ድዩ? ወይ ክትምስል ወድኻ። ምስላይ ኢልኩምና፣ ናይ ምስላይ ትውድር ዘሎ መስለኒ። እዎ፣ እንታይ ድዩ ሕጂ ክልተ ነገር ኣብ ሓደ ግዜ ክትገብር ኣይትኽእልን ኢኻ። ሕጂ ኣስታት ክልተ፣ ክሳብ ሕጂስ ሓንቲ ደርፊ ደሪፈ ኣለኹ ኣነ። ሪሜክስ ዝገበርክዎ ከኣ ኣሎ፣ ኣርባዕተ ገለ ክኸውን እዩ። ኣብ ተዘርግሐ ብህዝቢ ዝበጽሐ ኣሎ፣ ገሊኡ ከኣ ዘይወጸ ከኣ ኣሎ፣ ብሕጂ ማለት እዩ። ሕጂ ካብኡ ምእላየይ ከኣ፣ ሕጂ እንታይ ኣሎ፣ ሓደ ነገር ንሓደ ፕሮፌሽን ሒዝካ ሙሉእ ሓይልኻ ክትሰርሓሉን፣ ነቲ ፍርቂ ነቲ ፍርቂ ሒዝካ ክትሰርሓሉን በበይኑ እዩ። ሕጂ ኣብ ሓዲኡ ደይ ክትዕወት ትኽእል ኢኻ፣ ዋላ እውን ኣብ ክልቲኡ ክትከስር ትኽእል ኢኻ። ሕጂ ከምኡ እዚ ነገራት ስለ ኢለ ሓሲበ ዝኾንኩ ክኸውን ይኽእል፣ ዋላ እውን ገለ ከኣ ክኸውን ይኽእል እዩ። እምበር ሞር ከኣ ኣነስ ከምኡ እየ ድብል፣ ናብ ሓደ ነገር ተሒዝካ ቅድም ንዓ ተጻፍፋ፣ ሽዑ ናብቲ ሺፍት ትገብር። ሕጂ ናብ ደርፊ ከይድካ ሙሉእ ሙሉእ ድራማ ክትርስዖ ኢኻ ማለት እዩ። ኣብ ድራማ ከይድካ ሙሉእ ሙሉእ ከኣ ደርፊ ጽቡቅ ጌርካ ትርስዖ፣ ከምዚ ርሒቐ ደለኹ ማለት እዩ። ሕጂ ግን ንኹሉ ኣገናዚበ ማለት እቲ ግዜይ ሰትል ገይረ ገለ ሕጂ ኣብዚ ዝመጽእ ዘሎ ዓመት ኣሎ፣ ሰሪሐዮ ዘለኹ ስርሓት ናብ ህዝቢ ዝቐርብ ማለት እዩ። ጽቡቅ። እስኪ ሓንቲ ንኽልቲኦም ትኸውን ሕቶ ኣላትኒ እሞ እወ፣ ኤማ እምበር ቅድሚ፣ ሓንቲ እወ። ስማዓና። ዋይ፣ ክንደይ ትቕድመኒ እንታ ወዲ፣ ከመይ ድበልካ ኢኻ? ኣኪ፣ እወ፣ እንታይ ደኣ? ኤማ፣ እስከ ካብቲ ጥዑም ሓንቲ ደርፊ ክትጋብዘና ኣቦኻ፣ ወላዲኻ እውን ድምጻዊ ከም ምዃኑ መጠን ጽልዋ ናቱ እውን ክኸውን ይኽእል። ናይ ወላዲኻ ዝደገምካያ ደርፊ እውን ኣሎ ኤማ ሓወይ። እግረ መገድና ክረዲት ክብሪ ክንህብ ግቡእ ስለ ዝኾነ፣ ዝመረጽካያ ንዓኻ ባህ ዝብለካ ደርፊ ከተስምዓና። ድምጻዊ ስለ ዝኾንካ። ርግጸኛ ብዙሕ ሰብ ገሪምዎ ኣሎ። ኤማ ናይ ብሓቂ ድዩ ክደርፍ ገለ ኢሉ፣ እቶም ከምዚ ደርፍኻ ዘይረኣይዎ ማለት እየ። ከም ተዋሳኣይ፣ ከም ሜን ካራክተር ጥራሕ ስለ ዝረኣዩኻ። እስከ ኤማ ሓወይ፣ እስከ ትብቃዕ። ደሓን ናይ የማነ ባርያ ዋላ እዛ ከመይ ኣለኺ ዝናፍቐኪ ፍቕረይ። ጽቡቕ። ጽቡቕ። ናፊቕካ ኢኻ መስለኒ እዛ ሰንበት። እወ፣ ግዜ ሒዝኩምኒ ዲኹም፣ እወ፣ ብጣዕሚ። በዓልቲ ቤተይ። ሰንበትካ ተሻሚና። በቃ፣ እንታይ ደኣ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣብዩኒ ምስ ተረፍኩ ንበይነይ። ኣይወግሕን ኢሉኒ ጸቢብኒ ዓቕለይ። መሬት ንርእሳ ኢላ ክትወግሕ ትጽበ። ኣውጊሐዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽበ ብሓደ። ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ። ኣብቲ እዋን ጽልግልግ ጸሓይ ዕራርቦ። ኣየድሃብክለይን ኣይረኸብኩን ዕድል። ሰላም እባ ክብለኪ፣ ሰላም እባ ክብለኪ፣ ንደቃይቕ ከዕልል። ተሻቒለ እምበር ደሃይኪ ጠፊኡኒ፣ ሰሙናት ሓሊፉ ካብ ዘይትመጽኒ። ነገር ሓቂ ድዩ ወይስ መኒኽኒ? ገለ ዓይነት፣ ገለ ዓይነት። ገለ ዓይነት። ይበል፣ ይበል፣ ይበል። ናይ ብሓቂ ኤማ፣ ባ። ሕጉሰና ጥራሕ። እዛ ድራማ ገዲፍና ትርጉም ትርጉም በላ ኤማ። ኣታ ዕላል ኣብዚሕና ዶ ዓልና ዳ ስቕ ኢልና ኢና። ክንደይ ደርፍታት ደሪፍና ምኾነ። ትኽክል። ቸት፣ ባ፣ ጽቡቕ ኢና ንልና ንዕልል። እወ፣ ግን ደርፊ ምበለጸና ነይሩ። እሞ ኣነ ኸ ከይከሰብኩ ክወፅእ ካብዚ ከይዕለልኩ ምሳኹም ገለ። ትዝ ሓቅኻ ወዲ ዓበይ ሓቅኻ። ኣዝዩ ጥዑም ድምፂ እዩ ዘለካ፣ ምኡዝ እሞ ኸዓ ቀስ ኢልካ ክትደርፎ ከለኻ ኸዓ ከምዚ ንእዝንኻ ኣዝዩ ባህታ ዝፈጥር ድምፂ እየ ክሰምዕ ጸኒሐ ኣነ ብወገነይ፣ እዞም ብጾተይ እውን ከምኡ እዮም። የቐንየልና፣ ክብረት ሃበና ሞዴ ሓወይ። ክብረት ሃበልና። ልዕሊ ዝኾነ ነገር ንዓኻ ምስ ሓዳርካ ምስ ክብረትካ ንዘለኣለም የንብርካ ክንብል ንደሊ በዚ ኣጋጣሚ እዚ። እዛ ደርፊ እዚኣ ወኪልና ማለት እዩ። ነቶም ካብ ናብርኦም ካብ ህይወቶም ተፈላልዮም ኣብ ርሑቕ ዘለዉ ኣበይ ኣለኺ ኣበይ ኣለኻ እናተባሃሉ ናፍቖቶም ዝገላለጹ ድማ ብሓንሳእ ዝኾኑሉ ፍቕሮምን ናፍቖቶምን ድማ ዝገላለጹሉ ግዜ ክኾነሎም ድማ በዚ ኣጋጣሚ እዚ ናይ ሓድሽ ዓመት ትምኒትና እዩ። ሰናይ ምንዮትና ድማ ንገልጸሎም ነዞም ተዓዘብትና። ናበይ ኢና ኣሪታይ ሕጂ? ኣነስ ክዕልሎም ዶ ወላስ ክመስሎም? ደሓን ድሕር ክትዕልሊ ደሊኺ ሓንቲ ዕላል ሃብዮም። ምስላ እንተ ደሊኺ ኸዓ ቀሪበልኪ ኣለኹ። ከመስሎም ዳ ከመስሎም ዳ ኣጆኹም። ኣምስልና ኣምስልና። ከመስለኩም እየ። ኣምስልና። ቆፎይ ብጥርሑ ኣይትበል በጃኻ። ቀዳመይቲ ምስላ ናብ ቢኤም እያ። ድሙ ሓዊ ትፈቱ። ዳሽ ዳሽ። እዚኣ ተዘይመሊስካ ሳክት ኢኻ። ኣይመሊሳን። ድሙ ሓዊ ትፈቱ። እዋ። ዳሽ ዳሽ ዳሽ። ድሙ ሓዊ እንተፈትያሲ። ድሙ ሓዊ ትፈቱ። እንታይ እያ ከተእቱ? ሓደ ክነግረካ ድሕግዘካ ነቲ መልስኻ። ድሙ ጨጉሪ ኣለዋ። ተረዲኻን ኣብ ሓዊ ክትቀርብ ኣይትኽእልን። ደሓን ግደፎ፣ ቀጽላ። እዛ ጀሚርካ ዘለኻ መልኣ ኣላ። ድሙ ሓዊ ተእቱ ትፈቱ። ድሙ ትፈቱ። ሓዊ ትፈቱ። ጀሚርካያ ጸኒሕካ ኣብኣ ወስድ። ተንዲድዋ ግን ተሃዲ። እንታይ እያ ከተእቱ? እንታይ እያ ከተእቱ? ጽቡቕ ጽቡቕ ኣለኻ። ኣጆኻ። መልኣ ኣላ ጥራሕ። ድሙ ሓዊ ትፈቱ። ኣጆኻ። ጽቡቕ ኣለኻ። ቀሪባ። ኣበይ እያ ክትኣቱ? ዋ። ናበይ እያ ክትኣቱ? ምስላ እንድዩ። ቀጽል። ግዜ ስለ ዘለካ ግዜ ኣለካ? ግደፍ። ተጠንቀቐላ። ምስ ኤማ ኣይትዕልል። ግደፍ። እስኪ ሓራይ፣ እስኪ ንዓና ሰምዓካ ኢና። ድሙ ሓዊ ትፈቱ። ሰዓት ኣኺላ። እሞ ክንሓድር ቢኤም። ሃብና፣ እንታይ እያ እታ ንገርኒ መልሳ? እሞ፣ ንገርኒ። ዕንጸይቲ ከም ትእቱ። ንኺድ ቁጽሪ 2። ሃብኒ። ተበገስ ኤማ። በዓል ሓደ ዓይኒ ኣይገስግስ። ኣይተርእዮ እባ ንቢኤም። ደሓን ኣይርእዮን እዩ ነጸብራቕ ስለ ዘለዎ። በዓል ሓደ ዓይኒ ኣይገስግስ። ኣትፈሳሕሳሕ ትብል እቲ ነገር እንታይ እዩ ትብል ዘሎ እሞ እቲ ነጥቢ? በዓል ሓደ ዓይኒ ኣይገስግስ። 30 ሰከንድ ኣለዋ። ሓራይ። ኖ፣ ኤማ ሓወይ፣ ጸገም የብለን። ካብኣ ክንሕዘልካ ኢና። ሓራይ፣ ካብዚኣ ሓዘለይ። መጀመርያ። ሓራይ። በዓል ሓደ ዓይኒ ኣይገስግስ። ሓራይ። ጀሚርካ ኣለኻ። በዓል ሓንቲ ሓደ ዝያዳ ዓይኒ ኖርማል ኣለ። ኣይገስግስ። ጸማማይ ስማዕ ገለ ይኸውን ድዩ? ዋ፣ ኣይኮነትን። ኣይኮነን ድዩ? ኤማ። ርሒቐ ኣለኹ። ክልተ ብለኮ ኸይድካ ኣለኻ፣ ኤማ፣ ቅርብ። በዓል ሓደ ዓይኒ ኣይገስግስ። ኣይገስግስ። በዓል፣ ዋይ፣ በዓል መን ደኣ ኾን ወደይ? በዓል ሓደ ዓይኒ ኣይገስግስ። በዓል ክልተ ዓይኒ ኸኣስ ኣይርአ ድዩ? እንታይ እታ? ኣይርአ ኣይኮነን። በዓል ሓደ ዓይኒ ኣይገስግስ። ሓንካስ ኣይጉየ። እስከ ብኤም ፈትና። በዓል ሓደ ዓይኒ ኣይገስግስ፣ በዓል ክልተ ዓይኒ ከይነክስ። ናትካ ግን ተሓይሽ፣ ከምዚኣ ተተኹን እታ ምስላ። ሓደ ዓይኒ እንድሕር ገስጊሱስ፣ ወኣነ ብደወይ ኢሉስ በዓል ክልተ። በዓል ክልተ ዓይኒ እንታይ ከይነክስ ይኽእል እዩ፣ ሓቂ። ከይነክስ። ከይነግስ ዋላ ከይነክስ። ከይነክስ። ነኪሱ እምበር ኣኽላባትን ከሱኻ ብኤም። ዋይ፣ ዋይ፣ ሎም ምሸት፣ ደሓን ንገርና ሎም እስከ፣ ዓንቲ። ንገርና ደሓን። ዋ፣ ጌጋ ምናፍቕ። በዓል ሓደ ዓይኒ ኣይገስግስ፣ በዓል ሓደ ብዕራይ ኣይለግስ። ከመይ ገይሩ ክልግስ እሞ? በዓል ድሕር ሓደ ለጊሱ ካልኣዩ መጓርንቲ የብሉን፣ ጽባሕ ንግሆ የብሉን። ድሕር ክሓርሰሉ ኮይኑ። ኖ፣ ኖ። ኣታ እዚኣ ሕጂ በዓል ሓደ ዓይኒ ስኳርታ የብሉን ብሓጺሩ። ክኸይድ ክልግስ። ቆፎይ ብጥርሑ ኣይትበል በጃኻ። ናብ ሳልሰይቲ ሕቶ ክንከይድ ኢና። ሓራይ ናተይ ድያ? ናብ ሳልሰይቲ ሕቶ ክንከይድ ኢና። ሓራይ። ውድእ ውድእ ነብል እንተናትካ። ናይ ብእምነት እያ። ናይ ብኤም እያ። ቁጽሪ 3። ዋይ፣ ተጣሚትኩም ኢኹም በቃ። ሃብታም ንሃብታም ይኮላለሱ። ተን ሓላቕ እንታይ ይገብር? ጀምር። ዋ። ሃብታም ንሃብታም ይኮላለሱ። ውይ፣ እዚኣ ዝፈልጣ ኮይኑ ተሰሚዑኒ። ድኻ ንድኻ ይሕመሱ። ኣታ ኣይኮነን። ሕምስ ባብላ። ኩሉ መስኪናት። ኣታ ኣይኮነን፣ ኣታ እዚኣ ፍልጥቲ እያ። ኣጆኻ ቢኤም። ኣጆኻ። ጽቡቕ ኣለኻ፣ ወስኸላ ጥራሕ። መንገዲ ኣለካ። ድኻ ንድኻ ወስኸላ። ሃብታም ንሃብታም ይኮላለሱ። ድኻ ንድኻ ይፋለሱ። ኣታ ኮነስን። ክትተሃናኸቱ? ግደፍ። ቀጽል። ግዜ። ሓሳብ ሕስበና፣ ሕስበኒ ሞዴ። ግደፍ። ሃብታም ንሃብታም ይኮላለሱ። ድኻ ንድኻ ኣታ ካብኦም የለን ዲ ካልእ ስኡን ገለ ይሕመሱ ኢለ። ኢልካ፣ ኢልካ። ሃብታም ንሃብታም ይፈላለሱ። ኣጆ፣ ኣጆ። ክነውሕ። ዕስብ። ድኻ ንድኻ። ኣኺላ ኣላ። እስከ ደሓን ፈትና። ኣኺላ፣ ኣኺላ። ድኻ ንድኻ። ሃብታም ንሃብታም ይኮላለሱ፣ ድኻ ንድኻ ከዓ ይወዳደሱ። ሃብታም ንሃብታም ይኮላለሱ፣ ድኻ ንድኻ ከዓ ይለቃቀሱ። ንኺድ እስከ ቁጽሪ 4 ናብ ኤማ። ሕራይ። በዓለገ ብመልሓሱ ይልለ። በዓለገ ብመልሓሱ ይልለ። ሰራቂ ኸዓ ብኣመሉ ዶ ልለ? ሪኢኻ ኣብዚ ሓደሽቲ ርኽበታት ናይ ምስላ። ሪኢኻ? ኣዊ። የለን፣ ትጠፍእ እንዲኻ ዘለኻ። በዓለገ? ብመልሓሱ ይልለ። ይልለ። ኣጆኻ ኤማ። ዳሽ። ኣንጻር በዓለገ እንታይ? ሓግዘኒ ብዚኣ ቢኤም። ኣነ ነዊሕ ክሕግዘካ ሓሲበ እየ። ንፉዕ። ሃብሮም። በዓለገ መልሓሱ ይልለ። እዋይ። እዋይ፣ እንታይ ይገብር ኮን ወደይቲ? ይልለ። ዋይ፣ ህርኩት ብስርሑ ይፍለጥ። ኣይ፣ ኖ፣ ኖ፣ ንዓባ። እታ ናዕታ ንግደፋ እስከ ሕጂ። በዓለገ ብመልሓሱ ይልለ። ካብ ናዕታ ምምላእታ ታዕቢ። ምምላእታ። እስከ ንገርና። በዓለገ ብመልሓሱ። ሶሪ፣ ራኪ፣ እስከ ንስኻ እንታይ? በዓለገ ብመልሓሱ ይልለ። ኣብ ነብስኻ ምስ በጻሕካ ኩሉ ከቢድ። ኣብ ኣፍ እያ ድላ ጽናሕ። በዓለገ ብመልሓሱ ይልለ። እዋ። ራሄል ዶ ትሰልጢ? ትገርና። እስኺ ትሰልጢ። ኣነ ዝሰልጥ? እስኺ ትሰልጢ፣ እስከ ንገርና። በዓለገ ብመልሓሱ ይልለ፣ ከልቢ ጭርኡ ይልለ። ኣባይ ነይራታ። ሰሚዐ ይፈልጥ እየ እዛ ምስላ እኮ። ምሽ ዶ? ሰሚዐ ይፈልጥ እየ። ኣብዚኣ ጽንሕ። ሰሚዐ ይፈልጥ እየ። መን ኣውጻእያ እዩ ነይሩ እቲ መከራ? ቆፎይ ብጥርሑ ኣይትበል በጃኻ። 5 ናብ ቢኤም ኢና። 5 ናብ ቢኤም። ተዳሊኻ ዲኻ ቢኤም? ሻድሸይቲ ኤማ ጌርና ንዓጹ። ጽቡቕ። ያም። እምኒ ዝረገጸ ኣሰር የብሉ። ዋ፣ እቲ ክስታይ ኣርእይ ንበል ንዓይ ከኣ። ኣይረኣኹላን። ሳራ ገረ እንዲኻ ፈጣን። ነጸብራቕ ኣሎ። እምኒ ዝረገጸ ኣሰር የብሉ። ጀምር ግዜ ሕጂ። ወይ ደስ፣ ወይ እምኒ ዝረገጸ ኣሰር የብሉ። ዋ፣ ከመይ ኢሉ ክህልዎ? ኣተኣሳስር ነገራት። ኣስተማስል ጥራይ። እምኒ ዝረገጸ ኣሰር የብሉ። ኣጆኻ ፈትን ከኣ ቢኤም ሓወይ። ትረኽባ ኢኻ፣ ከምታ ናይ ዓንተወይ መገዲ። ኣይኮነን። ኤማ ግደፍ። ከማን ድያ? ኣይኮነትን። ኣጆኻ። ኤማ ትፈልጣ ዲኻ? እምኒ ዝረገጸ ኣሰር የብሉ። ፈልጣ። ደሓን ዝረገጸ ኣይኮነትን። ኣብኣ ከይትኾልል። ዝረገጸ ኣይኮነትን። ኣታ ንዓባ ነብሲ ንዓይ ኢላ ትነግረኒ። ደሓን ክነግረካ እየ። ኣንፈተይ ርእዩ፣ ኣንፈተይ ርእዩ እኮ ንዓይ ነግረኒ ዘሎ። ኣንፈተይ ርእዩ፣ ንስኻ እንታይ ጸኒሕካ? ደሓን። እምኒ ዝረገጸ ኣሰር የብሉ። ሰዓት ግዜ። ሰዓት ኣኺላ። ደይብሉ እዚ ግዜ፣ ኣይሽርብ ሽርብ ድዩ እንታይ ኣሎ? ኣረ ንዓይ እንታይ ኩሉ ግዜ ኣንጻር እዩ ትኸውን? ሓንሳእ፣ ሓንሳእ። ኣነ ካብ ነዊሕ ኣሰር ኣሪታ፣ ሓንሳእ፣ ሓንሳእ፣ ሓንሳእ። ከማኻ ገይረ ዝሕግዞ ሰብ የለን ከማኻ። ደሓን ትሓትተ። እምኒ ዝረገጸ ኣሰር የብሉ። ኢና ይፈትን እባ ኤማ። ወክፍትን እንደ ደለዮ። ተትሕዘኒ እባ። ምስ መን ኢኻ ትወዳደር ዘለኻ? ምስ ኣሮን ወላ ምስ ቢኤም? ማይ ተተገጨበ ጨና የብሉ። ባ! ማይ ጨና ስለ ዘይብሉ እየ እሳ ክትኮን ትኽእል። እስኪ። ማይ የዕርያ፣ የዕርያ ኤማ። ጽብቕቲ። ማይ፣ ኖ፣ ኖ፣ ሹር እያ። ኖ፣ ኖ፣ ኣነ ኣይተጸበኽዋን እንዲየ ክትምልሳ፣ ኖ፣ ኖ፣ ግን ርግጸኛ እየ ኣነ። እስኪ ኣተዓራርያ። ኣተዓራርያ ጽቡቕ ኣላ። እምኒ ዝረገጸ ኣሰር የብሉ። ማይ ዝሰተየ ጨና የብሉ እያ ማለት እዩ። ማይ ዝሰተየ ጨና የብሉ። ጨና የብሉን፣ ማይ ሕብሪ የብሉን። ጽቡቕ ኣለኻ ቢኤም። ሞዴ ጽቡቕ ኣለኻ፣ ክልቴኹም ጽቡቕ ኣለኹም። ዝበለጸ ጽቡቕ ኣነ እየ፣ ደይፈልጣ ከለኹ 80 ሚእታዊት። ኖ፣ ኖ። ገሚተ እየ ፈሊጠ እየ። ሕጂ 80 ሚእታዊት ኣይትፈልጣን ኢኻ ነርካ ሞዴ እዚኣ? ጠቕላላ ሕጂ በኹሪ እዚ ናይ ኩሉ ምስላ ኾ። ዋ፣ እዚኣ 80 ሚእታዊት እንዲኻ መሊስካያ ዘለኻ፣ እታ 20 ሚእታዊት ከኣ ቢኤም መሊኡ ምልእቲ ገይርዋ ማለት እዩ። እንቋዕ ፈጠረሉ። ኣብ ዘይብሉን ኢና ክብረት ሃብካ። ኣነ ኸኣ 80 ሃበኪ ኣጆኻ። ከምዚ ተሕተትኒ እስከ ንዓይ። ኧረ። እስከ፣ እስከ፣ እስከ ኩሉ። ሓራይ፣ መቸስ። ሻድሸይትን ናይ መወዳእታን ናይ ምስላ ውድድር። ሻድሸይትን ናይ መወዳእታን። እዚኣ ክምልሰ እየ። ከይኮነ ወግን። ክትቀልል ምሽ? ኣጆኻ እስከ ኤማ፣ ኣጆኻ። ከይኮነ። ወግን። ወግን። ከይተኻዕወ ከዓ ከይፈሰሰ ሕፎስ ኣይትኸውን። ኣጆኻ፣ ንሓን ፈትን፣ ተን ክትብለኒ ዘለኻ ፈትን። ኣጆኻ። ሽዑ ክንሕዘካ ኢና እንድሕር ልክዕ ኣለኻ። ኣጆኻ። ከይኮነ ወግን። ቀላል እያ። ቀሪብካ፣ ብጣዕሚ እዚኣ ሲ ማራ እያ ቀላል። ስድራና ካብ ኩሉ ሲ ዝውትርቲ እያ። ከይተወድአ ዓድን። ኣበይ ክትዕድን? ኣጆኻ፣ ኣጆኻ፣ ፈትን፣ ተጠቀም ዓድን። ግዜ። ዓድን። ትዕድን። ኣታ እንዳ ኣብ ናተይ እንጂ ጸገም ደለና። እዎ፣ ርኢኻ? ኣብ ናትካ ዓሪኽ እንደ ይተር። ከይኮነ ወግን። እዎ፣ ኣጆኻ። ቀላል እያ። ክልተ እየን። ተኣሪሓ። ሓጊዘካ ኣለኹ፣ ኤማ ሓወይ። ውሕጅ ከይመጽእ ወግን ውሕጅ ጥረግ ኣይከውን ኢኻ እዚ። ኣብኡ ኣብቲ ከባቢ እዩ። ኣብቲ ከባቢ። ካብ ውሕጅ ጥራሕ ከምኡ ፍንትት፣ ኤማ ሓወይ፣ ውሕጅ ከይወስደካ። ከይኮነ ወግን፣ ኣታ ኣጆኻ፣ እታ ሞደ? ከይ፣ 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 ከይ። ከይ፣ ከይ፣ ኣብ ከይ እያ? ከይኮነ ወግን። እወ፣ ዳይ። ከይ። ከይከደ ከዓ ጽናሕ። ኣታ ባ፣ ኣታ፣ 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 ኣታ። ከይተሰብረ ጸግን። ከይተሰብረ ጸግን። ብማዕረ ውጽኢት ኢኹም ነዛ ውድድር ወዲእኩማ ዘለኹም። ኣርባዕተ ውድድራት ዛዚምኩም ኣለኹም። ኣርባዕተ ውድድር ድሮ ዛዚምኩም ኣለኹም። ናብተን ዘይተርፋ ክልተ ውድድራት ድማ ክንከይድ ኢና። ዝኸበርኩም ተኸታተልትና፣ ድሮ ኣርባዕተ ውድድር ክልቲኦም ተወዳዲሮመን ኣለዉ። ዘዝበጽሐኦም ውጽኢታት ድማ ኣቐዲምኩም ተኸታቲልኩም ኣለኹም። ስዒቡ ዝቕጽል እተን ክልተ ናይ ምቁር ውድድር ዘይተርፋ ኣገደስቲ ውድድራት እየን። ሒዝናየን ክንመጽእ ኢና። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና። ቆፈይ ብጥርሑ ኣይትበል በጃኻ። እዚ ናይ ሎማዓንቲ ክነካይዶ ዝወዓልና ምቁር ውድድር ኣብ ናይ መዛዘሚ በጺሑ ኣሎ። ድሮ ሓምሸይቲ ውድድር እያ ቀሪባ ዘላ። ብድሕሪኡ እውን እታ ዘይተርፍ መለለይት ናይዚ ውድድርና ጉዕ ክትመጽእ እያ። ስለዚ ንክልቲኦም እዞም ተወዳደርትና ጽቡቕ ዕድል እናተመነኹ፣ ተዳለዉ፣ ራኪ ብቁጽሪ ከተበግሰና እያ። ሓደ፣ ክልተ፣ ቦርሳ ብየመን። እውን ተሓረ ክትልምልም። ሰለስተ። ተሓረ። ጀምሩ። ጋምቤላ። ምሽ? ቦርሳ። ዳይ። 30 ነጥቢ ኣለዋ እዚኣ። ነታ ዓንተዊ ሂብካ ድሓደካዮ ነጥቢ ክትከኣልካ ትኽእል እያ። ዳይ እማ፣ ባምያ እንዲኻ ዓንተዊ ሃስያትካ? ኖርማል፣ ሶፍታ። ኣረ፣ ኣጆኹም። ዕረ። ምር ብል። ኣለዎ ናይ ምረት ጣዕሚ። ደይ ምስ መሲሉ። ነነ። ዋ፣ እዮም ደኣ መኪቱ እምበር፣ እማ የቁርብ ዝሒሉ። 30 ነጥቢ ኣለካ። ግድን ትወድእ ኣይኮነ፣ ምሽ ደበለጸ ጥራይ። ክትውድእ ኣለዎ። ቀዲሙ ዝወድኣ፣ ምኽንያቱ ናይ ግዜ ውድድር ስለ ዘይኮነ። ትሕንኩ ኮንካ ትሪሩ ሓቂ ትሓይሽ። ዋው፣ ዋው። ቁሩብሲ። ገለ መቋሰይ ምሃቡና። ገለ ምሃቡ። ባናና ኣሎ። ኮሚደረ ባናና ትፈቱ ኢኻ? ዋ፣ ጅርጅር። ዘይንቡር፣ ዘይንቡር። ዋ፣ ራካባታ፣ በናና ብጅርጅር ከተብልዕ፣ ሓደ ኣፊቱ ሲ። ሓደ ኣፊቱ ጠቕሊሉ በናና ክጸልኣ ምስ በቃ። ጅርጅር ምስ ከደት። ኣጆኻ ኤማ፣ ኤማ። ፎርዛ ባ። ኣጆኻ ኤማ። ናይ ኤማ። ደሞ ዳርክ። 30 ነጥቢ። ኤማ ስታ ናይ ላዕሊ ከወጻ እዩ። ዋ። ቆርበት እኮ ይቕለጣ። ግፍፍ ብለን ዶ ነብሲ ኣብዚ ማዕኮ። ኣጆኻ፣ ኣጆኻ። ኣጆኻ ኤማ። ኣጆኻ፣ ዕምት ኢልካ ዋላ። በየን ቀስ ባበል። ኣለና እኮ ግዜ ኣለና። ክውዳእ ኣዳለውቲ መደብ ጽሙቕ ጅርጅር እንተዘምጹለይ ጽቡቕ ነይሩ ንዓይ። ኣለዎም እንተኾይኑ ጽሙቕ ጅርጅር ከምጹለይ ተመራጺ ነይሩ። ከምጻልኪ ኣነ ከማን ክሰቲ ሕጂ። ተዘምጹለይ ጽቡቕ ነይሩ። ይመስሎም። እዋ፣ ክልቴና እዋ። ዋላ ንምጻእ። ገጽካ ትጭበጥ ምሽ ምምላስ ተኣበይካ። ሕመር ኢሎም ትገብረካ። እዚኣ ዋላ ሕመር እያ፣ ጽማቕ ሕመር። ማይ ዲኹም ጌርኩም? ኖ፣ ኖ። ኣይ፣ ብባዕሉ እዩ ተጣሒኑ። ቁሩብ ጥራይ። ማይ። ናተይ ዶ ትሓፍዝ? ናትካ ትቐጥን ካብ ናይ ብኤም። ዋ፣ ከይደረግካ ኢኻ ተጉስዕ ኣለኻ። ኣጆኹም። ኣጆኹም። ኣይተውሕዶ ኣሪታ። ኣራኪት። ኣይተውሕዶ ኢኻ። ጽቡቕ። ሒዝካዮ ተመጻኻ ተመራጺ። ጽቡቕ። እስከ ረካ። ግርም። ጽንሕ ባ። ቸርስ ባ። ቸርስ ኣሪታ። ጽንሑ እስከ። እንታይ እዚ? ኣይተጎጽጎጸን ኮይኑ። ንያማ። ዋ፣ ተጎጽጒጻ እንዲ ሓረኽርኽ ደለዋ እዚኣ። ላላ፣ ሃባና እንዳ ኤማ። ድሕሪ ወዲእኻ እተን ናትኩም ሃበና ክንሰትየን። ኣብ ታሕቲ ደሎ ራእዮ። ኣብዛ ውድድርና። ንያም፣ ንያም እስከ ረካ። ቺርስ። ንጥዕና። ናይ ብሓቂ ንጥዕና። ዋ። ካሜራ ሲስተም ገለ ክስተይ ማታ። ኣዝያ ጥዕምቲ። ንሕና ኣጋይሽና ከነስቲ ከለና መጀመርያ ባዕልና ኢና ንፍትኖ። ግድን ንፍትኖ ኢና። ባህ እናበለና ኢና ክንሰትዮ፣ ከምዚ ብጣዕሚ። ስታይ ኣይኮነን። ኣነ ብዛዕባ ጥዕናዊ ጥቕሙ ክነግረኩም ከለኹ ኣብ ነብሰይ ክፍትኖ ክኽእል ኣለኒ እምበር፣ ከምዚ ከም ናይ ላባራቶሪ ጭዋ ኣይፍትነኩም እየ ንዓኹም። እዛ መሪሕካያ ዘለኻ 30 ነጥቢ። ብኤም እዚኣ ጽቡቕ እንድሕር ከይዱ ኣሎ። ተዓዊትካስ ዳርጋ ዓወትካ ፍሉጥ እዩ ብዚ ውድድር ማለት እዩ። እወ። ጉዕሽ ኣፍንጫኻ ማለት እዩ ተስዒረ። ካብ ተመክሮ ዝጸልዎ ተወዳደርቲ ኣፍንጫኦም ዓቢሶም ይሰትይዋ ነይሮም እንድዮም። ምናልባሽ ጉዕ እዚኣ እንድሕር ኤማ ቀልጢፍካ ስዒርካዮ፣ ጉዕ ክትተርፈልካ ትኽእል መንገዲ ኣሎ። ፎርሳ ኤማ፣ ቀሪብካ ኢኻ። ፎርሳ። ዋ፣ ተዓቢሳትኒ ግን እዚኣሲ። ወላ ንዓይ። ኡፈላ፣ ኡፈላ፣ ቤም ሓወይ፣ ኣውጻኢካ ኡፈላ፣ እቲ ናይ ቆጽሊ እንዲ። ዳይ፣ ዳይ ሞዴ። ኡፍ። ውይ። ኣጆኻ። ቁሪ እዝስ። ኣስሓይታ። ሓቁ እኳ እዩ። ኣጆኻ ኤማ። ይቕድመካ እዩ ዘሎ ኤማ ሓወይ። እዋ፣ መፈተኒ ድቕድም ዶ ትረካ ዓይነይ፣ ፈተኒ። ሶፍት ማበኒ። ኣዋሊ ኤም። ኣማራጺ የለን። ናይ መወዳእታ ድፋንዎ ደሎ መሲሉ፣ ጣይልስ ሒዙ ጠሚቱ። ከምዚ ናይ መወዳእታ ድፋንዎ ደሎ። ደሓንኩም ኣይንጠፋእ ገለ። ኣጆኹም። እኮ። መቸስ ከተርክቡና ኢና ተጸቢና ነይርና። በል። ዋ። እኹል ቤም ሓወይ። እኹል፣ እኹል፣ እኹል። እኹል። ሕጂ ነዚ ክትሕይኾ ኢኻ ክትግደድ ማለት። ሄማ። ወዲዋ እንታይ እሞ ክብሎ? ዋላ ሓንቲ ክብሎ ይክእል። እንታይ ኣለካ መግለጺ? ዋላ ሓንቲ። ኖርማል ንበልዖ ነይርና ኢና፣ ግን እንተኾይኑ ብዚ መሪሩ ኣሎ። ዋላ ሓንቲ መረረ። እሞ ኣብቲኣ እኮ ጨው ኣለዋ፣ ኣቸቶ፣ እዚ ኮሚደረታት ገለ መለ ኣለዋ፣ ዘይቲ። ዘይቲ። ተቓሚማ እያ ትመጽእ። እዚኣ እኮ ተጣዒናስ መጺኣ ብኬሪ። ብማሽን። ትርኢታ ካብ ካሊእ። ሰላጣ ከይትገብሮ ወደይ። ንህለ እንዶ ብዙሕ ሓምሊ ንሕና ከምኡ ሰቲና። ሰላጣ እምበር። ጥዕምቲ እያ ግን፣ ቤላ እያ፣ ንጥዕና። ጥዕምቲ እንድያ። ንኣካላዊ ጅርጅር ሰቲና ንህለና ንሕና። ንኣካላዊ ትርኢትካ ሓጋዚ እዩ። ኣብ ደቂ ኣንስትዮ፣ ኣብ ወሊድ ይሕግዘኒ። በቃ ዓይነይ፣ ጽቡቕ ኣለኺ። ግደፉ። ብኽንደይ ሓይሊ ግደፉ፣ ወዲኻ? ጥቕሚ ከም ዘለዎ ትፈልጡ ኢኹም። ደሓን ኤማ ሓወይ፣ ደሓን። ግደፋ ኤማ ዓረይ። ደሓን ግደፎ። ተኣኽለኒ ሕጂ። ኣማስዩ ሽምካ፣ ደይ ሽምካ ከይትነግረና ሽዑ። ሽምካ ከይትርስዕ። ተኽእሎታት ኣሎ ከምኡ። ብኻ ዶ ባምያ ወሲኽናላ ምስኣ? ደል። ነታ ንዓንቶ ይበል። ቧ! በቃ። ጽቡቕ፣ ጽቡቕ፣ ርእዩ ጽቡቕ። ዘሎ። ስለዚ ውጽኢት ርዱእ እዩ። ብእምነት ተዓዊትና ነዛ ጸወታ። ናይ መወዳእታ ሻድሸይቲ ውድድር ተሪፋትና ኣላ። እሳ ድማ እታ 40 ነጥቢ ትሕሰብ ናይ ጉዕ ውድድር እያ። ስለዚ ኣዳለውቲ ቀሪቦምላ ኣለዉ። ድሕሪ ዝሓጸር መሰጋገሪ ሰጊርና ክንዓጹ ኢና። ምክታልኩም ኣይፈለየና። ቆፎይ ብጥርሑ ኣይትበል በጃኻ። ናይ መወዳእታ ሻድሸይቲ ውድድር ናይዚ ናይ ሎሚ ምሸትና ቀሪባ ኣላ። ንሳ ኸኣ ናይ ጉዕ ውድድር እያ፣ እታ ዘይተርፍ ውድድር። በዚ ኣጋጣሚ እዚ ብእምነት ኣብዚ ውድድር እዚ ብ20 ነጥቢ ይመርሕ ኣሎ። ኣማኑኤል ድማ ብ20 ነጥቢ ካብኡ ጉድል ኢልካ ኣለኻ። ስለዚ እዛ ውድድር እዚኣ 40 ነጥቢ ስለ ዘለዋ፣ ቀዳማይ 40፣ ካልኣይ ዝወፀ 20 ስለ ዝኾነ ድማ፣ እንተ ደኣ ኤማ ነዛ ውድድር እዚኣ ተዓዊትካላ፣ ከርክበካ ይኽእል እዩ ብኤማ ሓወይ። ስለዚ ማዕረ ክትኮኑ ኢኹም ማለት እዩ። በዚ ምኽንያት ድማ ሻብዐይቲ ናይ መፈላለዪት ውድድር ክትህልወኩም እያ እንድሕር ከማ መፅያ። ኣብ ህድሞና ነባሪት ንፈለማ ግዜ ትኣቱ ውድድር ማለት እዩ። ሻውዐይቲ። ሻውዐይቲ፣ ከም መፈላለዪት፣ እቲ ናይ ንፈልጥ ዕድለይ ክኸፍእ። መረርቲ እየን ናተይ። ክልቲኤን ሓደ ዓይነት እየን። ክልቲኹም ሓደ ዓይነት፣ ካብ ሓደ ግራት እየን ወፂኤን። ካብታ ደይወፅእ እሞ ካብኡ ብዛዕባ ጉዕ ደይትሓቱናታ። ኣታ እዚኣ ፊትና ንዓና ደይትሓቱናታ። ካብ ሓንቲ ገረብ እየን ድወፃ። ካብ ሓንቲ ክስታይ? ካብ ሓንቲ ቆፅሊ። እዛ ሕጂ እዚኤን ተታሕተወት ድየን ተላዕለዎት? እዚኤን ተታሕተወት እየን። ጌጋ እሞ። ኩለን ወይ ታሕቲ ክኾና ነይርወን ወይ ኩለን ላዕሊ ክኾና። እዚኤን ከዓ ካብአን ታሕታ እኮ እየን። ሰንዴን እዚኤን። እማ ጉዕዝ። ሌባ። ሞዴላ ጉዕ ማራ ኢኻ ትፈቱ። ከመይ ተዘውትሮ ዲኻ? ኣኹሉ ኸ ቤም ሓወይ ከመይ ኢኻ ጉዕ? ጉዕ በልዕ። ፈትየ ጉዕ። ትጥቀም ኢኻ? ስለዚስ ካብ ናብ ኣይትሳነፉን ኢኹም። ንቐጽል። ጽቡቕ። ጽቡቕ ዕድል ንኽልቴኹም። ራካ ሓፍተይ ክተበግሰና እያ። ምስ ወዳእኹም ልቡጥ ማይ ኣለና ኣብዚ። ስለዚ ኣዳልየልኩም እውን ክጸንሕ ይኽእል እየ። ንጉዕ ደኣ ድልውቲ እንዴ? እዚኣ ንጉዕን ንኣሕምልትን? ንጉዕ ንሕሞር፣ ንኣሕምልቲ፣ ንባምያ። እንቋዕ እታ ሕሞር እሞ ይመጸት ሎማ። እዚኣ ኣብዚኣ ተይ ክሰቕላ እየ ደሊ። ብኤም ኣብዛ ጸወታ ክመጽእ ከሎ ብቐዳምነት ኣብ ርእሱ ተቐጀለቶ፣ ኣብ ኣእምሮኡ ተቐጀለቶ እንተ ደኣ ጉዕ። ሃልያ፣ ኖ፣ ኖ፣ ሕሞር። ሕሞር። ሕሞር ዶ? እንቋዕ እሳ ይሃለወትኒ እዩ ዝብለክ ነይራ። ሕሞር ነው ይበሎ። ኤማ ልቡጥ ማይ ክበልዕ። ሎማዓንቲ ዕድል ጌርካ ኣለኻ። ተበግስና ትኽእል ኢኺ ራሄል ሓፍተይ። ሕራይ፣ ተዳለዉ በሉ። ሰለስተ። ማዕረ ምናልባሽ፣ ሓደ። ማዕረ እንድሕር ወፂኹም፣ ማዕረ እንድሕር ወፂኹም ምናልባሽ እተን ናይ ጫፍን ዘትረፍኩመን ተረፍ እየን ዝረኣያ። ንኣብነት ግዜ ክትውዳእ ከላ ወዲአ እንድሕር ኢልኩም ክልቴኹም ብሓንሳብ ኣብ መወዳእታ እተን ተሪፈን ዘለዋ ኣብዛ ጫፍ ናይ መትሓዚ ዝበዝሐ ዝተጋነነ ዘትረፈ ተወዳዳራይ እንድሕር ኣለዎ ክሰዓር እዩ። እዚኣ ብረት። ክንደይ እቲ ግዜና? ክሳብ ምዝዛም። ክሳብ ትውዳእ፣ ምውዳእ እዩ። እሞ ንኺድ በሉ ከይበላዕና ክንርጥ ጀሚርና ኣለና። ካሜራ ሬዲ። ሓደ፣ ክልተ። ሬዲ ራኪተይ። ኣጆኹም። ቀሊል እዩ። ሰለስተ። ጉዕ እንዳ ክስቶ ዶ ተዳኢካ? እንዳቶም እንዳ ድኳን ጥቓኻ? ግደፍ እየ ማሓወይ፣ ኣብ መወዳእታ ኣይትፍቀድ። ማይ ኣይፍቀድ። ዋ! እዋ። እንታይ ደልይዎ ቆልዓ? ግሪሲኒ። ግሪሲኒ። ዓይንኻ ኣብ ጫፍ ዝተረፈ ክረአ። እው። ኣብ ጫፍ ዝተረፈ ክረአ። መዝሓሊ ገለ ዝኾነ ይወስድኒ። ኣለካ ኣራንሺ ኣሎ፣ ኩሉ ዓይነት ነገራት ንህበካ ኢና ምስ ወዳእካ። ኣርከብ ይሓልፈካ ኣሎ። ኣታ እዚኣ ጉዕ ድያ ወላ እንታይ እያ? ሙዲ ጠዋጠዋ ክብላ እያ ክጽበየን ጸኒሐ። ጉዕ ዘውትረ ገለ ስለ ዝበለኒ። ሓቅኻ ዲኻ? ከምኡ እኮ እዮም ድብሉኻ ኣብ ማዕዶ ኮይኖም። ወይ፣ በዓል ግን ነዛ ሬክላም ንገበረላ ናይ ጉዕሲ ግን ኣነ ገሪምኒ። ጎረቤትካ ከይትሓቲ እየ። እዚኣ ካብ ፍሩይ ወፂኣ። ጉዕ ዲና ሂብና ግርስኒ። ብኤመይ ግርስኒ ዶ ክንውስኽ? ልሙጥ ማይ ውሰድ ኤማ። ዋየ፣ ዋየ። ኤማ ሓንቲ ምልእቲ ይኣኽለካ። ተሪፋቶላ። ግደፋ እሞ ዳዕዎ፣ ኣይትግደድን ኢኻ ተሳዒርካ ስለ ዝኾንካ። ኣሃ፣ ከምኡ ድዩ? ምርዳእ ደኣ ኣቢካ። ዋላ ሕጊ ናይ ትውድድር። ሰቲ ክሊ ሕጂ? እስከ ድላይካ። ምን ጽንዓኒ፣ ይሽም? ልሙጥ ማይ ክበካ? ዝሑል የድሊ ኢልካ ነይሩ። ረሲለ ኣለኹ በዚ። እኹይ። እዋይ ነገር ሰብኣይ። ማይ ባ ማይ። ውሰድ፣ ውሰድ ደልየ። ሰትየ። ኧረ፣ ኣምጻልካ። ውይ ክብል እዩ ተጠሊዑ። ኖ፣ ኖ፣ ኖ። ኣንታ ከመይ ዲኹ? ወላ ሓንቲ እኮ ኢና ኣብ ገጹ ናይ ምምራር ምልክት ኣይረኣኹ፣ ናይ ምኽባድ ተረጋጊ። ከምዚ ኣራንሺ፣ ኣራንሺ፣ ኤማ ከማን ኣራንሺ። ተደናጊሩ። ከም ስርዓት ተደናጊሩ። ግሪሲኒ ዶ ሂብናዮ ዋላ እንታይ? እምቧእ። ኣታ ወዲ ከምዚ ናይ ነቢ ጸኒሕ ሰሪሕለይ? ከምዚ ናይ ዋይን? ጸኒሕ ሰሪሕለይ? እንታይ ክብል ጸኒሐ ነይረ ኢልካ? ኩላ ሓሳባተይ ፋሕፋሕ። ሓቁ እንድዩ። ኣጆኹም፣ ኣጆኹም፣ ኣጆኹም። ይረግእ ኣሎ። ናህሩ ይጎድል ኣሎ። እንታይ ደኣ ወደይ? ቴሌፎን ንቕበል። ቆፎይ ብጥርሑ ኣይትበል በጃኻ። እስከ ይግለጾ እስከ ሞዴ ሓወይ፣ ህልው ስምዒታት እስከ ግለጸልና። እዛ ሕጂ ዘለኹማ። ዋላ ሓንቲ እንታይ ደልየ ይፈልጥ እየ ክዛረብ። ኣላ ገለ ነገር ተፈንጂሩ ኣሎ ርእሰይ። እዎ፣ ኣብ ካልእ ነብስና ዋላ ሓንቲ እዚ ዓይነካ ብፅሕ ምልስ ምሻሎ ከምዚ ሕማቕ። ሰልሃው ኢላ ግምጥል ዶ ትብለካ? ኦ፣ ድርኩኺት ሞዴልከ። እዎ። ቆሪረኻ። ቆሪረ። ኦ፣ ቁሪ ወላ ኣነ ጽቡቕ ኣለኹ። ቢኦኤስ ገ ልሙጥ ማይ ዝተጻዕረ። ኣይደልን፣ ኣይደልን። ምልስ እዩ ከርስነደ። ትረፈን። ኦይ፣ ንዕራ ክሓፍተይ ንወዳ ናታ ተሪፋ ደሎ ዓበ። ይሄ ኣብ ገዛና ክንወሰድካ፣ ኣብ ስምር ምፍት ሓላፊ ኣብዚ ንወድእ። ዋ። ወዲ ዓርከይ፣ ኣታ ዳ ክትዕርፉ እየ ደለይኩም። ዋ፣ እንታይ ክትሞቱ ደኣ እንታይ ጌርኩም እዩ? ዋ። ኣረ እኮ ከምዚ ትፈትዎ። ኣታ ሞደታ፣ ከማኻ ክሕልዎ ዝወዓልኩ፣ ጆኻ ክብሎ ዝወዓልኩ ከማን እንደ የለ። ሰላም እሞ ገዛኻ እተሪሃልካ። እንታይ ቤት? ኖ፣ ኖ፣ ኣሮን ካብ ኣንተ ወይ ዋ። ንሞደሻ ተጠማሚትካዮ እንዲኻ። ዋ። ይቤ ማዕርግ። እ? ቆሪካ? ኦ፣ ገብገብ ከምዚ ናይ ዌልካም ጅምረካ ከላ ምሻ። ገብገብ ቅርጥማት ግን ኩለን ብሓንሳብ መፂና ንሕጂ። ቅርጥማት ኣለካ። ቅርጥማት ረስኒ ገብገብ። ኣብ እዝንኻ ዶ ቅርጥማት ስማዓካ ኣሎ እዝንኻ? ኣብስቲ መድሓፍሓፍ ዝብለኒ ኣሎ እቲ ራካ ሓፍቲ ኣብስቲ ከምዚ ቀጭቀጭ ምሻሎ። ቦስ ማዕረ ክንዲ ሳዕቢና ኣሎ። እዚኣ ሕጂ ኣንታ በዓል ጅርጅር ግድን እያ፣ ኣይተርፍን እያ። እዋ፣ ኣይተርፍ እያ እዚኣ። ኣብዚ ውድድር ሓረ ከም መደብ እስከ ደሓን። ካልኣይ ግዜ ተመጺኻ። ከምኣ ምስ ካልኣይካ። ኖ፣ ኖ፣ ቤማ ሓወይ፣ ናይ ወትሩ ጋሻና ኢልና ክንገድፈልካ ኢና። ላ፣ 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 ራኪ፣ ቤም ክንዕድመካ እንተኾይና፣ ከማኻ ክልተ ግዜ መጺኡ ኣብዚ ብጉዕ ኣዝዩ ዝተሸገረ ተወዳዳራይ ወይ ከዓ ደይፈተነ። ዓዲምና ደይፈተነ። ንዓኻ ሽዑ ንገድፈካ። ካብ ሞደሻ ንላዕሊ ተሸገረ ደሎ። ካልኣይካ ክድግፍ። ቆፎይ ብጥርሑ ኣይትበል በጃኻ። ኣነ ዓንተ ኣሮን ሳም ቀዲምኩም ኣመስግኑ ኢሉ ምሳይ ተረዳእኒ። እንታይ ኢልካ ተመስግን እሞ መላሕስካ ኣቢልካ? ዋ፣ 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 ክንጻረፍ ሕጂ ተኸውል። ኤማ ሓወይ፣ ከምኡ እያ፣ ኣነ ኣቐዲምኩም ነዚ ደሓን መወዳእታ ኢልካኒ። ኣንታ ኤማ ግደፍ። እና እቲ ወግዒ ናይ ኣቦታት እዩ። ወግዒ ዘይፈልጡ እሞ ጉዕ ኣብሊዖም ኣብዚ ሓዋዊሶምልካ። ንምንታይ ድዩ ቀጠልያ ክዳን ተኸዲኖም ዘለዉ? ወይ ጉድ ናይ ጉዕ ከርእየኩምን። ከምዚ ናይ ውራይ ስሪ ፈቲሕዋ በቃ። ኣታ ጽቡቕ ኣለኹ ከብደይ፣ ነፊሐ ገለ። እንዴ፣ ምሽኪናይ ኣነ። ኢዛ ኤምሃር። ከመይ ከ ኣረኣእያ? ዋ፣ እሞ ጽቡቕ ረኺብና ኢና። ዝበለሱ ከም ዝሰሓቕናዮ ወዳ። መቸ? እዋ። ኣሪታ። ኣቤት። እዛ መደብ በይንኻ ተወዳእካ እያ ትመርጽ። ደጊምና ፍትዋትን ክቡራትን ተኸታተልቲ፣ ከምዚ ክትከታተልዎ ዝወዓልኩም እዚ ኣዝዩ ምቁር ዝወዓለ መደብ፣ ብጎኒ ብሳውንድትራክ ሰሓቕ ናይ ራሄል እናተሰነየ ይዛዘም ኣሎ። ኣታ ንሰበይትኻ ቁልፍኻ ፈቲሕካ ክትኣትዋ ስሞት እኮ እያ። ምስ ሰበይትካ ትምሳሕ ኣይነበርካን ኣንተ ወይ? ዋ። ኢልካ ዶ? ኢልና እሞ። ከምዚ ዶ መሲልና? ዋ፣ ጽቡቕ ኣይረኸብናን። እዋ። እንታይ እሞ ክንብል? ፌቡ ኸዓ ኣብ ቀዳማይ ንቢኤም ከማን ሱሪ ፍቲሓ እያ ሰዲዳቶ። እስኪ ኤማ፣ ናይ መጀመርያ ዝነበረ ትጽቢታትካን ናይ መወዳእታን ከምዚኣ ክትከውን ገሚትካያ ነርካ ዶ? መዕጸዊ ናይዛ ውድድር ወይ ጉዕ ኣላ ኢልናካ እንዲና፣ ክሳብ ክንድዚ ክብደት ኣለዎ ኢልካ ገሚትካ ዶ? ሓደ እታ ናይ ጉዕ ኣብ ናይ 0 ሰዓት እንደ ተነጊረ። እዋ። ሰብኣይ ኮንካ ኸዓ ኣብ ናይ 0 ሰዓት ኣላ። ትሰምዕ ኣለካ? ኣብ ናይ 0 ሰዓት ዝኾነ ተሳላብነት ከተርኢ ገለስ ምሻሎ፣ ቸት ቧ ተኾንኳታ ገለ ገለ ክትብስ ኣይትኽእልን ኢኻ። ምሻሎ ንዝመጸ ይምጻእ ወራሪ፣ ኣብ ባርዕ ሰውራ ሓራሪ ኢለ ከይደ እሞ። ግን ከቢዳ። ቀዲመ ሓሪራ፣ ኣይብጻሕ። ከምዚ ኣይኮንኩን። ዋ፣ ቧ። ጽቡቕ፣ ጽቡቕ። ኡፍ፣ እዋይ፣ ኣነ ግን ድማ ኤማ ጉዕ ዘውትረ ስለ ዝበልካና ኸዓ ንሕና ኸዓ ሓደ ኢለካ ሓድሽ ኣንተ ወይ፣ ተረጋጊ። ኣታ ምስ መግቢ ክበልዕ መዓት እየ፣ ብሓቂ በይኑ ኣነ ከምዚ ገይርኒ ይፈልጥኒ። ብድሕሪ ሕጂስ ክትበልዖ ዶ ትኸውን ኣሪታ? እንድዒ፣ ሹር ኣይኮንኩን ኣነ፣ ቁም ነገር። ኤማ? ሞደሻ ክትብለኒ ኢኻ ሓቀይ። እታ ጉዕ መን በሊዓ? ብጨና፣ ብጨና ራጊት። ቧ። ከመይ ጌርካ እሞ እንደ ቅኒ ኢለ ተበላዕኹ ገለ፣ ወይ ክላሙዶ ኣለኒ። እንታይ ደኣ እታ ጣዕሚ ገለ ኸዓ ተውሒጠ መሊሳ ከምዚ ሓውሲ ዕግርግር ብለካ ኣሎ? ኣነ ዓይነይ ጽልግልግ ድብለን ዘሎ ሕጂ። ዋ። ሶ ኢላ ክትምተካ ጸኒሐስ፣ ከም ናይ ርሑቕ ምሽ ኣብ ተወፈቕካስ ኣብ ካልእ እስከ ጠምት፣ ኣነ ንባዕለይ ጽቡቕ ስለ ዘየለኹ ይከውን። ይድብዝዘካ፣ ብለር ኾ። እንታይ ጽቡቕ ኣለኹ እኔ? ጽቡቕ ስለ ዘየለ እዩ ብለር ዝኾነካ ዘሎ። ብለር፣ ኦ። ንዓና ረኣየና፣ ወይ ንካሜራማን ይብለካ ኣሎ። ቤሜ። ቤሜ። ኣላ፣ ኣሎ፣ ተቓንዛ ግን። በቃ። ካብኡ ሓይሽ። ንወድኣሉ እሞ። ሓይሽ ዶ? ጽቡቕ፣ ናይ መወዳእታ ዝተረፈ ሕቶ እንድሕር ኣሎ፣ ራካ ሓፍተይ፣ ንዓኻ ዕድል ክበኪ እሞ፣ ኣነ እታ ወዲአ ዝነበረ። ውጽኢት ኣምጺአሎም እየ። ሽልማትና ዓዲልና፣ ነጥብና ነጊርና፣ ክንዓጹ ሰሙን ከዕርፉ ስለ ዘለዎም፣ ኣብ ስእሊ ስለ ዝወዓሉ። ቆፎይ ብጥርሑ ኣይትበል በጃኻ። ዕድሜና ኣኽቢርኩም፣ ከምቲ ኣብ መእተዊ ዝሓበርናዮ፣ ኣብዚ ንውሕ ዝበለ ሰዓታት ኣብዚ ናይ ዕረፍቲ ግዜኹም፣ እዛ ካብ ስእሊ ውዒልኩም ዘዕረፍኩምላ፣ ክትዕርፉላ ትግባእ ግዜ ኣብዚ ምሳና ኣብ ስቱድዮ ህድሞና ነባሪት ምሳና ምውዓልኩም፣ ብስም ተኸታተልቲ ህድሞና ነባሪትን ብስም ተኸታተልቲ ምቁር ውድድር ከኣ ብፍላይ ኣዚና ነመስግን። ኣብ ኩሉ ስራሓትኩም ዓወትን ኣሳልጦን እናተመነና፣ ምስ መላእ ስድራ ቤትኩም ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ምትሕቋፍን ዓመተ ስኒትን ዓመተ ዕቤት ኣብ ስራሕኩምን ካብቲ ዘለኹምዎ ንላዕሊ እናተመነና፣ ኩሉ ሰሰናይ ምስ መላእ ፈተውትኩም ስድራ ቤትኩም ርሑስ በዓል ክንብል ንፈቱ። ናይ ሎማዓንቲ ዝወዓለ ውድድር፣ ኣዝዩ መሳጢ፣ ሰሓቕ ዘለዎ፣ ዋላ እውን ድሕሪ ካሜራ ኣብቲ መንጎ ነዕርፈሉ እውን እቲ ዕላል ኣየቋረጸን። ካብ ናብ እናተቐባበልካ ኣዛናዪ እዩ ነይሩ። ተወዳደርትና ውጽኢቶም ተዋሂቡኒ ኣሎ። ስለዚ ናይ ሎማዓንቲ ዕዉት ናይዚ ውድድር ብ130 ነጥቢ ኮይኑ ነዚ ውድድር እዚ ተዓዊትሉ ዘሎ ተወዳዳራይ ብእምነት እንቋዕ ሓጎሰካ። ክሳብ ናይ መወዳእታ ውድድር ስኑይ መንፈስ እዩ። ብሓያል ዝኾነ ናይ ምውድዳር መንፈስ ነዚ ውድድር ዝበቕዖ ተወዳዳራይ ካልኣይ ኮይኑ ኣብዚ ውድድር እንታይ ዓይነት ዝዛዘመ መሰናኽላት ኣሕሊፈ ከዓ ግለጽ። እወ፣ ከቢድ መሰናኽላት ናይ ባምያ፣ ናይ ኣብ ሓምሊ። ዘሕለፎ ናይ ጽማቕ ጅርጅር። ጽማቕ ጅርጅር። ነዚ ውድድር እዚ ከዓ ብ90 ነጥቢ ከዓ ካልኣይ ኮይኑ ውድድሩ ዝዛዘመ ተወዳዳራይ ኣማኑኤል ኤማ ሞደሻ። Out of focus። ደጊምና ንተኸታተልትና ኣብ ዘለኹሞ ሰላምን ጥዕናን እናተመነና ንፋነዎም ኢና። ራካ ሓፍተይ፣ ብወገነይ ኣብዚ ዛዚመ ኣለኹ። ነዊሕ ሰዓታት ስለ ምክታልኩም ኣዚና ነመስግን። ነቲ ትህቡና ሃናጺ ዝኾነ ርእይቶታት፣ ሓፈሻዊ ብዛዕባ እዚ ምቁር ውድድር ዘለኩም ርእይቶታትን ኩሉ ኣብ ሳንዱቕ ናይ ርእይቶ ክትጽሕፉልና በዚ ኣጋጣሚ ይላቦ። ስለ ምክታልኩም ኣዚና ነመስግን። የቐንየልና። ርሑስ ሓድሽ ዓመት ንመላእ ህዝቢ ኤርትራ፣ ንጅግና ሓይልታት ምክልኻሉ፣ ኣብ ውሽጢ ሃገርን ኣብ ወጻእን ዝርከብ ኩሉ ኤርትራዊ ድማ ሰሰናዩን ሰሰላምን። ጽቡቕ። ደጊምና ቅንያቱ ቅንያት ሓድሽ ዓመት፣ ቅንያት ፌስታ፣ ቅንያት ደስታ እዩ እሞ፣ ነዚ ዝመጽእ ዘሎ ዓመት ድማ ብፍቕርን ብስኒትን፣ ልዕሊ ኩሉ ድማ ብጥዕናን ብሓጎስን እንቕበሎ ዓመት ይግበረልና። ኣብ መላእ ዓለም ንዘሎ ንኹሉ ኤርትራዊ ብፍላይ፣ ከምኡ ድማ ንኹሉ ህዝቢ ዓለም ናይ ሰላም፣ ናይ ቅሳነት ዓመት ክኾነሉ ድማ በዚ መዓልቲ እዚ ንምነ። ነዞም ኣጋይሽና ካብቲ ኣዝዩ ወርቃዊ ዝኾነ ግዜኹም፣ ካብ ናይ ስራሕ ሰዓታትኩም ወይ እውን ካብ ናይ ስድራ ቤትኩም ናይ ምትእኽኻብ መዓልቲ ኢና ሎም መዓልቲ ዓዲምናኩም። እስኹም ድማ ኣኽቢርኩም መጺኹምና እሞ የቐንየልና፣ ክብረት ሃበልና ክንብል ንደሊ። ንኹሎም ኣባላት ምሳና ዝወዓሉ ቀረጽቲ ካሜራ፣ ካሜራማን ሲራክ፣ ካሜራማን ዘማዳ፣ ከምኡውን ካሜራማን ቤንጆ፣ ንኹሎም ብድሕሪ ካሜራ ኮይኖም ነዚ መደብ እዚ ኣቕርጥዋ ጸብቕ ኣቢሎም ናብ ተዓዘብትና ዘብጽሕዎ ኤዲተራትና፣ ከምዚ ኢለ ውቅብ ድምቕ ኢለ ንኽውዕል ንዝገበሩኒ ሜሮን ቆንዶ ስፌት ክዳውንቲ የቐንየልና፣ ክብረት ሃበልና። ምስ መላእ ስድራ ቤትካ ሜሪ ሓወይ ርሑስ ሓድሽ ዓመት ክገብረልካ ድማ በዛ ኣጋጣሚ እዚ ንምነ። ምስ ኩሎም ኣባላት ህድሞና ነባሪት የቐንየልና፣ ክብረት ሃበልና ክንብል ንደሊ። ክቡራት ተዓዘብትና፣ ኣብ ዝቕጽል ዘሎ እዋን ብሰላም የራኽበና ክንብል ንደሊ። ደጊምና ደጋጊምና ርሑስ ቅንያት ሓድሽ ዓመት ክንብል ከኣ ንፈቱ። ኣላ ኣርኪበላ እየ እዛ ናይ ወዳ። ኣላ ምስታ ጉዕ ግን፣ ምስታ ደርሆ ግን ኣብ ጨጫፋ ጽቡቓት ጉዕ ኣለዋ። ብኤም ኣብ ጽቡቕ ኣጋጣሚ እዩ መጺኡ። ምኽንያቱ ሽዑ ራኪ ቅድሚኣ ዝነበረት ውድድር፣ ደርሆ ሰሪሐ ኣውደ ኣመት ከምጻልኩም ኢላትናስ፣ በጋጣሚ ከኣ ኤማ ከማን ብደረጃ በዓልቲ ቤትካ ተሳቲፍካ ኢኻ። ስለዚ ኣብታ ዕድመ እቲኣ፣ ስለዚ ኤማ፣ ክምርቐካ፣ ራኪ ኣብ ትማባጽዖ የውዕልካ ኢለ። ኣሜን፣ ኣሜን። ተማት ኮይና ዳ፣ ኣሜን፣ ኣሜን። በቃ ዓይኒ ኮይና ዓይኒ። ተናገኒ ትበል ፍቕረይ ሓደራኻ፣ ኣብዛ ጥራይ ኢደይ ኣይትበል በጃኻ። ቆፈይ ብጥርሑ ኣይትበል በጃኻ። ትዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣማሙቐኒ፣ ኣማሙቐኒ ነጸላኻ ኣይትኽላኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ኣርብዓ ላም ኣርብዓ ዝራብዕ ዝብል ደርፊ ካልካዮ ትሰምዕ። ኣይተወንብት ብልብኻ ፍቕረይ፣ ነጸላኻ ምሳሐይ ድራረይ። ኣሙቐኒ፣